እስከ ሕጂ ኸ ይስማዕ ኣሎ ዶ? ብስምላህ ራሕማን ራሒም። ፕራይቬት ጥራይ ኮይኑ ከይከውን። ኦኬ፣ ኣለኹም። እቲኹም ኣለኹም። እስከ እዚ ሓውና ክንድውለሉ ሕጂ ድምፂ ተሰሪሑልና። ሰላም ሰላም፣ ኣለኹም ዶ? ሕጂ ከይስማዕ ኣሎ? እስኪ ምልክት ግበሩለይ። ድምፂ ፅቡቕ ኣሎ? ድምፂ ፅቡቕ ኣሎ? ድምፂ ፅቡቕ ኣሎ? እወ፣ ሕጂ ፅቡቕ ኣሎ። ኦኬ፣ ተማም። ክድውለልካ እየ እሞ ናይ ካብዚ ካሜራ እሱ እዩ ማለት እዩ፣ ትሽግር ነይሩ ማለት እዩ። እስኪ ሕጂ ተዛረብ፣ ድምፂ ፅቡቕ ኣሎ ኢለ እሞ። ሕጂ ይስማዕ ኣሎ? እወ፣ እታ ሓንቲ ሞባይል እያ ነይራ መስለኒ፣ ምናልባት ናትካ እኮ ፅቡቕ ይስማዕ ኣሎ። ሕጂ ተዛረብ። ኦኬ፣ እወ፣ እና ሕጂ እንታይ ይመስለኪ ኡስታዛ፣ ማለት ያው ሓደ ሓደ ሓሳብ ያው ሼር ንምግባር እዩ፣ ካሊእ ብዙሕ ዝተፈለየ ነገር ተኣሽሙ ንምባል ኣይኮነን። እወ። እና ግን እንታይ እዩ ሕጂ ኣነ ካብ ያው ጀስት ካብ መጀመርያ ኣከባቢ ይከታተለኪ ነይረ፣ ያው ሓደ ሓደ ነገራት ተኣሽሙ ክትብሊ ከለኺ ማለት እዩ። ያው ድምፂ ንዘይብሉ ሰብ ድምፂ ንምዃን እወ። ትዛረብዮ ዝነበርኪ ዘረባታት እና ብዙሕ ቻለንጅ ይገጥመኪ ነይሩ መጀመርያ፣ ምናልባት ተዘይተጋግየ ማለት እዩ። በተለይ ከምዚ ማለት ከምዚ ብሃይማኖት ከምዚ ዶ ይፈቅድ እዩ ዋላ ገለታት ዝብሎ ሰባት እውን ነይሮም። እወ። ንዓኣቶም ንክተምህር፣ ንዓኣቶም ንክትእርሚ ብዙሕ ነገራት ትፅዕሪ ነይርኪ። ምክንያቱም ማን ዝኾነ ይኹን ሃይማኖት ያው ኣብ ናይ ውፁዕ ዝኾነ ድምፂ ንዘይብሉ ህዝቢ ድምፂ ንምዃን ምንም ዝኽልክል ነገር ከም ዘየለ። ያ፣ ትኽክል። ዝኽልክል እውን ከም ዘየለ ብዙሕ ተረዲኦም ነይሩ። ብጣዕሚ ብዙሕ እና ይመስለኒ ኣብዚ ሕዚ ሰዓት ድሕሪ ብዙሕ ወፂኺ ብዙሕ ኣስተምህሮ ብዙሕ ዘረባ ኣሽሙ ብምግባርኪ ኣብዚ ሕዚ ሰዓት ብከምዚ ዓይነት ነገራት ዘልዕል ብዙሕ ኣይርእን። ካብቲ ዝነበርኪ ናይ መጀመርያ እውን ናብ ካሊእ ተሰጋጊርኪ ሰባት እውን ተቐቢሎምኪ ያው ናብ ተቐቢሎምክስ ያው ብናትኪ መስመር እናተጓዓዙ ብዙሓት ሰባት እውን ይርኢ ማለት እዩ እና ያ። ብጣዕሚ ዘሐጉስ ነገር እዩ ብእውነት። ብጣዕሚ ደስ ዝብል ያው ትገብርዮ ዘለኺ ፃዕሪ፣ እንደውም ሓደ ሓደ ሰዓት ኣነ ብጣዕሚ ይፈርሕ በቃ ማለት ዝፈርሐሉ እንታይ እዩ ሓደ ሓደ ግዜ ይመስለኒ ግዜ ስለ ዘይትረኽቢ ድዩ ዋላ እንድዒ ዝኾነ ብመኪና እናኸድኪ መኪና እናዘወርኪ እናኸድኪ ትዛረብሉ ኩነታት ኣሎ እና እንደውም ምናልባት ኣየንብብክ እንትኾን እምበር ሓደ ሓደ ግዜ ዝኾነ ኮሜንት ገለታት ይፅሕፍ። ኣይ በቃ ከምዚ እናሽከርከርካ ገለ ዓይነት ነገር ዝኾነ ሓሳባት ተኣሽሙ እናገበርካስ ፅቡቕ ዘይክኾን ይኽእል እዩ ገለታት እናበልና እና ማለት ከመይ ከምዚ ዝብለሉ በቃ ሓደ ዝኾነ ሰብ በቃ ናተይ እዩ ኢልካ ተኣሽሙ ክትብለሉ ከለኻስ ዝኾነ ድኾን ገለ ከይገጥሞ እውን ትፈርሕ እና እስካብ ማዕረ ክንድዚ ኢና ንሕና ንዓኺ ተኣሽሙ ንበኪ እና ብጣዕሚ ፅቡቕ ደስ ዝብል ንህዝቢ በቃ ድምፂ ትኾንዮ ኣለኺ እና ብዙይ ንክትቅፅሊ ብጣዕሚ ኣነ ተኣሽሙ ዝገብር። ሰባት እውን ያው ካብ ባዕለይ ጀሚሩ ማለት እዩ ብዙሕ ሰባት በቃ ሓሳባትኪ ተቐቢሎም ተኣሽሙ ኣብ ናትኪ ቦታ ኮይኖም ዝስለፉ ሰባት እውን ከም ዘለዉ ያ። እቲ መጀመርያ ዝነበረ ተኣሽሙታት ቻለንጅታት እውን ትኽክል ምዃኑ ኣሚኖም ዝጓዓዙ ሰባት ከም ዘለዉ እውን ብዙሓት ብዝተፈላለዩ ነገራት ኮሜንት ብዝተፈላለዩ ነገራት ንርኢ ኣለና። እና ካሊእ ነገር ግን ኣነ ሓደ ነገር ክዛረብ ዝደሊ ነገር ምናልባት ያው ናተይ ሓሳብ እዩ። ያ። ሓደ ሓደ ዝተፈላለዩ ማለት እዩ ዝተፈላለዩ ሰባት ማለት ሕጂ ዝኾነ ድምፂ ንክኾኑ ይደልዩ እሞ ግን ዝኾነ ፍልይ ዝበለ ነገራት ከዓ ይረአ ማለት ሕጂ እንታይ እዩ ዝኾነ ህዝቢ ካብ ዝኾነ ንኣብነት ዝኾነ ሕብረተሰብ ከም በቃ ኣብ ጎኒ ዝውፅዕ ህዝቢ እዚ ና ገለታት ክብል ከሎ ከምዚ ማለት ብናይ ባዕለይ ርእይቶ እዩ ማለት እዩ። ከምዚ በቃ ኣብዚ ሰብ እዚ ኣብ ወፅዕ ህዝቢ ተኣሽሙ ክበሃል ከሎስ ከምዚ ሙሉእ ይመስለኒ ካብ ውሽጥኻ ሙሉእ ኣይኮነን ዓይነት ነገር ዝረኣዩ ነገራት እውን ኣሎ ይመስለኒና። ምክንያቱም ሓደ ሓደ ግዜ ከምዚ ሓደ ሓደ ዓበይቲ ተኣሽሙታ ዝብልዎ ነገር ኣሎ። ያው ጸላኢ ናይ ጸላኢ ፈታውን ንክበዝሕ ምግባር እውን ሓደ ኣወንታ ነገር ኣለዎ። ያው እቲ ነገር ሓሶት ድዩ ሓቂ፣ ያው ብቐጻሊ ብኸይዲ ዝረአ ነገር ኮይኑ፣ ሓደ ሓደ ግዜ መቸም ጸላእቲ ኮይኖም ፈተውቲ ዝመስሉሉ ኣጋጣሚ ዝተፈላለዩ ሰባት ኣለውና። ግን ነገር ግን ያው እሱ እቲ ነገር ንሱ ቀስ ኢልካ ዝረአ ነገር ኮይኑ፣ ግን ያው ፈታዊ እየ ኢሉ ያው ተኣሽሙ በቃ ኣብቲ ውፁዒት ተሰሊፈ ኣለኹ ድምፀይ ክኾን እየ ዝብሉ ሓደ ሓደ ነገራት እውን ስለ ዘለዉ፣ ንሳቶም እውን ያው ሳፖርት ምግባር ማለት ዋና እቲ ዝድለ ያው ፍቅሪ እውን ስለ ዝኾነ ሳፖርት ምግባር እውን ኣድላይ ይመስለኒ። ያው በቃ እዚ ክብል እየ ደልየ ኡስታዛ። እና ብጣዕሚ ብዝትገብርዮ ፃዕሪ ብዝትገብርዮ ዘለኹ ኩሉ ነገራት ግን ብጣዕሚ ሕጉስ እየ። ብጣዕሚ ደስ ዝብል፣ ያው ክትቀፅልሉ ክብለካ እየ ዝደሊ። እሺ ዝሓወይ መርሓባ፣ የቐኒለይ። ብጣዕሚ እየ ዘመስግን። እንታይ መስለካ፣ ኣብ ሓደ ኣይዲዮሎጂ ወይ ድማ ኣብዚ ዓበይቲ ነገራት ንሕልፎ ዘለና ኣብ ሰዓት እዚ ሲ እንድሕር ረኢኻዮ ሲ ተፈላለየ ሸነኽ ነገር እዩ ዘለዎ። ብጣዕሚ ሰንሰቲቭ ዝኾነ፣ ንኩሉ ሰብ ዝትንክፍ ስምዒት ዘለዎ። መቸም ከምዚ ናይ ለብዘበን ጉዳይ መፂና ዘሎ ብጣዕሚ ከቢድ ነገር ኣሕሊፍና ኣይንፈልጥን። ሕጂ ሲ ነዚ ነገር እዚ ሃንድል ክትገብሮ ከማነይ፣ ነዚ ነገር ክትኣልዮ ከማነይ ቀሊል ኣይኮነን፣ ቀሊል ኣይኮነን። ብጣዕሚ ብጣዕሚ ነቲ ሓቂ ነቲ ሓሶትን ነቲ ሓቅን ውስብስብ ዝበለ ኩሉ ተሓዋወሰ እዩ። ሕጂ ካብዚ መሚኻ ሲ ነቲ ኣጻሪኻስ ነቲ ሓቂ መንገዲ ርኢኻ ክትከይድ ዝኸብደካ ግዜ እዩ። ምስ ነብስኻ ትጠራጠረሉ፣ ምስ ሓንጎልካ ትዛረበሉ፣ እዚ ከምዚ ደኾን ይኸውን ከምዚ ትብለሉ ግዜ ኢና ዘለና። ሕጂ ንኩላትና እዩ ፈተና ኮይኑ ዘሎ። ፍሬም ርኢኻ ኣለኻ። ንኩላትና መን እሞ ዘይፍተን ኣብዛ ሰዓት እዚኣ? ሕጂ ሲ ብተፈላለየ ሸነኽ ክንሪኦ ኣለና። ኣነ ከምኡ ይፍትን ማለት እዩ፣ ተረዲእኻኒ? ግን ጓል ሰብ እየ፣ ወዲ ሰብ ከዓ ኩሉ ግዜ ሙሉእ ክገብር ኣይክእልን እዩ፣ ጎደሎ እዩ፣ የጉድል እዩ። ግን እቲ ቀንዲ ግን እንታይ እዩ እቲ ዘበግሶ ዘሎ ወይ ዘግብሮ ዘሎ፣ እሱ እዩ እቲ ወሳኒ፣ ተረዲእኻኒ? እሱ ከዓ ከም ዝበልካዮ ኣብ ከይዲ እዩ ዝረኣይ። ግን ብዙሓት ሰባት ድማ ነዚ ናይ ህዝብና ደም ዝፈሰሉ ዘሎ ኩነታት ከም መፃወቲ ገይሮም፣ ከም መላገፂ ገይሮም ወይ ከም ጠቕሚ ገይሮም ክገብርሉ ክትርኢ ከለኻ ኣነ ውሽጠይ ብጣዕሚ እዩ ዝሓረር ክነግረካ። ምክንያቱ ፍሉጣት ሰባት እዮም፣ ቅድሚ ሕጂ ብተፈላለየ ነገር ተፃወቱ ሰባት ኣብዚ ናይ ደምና ህዝቢ መፂኦም ቁም ነገር ክገብሩ ኣይክእሉን እዮም፣ ፍፁም ኣይክእሉን እዮም። ስለዚ ከምዚ ዓይነት ሰብ ድማ ከይተዘንጋዕና ክንፈልጦ ኣለና። ምክንያቱ ቀሊል ኣይኮነን፣ ኣብዚ ከይዲ እዚ ሲ ብዙሕ ነገር ስለ ዘጋጥም ብኡ ዳ እምበር፣ ግን ማይን ሓቅን እንዳሓደረ ስለ ዝፀሪ ከም ዝብሎ ወለድና እንዳሓደረ ክፀሪ እዩ። እቲ ሓቀኛ ክወፅእ እዩ፣ እቲ ሓሳዊ ክወፅእ እዩ። ቀፅል። ፅቡቅ ኣለኻ ኡስታዛ። ማለት እታ ካማ ዝብል ሸው ዘበሉልክ ነገር ኣነ እውን ንሳ ኢለ እየ። ማለት ኣብ ከይዲ ዝፀሪ ነገር እዩ። ማለት ብጣዕሚ ብዙሕ እንዲና ተዘናጊዕና ሓቂ ንምዝራብ፣ ብጣዕሚ ብዙሕ ነገር ማለት ንምውቃስ ደኣ ከይመስል እምበር ዋላ ወለዲ እውን እንትኾኑ፣ ወለዲ ማለት እቶም ዓበይቲ ሰባት ማለት እዩ። ንሳቶም እውን እንትኾኑ ንፍቕሪ በቃ ማለት ገለ ሓውካ እዩ እምበር ገለ ፀላኢኻ እዩ እናበሉ ኣየዕበዩናን። በቃ ብሓፈሻ ክትርእዮ ከለኹ ማለት እዩ። በቃ ካብ ቀደም ፀኒሑ ማንም ይኹን ማንም ማለት እዩ፣ ጎረቤት ድዩ ዋላ ገለ ኩሉ ማለት እዩ። እና እንኳን ዶ ክነግረካ ኤፍሬም፣ እንኳን ዶ ካልእ ሲ ቤተሰብካ ውላድካ ከማነይ ካብ መጠን ላዕሊ፣ ንስኻ ካብ መጠን ላዕሊ ፍቂርካ ክትቀርቦ ከለኻ ይንዕቐካ እዩ ክነግረካ። ማንም ሰብኣይካ ንዕቐካ ይኽእል፣ ሰበይትኻ ትንዕቐካ። ካብ መጠን ንላዕሊ ፍቕሪ ተሪኢኻያ፣ ኣብ ዘይፍቕሪ ዘይረኣይ ቦታ ወይ ድማ ኣብቲ ክትነዓቐሉ ዘይግባኣካ ንዓኻ ንነብስኻ ተሒትካ ሰበይትኻ ተኽቢርካያ ትንዕቐካ እያ። ከምኡ ናይ ወዲ ሰብ ሳይኮሎጂ ተፈጥሮ ማለት እዩ። ስለዚ ኩሉ ነገር ገደብ ክህልዎ ኣለዎ። ሕጂ እንታይ ክብለክ ደልየ ኡስታዛ፣ ማለት ያው ጎረብ ማለት ብስሩ ኣነ ከም ውልቂ ተኣሽሙ ማለት ያው እዚ ሚድያ እንዲ ያው ብዙሕ ሰባት እዮም ተኣሽሙ ዝከታተልዎ ዝሰምዕዎ ዘለዉ። እዚ ከዓ በቃ ናይ ውሽጥና ዝስምዐና ነገራት እዩ። ብትኽክል ተኮይኑ በቃ ወለዲ ክንብል ከለና ያው እቶም ሓለፍትና ማለት ንምባል ደልየ ኢና፣ ወለዲ ክበሃል ከሎ ማለት እዩ። እና ከምዚ በቃ ማለት ገለ ከምዚ ፀላኢኻ እዩ ኢሎም ተኣሽሙታት ኣይነበረን፣ ብጣዕሚ ተኣሽሙ ዝብል ማለት እዩ። ግን ሓደ ሓደ ግዜ ከዓኒ በቃ ማለት ምርኣይ፣ ጎኒ ንጎኒ ምርኣይ እውን ብጣዕሚ ኣገዳሲ እዩ። ኣነ ካብ ባዕለይ ክሓስቦ ከለኹ ኣብዚ ሕዚ ሰዓት ጥራሕ ከምዚ በቃ ንቅድሚት በቃ ትርኢ ኣለካ። እዚ ሰዓት እዚ ማንም ዝፈልጦ እዩ። ገለ ኢንጂነሪንግ እዩ፣ ገለ ኤሌክትሪካል ተኣሽሙ እዩ፣ ገሊኡ ሓኪም እዩ፣ ገሊኡ ዝተፈላለየ ነገራት ማለት ውሑድ ኣይኮነን። ብጣዕሚ ብዕቁዕ ዝኾነ ናይ ትምህርቲ፣ በሳል ዝኾነ ትምህርቲ ዝቐሰመሉ ብጣዕሚ ብዙሕ ሰብ እዩ ተኣሽሙ ትብልዮ ትኽእል ማለት። እና ግን እንታይ እቲ ማይንድ፣ በቃ እቲ ማይንድ ሴት ዝተገበረ በቃ ብፍልጠት ብተኣሽሙ እዩ እና እምበር ብካሊእ ብከምዚ ብፅልኢ ብገለታት ነገር ኣይኮነን። ቢልድ ኣይተገበረን። እና ሕጂ ርኢኺ ግን ከም እዚ ነዚ ክብለክ ደልየ እየ። ሕዚ እቲ ወለድና ሲ ንፅልኢ ንገለ መልታት ሲ ከምዚ ገለ ፀላኢኻ እዩ። እሞ እንታይ ድመስለካ? ፀላኢኻ እዩ ተባሂሉ። ፅናሕ ክነግረካ፣ ቀርፀካ። እሳቶም ከምኡ እንድዮም ገይሮምና። ንኣብነት ሕጂ ወድኻ ወላ ውላድካ ወላ ጓልካ ወላ ወድኻ ሲ ኩሉ ግዜ ተሃሪሙ ዝመፀካ እንድሕር ኮይኑ ካብ ደገ፣ ኩሉ ግዜ ተቐጥቂጡ ተፀሪፉ ዝመፀካ ዝበኸልካ ተኮይኑ እንታይ ኢኻ ትብሎ እስኻ? ደሓን ፅቡቕ ተቐጥቀጥ፣ ፀገም የብሉን፣ ተቐበሎ፣ ከምዚ ዲኻ ትብሎስ ወላ እንታይ ኢኻ ትብሎ? ሕጂ ናብታ መጨረሻ ክኸደልከ ነይረና፣ ሕዚ ናብታ ትሓትን ዘለኽ ሕቶ ማለት እዩ። እና ዝተፈላለዩ ነገራት ብዝተፈላለየ መልክዕ ምርኣይ ሲ ፅቡቕ ነይሩ እዩ በቃ። ፅቡቕ እዩ ነይሩ ብዝተፈላለየ መልክዕ ማለት እዩ። ልክዕ እቲ ኸዚ ኣውሪሶሙና ወይ ከዓ ከምዚ ሂቦሙና እዮም ዝብለክ ዘለኹ ጥራሕ ዘይኮነ ሲ እቲ ካሊእ ትብሉ፣ እቲ ብካሊእ ሳይድ እውን ምርኣይ ሲ ኣገዳሲ ነይሩ። ብጣዕሚ ኣገዳሲ ነይሩ ማለት እዩ። ኤግዛክት። ጎዲኡና ንዓና። ሕዚ በፂሕዎ ዘሎ ነገራት ብዝተወሰነ መልክዑ ምርኣይ እውን ሲ ኣገዳሲ ነይሩ ንክብለክ ደልየ። እና እንተሓቲትክኒ ዘለካ ሕቶ መልሲ ክትኮን ትኽእል እያ ዝብል ተኣሽሙ። እና ሕጂ እንታይ ኢለ ይመስለኪ ኡስታዛ፣ ማለት ፅቡቕ እንድዩ፣ ብጣዕሚ ደስ ዝብል እንድዩ። በቃ ማለት ከምዚ ስቕ ኢልካ ጎንና ጎንና ኮንካ፣ ሕዚ ናትኪ ብጣዕሚ ዝቕበሎ ነገር ኣሎ፣ ብእውነት ብትኽክል ኣሎ ማለት እዩ። እንታይ እዩ ሕዚ ንስኺ በቃ ሰቢርካ በቃ ምእታው፣ ሰቢርካ ምእታው ማለት እዚ ብበትሪ ምህራም ማለት ዘይኮነ ሲ ብሓሳብ ማለት እዩ። ብሓሳብ ሰቢርካ ምእታው፣ በቃ እቲ ሓቂ ምውፃእ። መን እዩ እዚ ስቕ ኢልካ እሽካዕላል ድዩ? ኣነ ከምዚ ኣነ ናይ ውፁዕ ህዝቢ ገለ ክብል ዘሎ ዝኾነ ውሽጡ ካሊእ ማለት እዩ ኣሎ። ከምኡ ዓይነት ነገራት ኣሎ እንድዩ። ግን ንስኺ ሕዝኪ ኣት ፖይንት ምዃንኪ ብጣዕሚ ይርዳእ ብትኽክል ማለት እዩ። ኣት ፖይንት በቃ። ደሓር ከዓ እንታይ ድመስለካ? እቲ ዝፈላልዮ እንታይ ይመስለካ ክቡር ሓወይ? ኣነ ሓደ ካብቲ ተወፅዐ ህዝቢ እየ። ሓደ ካብቲ ወፅዓ ዝወረደ ህዝቢ እየ። ኣነ ንዓይሲ ናይቲ ውፅዕ ህዝበይሲ ንዓይ ማንም ኣይነግረንን እዩ። ተረዲእካኒ? ብኡ ስለ ዝሓለፍኩ እቲ ስምዒት ይፈልጦ እየ፣ እቲ ምፅራፍ ይፈልጦ እየ፣ እቲ ዲስክሪሚኔሽን ይፈልጦ እየ። ወዲ ሰብ ኣብቲ ቦታ ናተይ ኮይኑ ዘይበፅሖ፣ ከምቲ ናተይ ዘይበፅሖ፣ ከምቲ ናትካ ዘይበፅሖ ኢማጂን ክገብር ይኽእል እዩ። ግን ከምቲ ኤግዛክት ከምቲ ናትካ ግን ኣይከውንን እዩ። ንዕኡ ድማ ብዙሕ ሰብ፣ እወ፣ ብዙሕ ሰብ ብውሽጢ ትኽክል ዝስማዓና ኢኺ ትዛረቢ ይብል። ንምንታይ? ኣነ ከምኡ ስለ ዝሓለፍኩ ስለ ዝፈልጦ እዩ እምበር ካልእ ኣይኮነን። ስለዚ ካብ ልቢ ዝወፀ ድማ ናብ ልቢ ይኣቱ ይብሉ ጸዓዱ ክነግረካ። ካብ ልቢ ዝወፀ ናብ ልቢ ይኣቱ፣ ማንም ኣይዓግቶን እዩ። ስለዚ ስሱ እዩ። ጽቡቕ ኣለኻ። እና ሕጂ ኣነ በቃ ብጣዕሚ ተኣሽሙ ማለት መትከልኪ ብጣዕሚ ተረዲና። በቃ ማለት ብዝተወሰነ መልክዑ ያው ጽቡቕ፣ ብዝተወሰነ መልክዑ ጽቡቕ፣ ብዝተወሰነ መልክዑ ተረዲና ክብለካ ከለኹ እትኸድዮ ዘለኺ ኣካይዳስ በቃ ሃናጺ እዩ። እና ከም መጀመርያ ኣከባቢ ገይረ ዝከታተለክ ስለ ዝነበረ ብዙሓት ሰባት ደስ ዝበለኒ ነገር መጀመርያ ብጣዕሚ እንደውም ብጣዕሚ ብዙሕ መዓልቲ ብዝበሃል ደረጃ ሰባት ከምዚ ይብሉ ኣለዉ እና ንኣቶም ተኣሽ ንምእማን ዝተወሰነ ግዜ ይወስደልክ ይመስለኒ፣ ምናልባት ተዘይተጋግየ ማለት እዩ። እና ዳሕራይ ግን ኣብዚ ሰዓት በቃ ጽቡቕ ሃናጺ ዝኾነ ናይ ውፁዕ ድምፂ ኮይንኪ ከምዚ በቃ ተኣሽ ብምርኣይ ኣነ ብጣዕሚ ደስ ኢልኒ። ብዙሓት ሰባት እውን ያው ናትኪ ኣሰር ተኸቲለን ያው ኣነ እንታይ ይጥቀም መስለካ? ኣነ እንታይ ይጥቀም መስለካ? ኣብቲ ኩነታት እንታይ ይብሉ መስለካ ክምስሉ ከለዉ፣ ሓፂንሲ ብልስልሱ ከሎ ህረሞ፣ ምክንያቱ ከም ድላይካ ክትጠዋውዮ ማለት እዩ። ምስ ደረቐ ጠዋውዮ ትኽእልን ኢኻ፣ ሓቀይ? ሕጂ ድማ ኣብቲ ኩነታት ከሎ ተዘይጠቒምካሉ ነቲ ትምህርቲ፣ መፂኦም ኣብታ እዋን ሰዓት ዝበሉኒ ከምኡ ናይ ግድን ኣድላይ ኢንተንሲቭ ዝኾነ ትምህርቲ ገይረላ ማለት እዩ። ሕጂ ወላ ንዓይ እውን ክካትዑኒ ይክእሉን እዮም፣ ምክንያቱ ብሃይማኖት ደረጃ እንታይ እንታይ ከም ዝብል ኣቐሚጠሎም እየ። ንዑ ተኸቲሉ ክኸይድ ዝደለየ ጽቡቕ፣ ኣይደለየን ናቱ ጉዳይ እዩ። ንእግሪ መንገዱ ድማ ተማሂሩ ማለት እዩ። ንእግሪ መንገዱ ሲ ኣነ ብማስረጃ እየ ኣቕሪበሉ። ንዓይ ኣይፍቀደክን ወይ ኣይትኣትዊ ትኽእልን ወይ ገለ ክብለኒ እንከሎ ኣነ ብማስረጃ ከምዚ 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 ስለ ዝብል ኣቕሪበሉ ማለት እዩ። ድሕሪኡ ናቱ ጉዳይ እዩ። ሕጂስ ንዑ እየ፣ ሕጂ ድማ እዛ ናይ ኩነታት ናይ ሕጂ ድማ ናይ ትግራይ ምስ መፀት፣ ምዚ ናይ ኤርትራ ዘሎ ድማ፣ ኣብ ናይ ህዝቢ ኤርትራን ትግራይን ዘሎ ኣረኣእያ ድማ ቅድሚ ሕጂ ኣልዒልናዮ ኣይንፈልጥን፣ ተዛሪብናሉ ኣይንፈልጥን። ግን ሕጂ መፂኡ፣ ባዕሉ ሓልዩ ግዜኡ መፂኡ፣ ግዴታ ክትዛረበሉ ኣለካ። ንምንታይ ትዛረበላ ብዛዕባ ከምዚ ክኢሉ ዝፀልአካ ኣሎ፣ ሓቃ እዩ ዝብለካ ኣሎ። ኣነ እቲ ቀንዲ ሰብ እንድሕር ክምጉሰኒ ወይ ክፀርፈኒ ኢለ ዝወፅእ እንድሕር ኮይነ፣ ኣብ ዓላማይ እውን ክሳኻዓላ ኣይክእልን እዩ። ኩሉ ሰብ ክተሕጉሶ ኣይትኽእልን ኢኻ፣ ኩሉ ሰብ ክትሕርቆ ኣይትኽእልን ኢኻ። እቲ ሕጂ ሓሪቑ ዘሎ እመነኒ፣ ድሕሪ ዓመት ኮፍ ኢሉ ምስ ሓሰበሉ ለካ ሓቃ እዩ ክብል እዩ፣ ኣነ ርግፀኛ እየ። ምክንያቱ ሕጂ ንዕኡ ከምዚ ነቲ ናይ ሓንጎሉ ኣተሓሳስባ ሲ ኣታክ እዩ ዝኾኖ ዘሎ። ከምዚ ስኻ ኣብ ኣካልካ ዘይኮነ መርፍእ ክወግኡኻ ከለዉ ወይ ገለ ኩሉ ነብስኻ ሪኣክሽን ይገብር ምሽ? ከምኡ ማለት እዩ። ሕጂ ከዓ እቲ ሰብ ትሑዝ ገይርዎ ዝነበረ መፂኻ ስኻ ሕጂ ዓጋመ ተዛሪብዎም ዘይፈልጥ ሰባት ንኣብነት መን ኮይኑ ዓጋመ እንዳበለ ፀኒሑ ሓደ ዓጋመ ንሕና ከምዚ ኢና ዓጋመ ክብሎ ከለኻ ይስንብድ፣ ኣይለመዶን። ሕጂ እዚ ንዑ እቲ ሓደ ሰብሲ ኩሉ ግዜ ሳብቲ ትሕዝቶናሲ ጠጠው ኢልና ክንሓስብ ክንክእል ኣለና። እንታይ ኢና ንገብር ዘለና? ሪኣክሽን ክንገብር ከለና ሪፍሌክት ክንገብር ኣለና፣ ክንቅበል ኣለና፣ ክንቃወም ኣለና። እስታት እዚ እዩ ዝብል ኣነ ኣተሓሳስባ ዘለኒ። እወ ቀፅል። ባይዘወይ ብጣዕሚ ደስ ዝብል ነገር፣ ኣካይዳ ብጣዕሚ ፅፉፍ ምዃኑ ዘርኢ ማለት እንትኑ ዝሓለዉ በቃ ኦርደሩ ዝሓለዉ እዩ። በቃ መጀመርያ ክትብገሲ ከለኺ ቻለንጅታት ኣሹም እናበልክና ሕጂ ልክዕ ከዚ ከምቲ ትብልዮ ዘለኺ ኣብዚ ሕዚ ሰዓት ትዛረብዮ ዘለኺ ምናልባት ሓሲቡ ተረዲእዎ ማለት ኣብዚ ሕዚ ሰዓት ዘይተረድኦ ዝነበረ ሓሳብ ዘይቕበል ዝነበረ ተኣሽሙ ቀፂሉ ንዓመት ክሪኦ ከሎ እውን ተኣሽሙ ንኣንደርስታንድ እናገበረ ክኸድ እዩ ከምቲ ትብልዮ ዘለኺ ማለት እዩ። እና ካብ መጀመርያ ትሒዝኪ በቃ ትኸድዮ ዝነበርኪ ፍሎው ወይ ከዓ ኦርደር በቃ ትኽክል ኣእማኒ ዝኾነ ሱር ከምዚ ዘሊልካ ኣቲኺ ማእኸል ዝኾነ ዘሊልካ ኣቲኺ እውን እንትን ኣይነበረን። ካብ መጀመርያ ሚድያታት ተኣሽሙ ትብል ክትብል ከለኺ ከምዚ ሃይማኖታት ክገጥመኪ ከሎ ካብኡ እንዳሓራይ ተኣሽሙ በቃ ብቻ ኦርደሩ እንዳሓለወ ዝኸደ እዩ ነይሩ። እና ብጣዕሚ ኣነ ብጣዕሚ ፅቡቅ እየ ተኣሽሙ እዮም እዮ። እና ከምዚ መኪና ገለታት ሒዝኪ ተኣሽሙ ትብል ከለኺ ግን እሺ እንታይ ድመስለካ ናይ መኪና ክነግረካ ናይ መኪና ኣይፈልጥን ንምንታይ ግን ኣብኡ ብጣዕሚ ሪላክስ ኮይነ እየ ዝዛረብ። ሕጂ ብዙሕ ትራፊክ ስለ ዘየለ ብሕልፊ ብዚ ናይ ኮሮና ምስ መፀ የለን ትራፊክ ብዙሕ ንዑ እየ ቀስ እንዳበልኩ ስለ ዝጥቀመሉ እምበር ግጥንቀቀ ብዙሕ ተኣሽሙ ከብል እየ። የቕንየለይ ስለ ዝሓለኻለይ ዝሓሰብካለይ ብጣዕሚ እየ ዘመስግነካ። ሕራይ የቕንየለይ። እሺ ሕራይ ብጣዕሚ እየ ዘመስግን ፅቡቅ ሓሳብካ የቕንየለይ ኤፍሬም የቕንየለይ። እሺ ሕራይ እሺ ቻው። ደስ ይብለካ ሃናፂ ሓሳብ ከቕብለካ ከሎ ሰብ ብጣዕሚ ደስ ይብለካ። ብጣዕሚ እየ ዘመስግን። በዚ ክድውለልክን እሞ በዚ ስለ ዝኣበየ እቲ ቪድዮ። ሃሎ። ሃሎ መርሓባ። ሰላም ድዩ? ሰላም ሰላም። ከመይ ኣለኽን ማማ ሰዲ? ሰላም ድዩ? ደሓን እየ ኣልሓምዱሊላህ። ከመይ ኣለኻ? ዓው በል ተኽኢልካ ዝበለፀ። ሓራይ ኣምላኽ መስገን ሰላም እየ ኣነ። መጀመርያ ሰላም ንዓኽን ተኸታተልቲ መደብክንን ሰላም። ፅቡቅ ፅቡቅ ሰላም ይሃ ሰላምካ ይጥዓም። ብዛዕባ እንታይ ብዛዕባ እዚ መደብ ርእይቶ ክህብ ደልየ ኣለኹ። ርእይቶ እንታይ መስለካ ብዙሓት ደው ኢሎም ዘይረኸቡኒ ኣብ ዝተፈላለየ መደባት ሲ ንዑ እየ በቃ ነፃ እዩ ፍሪ እዩ ዝድላይካ ሓሳብ ክትህብ ትኽእል ኢኻ። ሕረ ሕረ ኣነ በቃ ድላይ ሓሳብ እንታይ ተኮይኑ ኣነ ክህብ ደልየ ዘለኹ ንስናና መንእሰይ ማለት እዩ ትግራዋይ ፀላኢኡ ክፈልጥ ኣለዎ። መን እዩ ፀላኢኡ ከላሊ ኣለዎ። እዚ ብውልቀ ሰባት 10% ዘይኮኑ ኤርትራውያን የሕዋትና እዮም ስለ ዝበሉ ንኤርትራዊ ሙሉእ የሕዋትና ኢልካ በቶም 10% ዘይኮኑ ክትሽፍኖ ማለት እዚ ዓገብ ደው ክነብሎ ኣለና። ንዓና ፀላኢና ህዝቢ ኤርትራ ብሙሉእ ፀላኢና ህዝቢ ኣምሓራይ ብሙሉእ ፀላኢና እዩ። ፀላኢና ክነላሊ ኣለና። ተሸፋፊንካ ድኸድ የለን። ኣለዉ ሕጂ በቃ ኣብዚ ሚድያ ትሪኦ በቃ ሓዘንና ምሕዛን ዝኽእሉና ተጋሩ ኣለዉ። 10% ዘይኮኑ ተጋሩ ጎንና ኣለዉ ስለ ዝበሉ ኤርትራውያን ኣሕዋትና እዮም ከምዚ ደገለ ይብልዋ። ከመይ እዚ ኤርትራዊ ንዓና ሓውና ዝኸውን? የሕዋትና እንተዝኾኑ ከመይ ገይሮም ምስ ኣምሓሩ ኮይኖም ኣዴታትና ኣብ ማእኸል ኤርትራውያን ዝገብርዎ ዘለዉ ኣብ ልዕሊ ህዝብና እኮ እንዲ ብጣዕሚ እኮ እዩ በቃ ኣስደማሚ እኮ እዩ ኣስደማሚ ኣስደማሚ። የሕዋትና ቆሪፆመን። መናእሰይ ኣሕዋትና ረሺኖም ናብ እንታይ ከ ዘይገበርዎም። ሕጂ ጸላኢ ሰብ ከላሊ ኣለዎ። እዚ ስቕ ኢልካ የሕዋትና እዮም ኤርትራውያን ገለመለ ዝበሃል ደው ከብል ኣለዎ። ኣነ እሲ በቃ ክብሎ ዝደሊ። ካልኣይ ድማ ማለት እዩ፣ እዘን ተጋሩ ኣለዋ ሓደ ሓደ ካብ ኤርትራውያን ወሊደን ወይ ድማ ካብ ኣምሓራይ ወሊደን፣ ኤርትራውያን ኩ ከምዚ እዮም፣ ህግደፍ እዩ ከምዚ ገለመለ ዝበሃል ናይ ኣይሰርሕን። ኣነ ማለት እዩ ማማ ስዕዲ፣ እዚ ናይ ውልቂ ኣነ ሓፍተይ፣ ንዓይ ሓፍተይ ካብ ኤርትራ ወሊዳ መፅያ ኤርትራውያን ኩ ከምዚ እዮም ህግደፍ እዩ ከምዚ ተኢላትኒ ምስቲ ሰብኣያ ብጥይት ክደፍና። ዋላ ካብ ኣምሓራይ ወሊዳ መፅያ ኣምሓሩ እኮ ከምዚ እዮም መሳኪን እዮም ከምዚ ፖለቲከኛታት እዮም ከምኡ ዝበሃል የለን። ንሕና ርኢናዮም ኢና። መን ይፀላኢና መን ኣባይ ኩሉ ርኢናዮ ኢና። ኤርትራውያን ንዓና ፈተውትና ተዝኾኑ ነይሮም ኣብ ኢትዮጵያ ከም ህዝቢ ትግራይ ገይሩ ንኤርትራዊ ሓወይ ዝበለ የለን። ግን ብኣንጻሩ ንሶም ደየለ ብልዕሊ ህዝብና ዘውርድዎ ዘለዉ ግፍዕታት ደየለ ደየለ። ኣብ ትግራይ ዘይገበርዎ ነገር የለን። ቅንኢ ሕስድና ከምኦም የለን። እዚኦም ንዓና ኣሕዋትና ክኾኑ ኣይክእሉን እዮም ብፍጹም። ትግርኛ ዝዛረቡ ኣምሓሩ እዮም እዚኦም። ንፈልጦም ኢና ድማ መን እዮም እቶም ኣብ ጎኒ ህዝቢ ትግራይ ዘለዉ ንፈልጦም ኢና። እዞም ኣኮለ ግዛይ ዝበሃሉ ኣውራጃ እምበር ካልኦት ብምልኦም ኣንጻር ህዝቢ ትግራይ እዮም። ነቶም ኣብ ጎንና ዘለዉ ክነመስግኖም እዩ ዘለና ደኣ እምበር ንዕኦም የሕዋትና እዮም ገለመለ ዝበሃል የለን። ክተመስግኖም እዩ ዘለካ። ዋላ ንሶም እውን ኤርትራውያን እዮም። ብውልቆም ክነመስግኖም ኣለና እምበር እዚ ንሶም ከምዚ ስለ ዝበሉ ኤርትራዊ ኩሉ ሓውና እዩ ዝበሃል ነገር ደው ክነብሎ ኣለና። እሱ እየ ክብል ዝደሊ ማማ ስዒዲ። ካልኣይ ድማ ኣብዚ መደብ ይከታተለክን እየ። ጽቡቕ እዩ። ኣብዚ ናይዞም ተኣሽሙ ትዛረቦ ኣጋእዝያን ከምዚ ይብሉ ዶ ገለ መለ ክትብላ ሰሚዐክን ብኣዳማይ ንዕኦም ዓገብ ዘይትብልኦም ገለ ክትብላ። ንሶም ኣጋእዝያን በሉ ትግራይ ትግርኛ በሉ ዋላ ሓንቲ ዘምጽዎ ነገር የለን። ኣብዚ ሚዳ ኤርትራውያን ከምኡ ስለ ዝበሉ ፍታሕ ከም ኤርትራዊ ዝልፍልፍ የለን። ንሶም ፍታሕ ከምጽኡ ቀደም ኣምጺኦም ምሃለዉ ነይሮም። ተዛሪብካ ፍታሕ ዘትመጽእ ዘዝኸውን ነይሩ። ድላዮም ይበሉ። ንሕና ተጋሩ ኣስላምና ክርስትያንና ሓደ ኢና። ኣነ ኣዕሩኻተይ እስላም መዓት ነይሩ ኣብ ዓድና ኣለኹ ኣዕሩኻተይ ኣስላም እዮም ምሳይ ይድቅሱ ምሳይ ይብሉ። ዋላ ሓንቲ ንሕና ናይ ፖለቲካ ናይ ተኣሽሙስ የብልናን ክብል ደልየ። ብዙሕ ኣይትገደሳሎም። እሺ። ኣብ ማስዒዲ እዚ መደብክን ብጣዕሚ ኣጆኹን ኣበረታትዓኹም። እዚ ከይትስከፋ ንሰብ ከይትስከፋ ማማ ስዒዲ። እዚ ሰብ ከምዚ ክብለኒ ገለ መለ። ቀንዲ ኣነ ክብለ ንስኻትኩም ንሶም ኣብ ጎና ዘለዉ ብውልቆም ክነመስግኖም ኣለና እምበር ንሶም የሕዋትና ስለ ዝበሉ የሕዋትና እዮም። ሕጂስ ትማሊ ኣብዚ ናይ ሚድያ ሃውስ ይርኢ ነይረ ሓደ ምሩኽ ኤርትራዊ ተታሒዙ። ኣብኡ ትርኢ ኩሎም እቶም ተጋሩ ምስኪን ገለ መለ ይብሉ። እተን የሕዋትና ዝተቆረፃ እቶም ዓዲ ኣብ ገዛ ኣነ እውን ክነግረካ ዘቃጥሎም ዘለዉ ዓዲ። ብዛዕባኡ ተነገርካ ከምዚኦም። እወ፣ ኣነ እውን ብዛዕባኡ ክነግረካ ኣልዒለ ንዑ ቪድዮ ክሰርሐሉ ሓሲበ ነይረ። ብጣዕሚ ተሰሚዕኒ፣ ብጣዕሚ ሓዚነ። ምክንያቱ እሶም ኣይኮኑን። እሶም እንታይ ገይሮም ክነግረካ? እቲ ዘቕርቦ ፕሮግራም ዝነበረ ንባዕሉ ናይ ሜድያ ሃውስ፣ ትግራይ ሜድያ ሃውስ መን እዩ ዝበሃል? ስታሊን ድዩ ወላ መን እዩ ዝበሃል? ንሱ እንታይ እዩ ዝብል ነይሩ? ረእይዎ እሞ ምስኪናይ እዚ ቆልዓ ምርሻንን እንታይ ሽሙን ዘይፈልጥ። እዚ ኮነ ኢልካ ኮነ ኢሎም ዝገብርዎ ዘለዉ እዮም። ትግራይ ሜድያ ሃውስ ኮነ ኢሎም ዝገብርዎ ዘለዉ እዮም። እዚ ከዓ ንዕኦም እቲ ሜድያ ናቶም መውደቂኦም እዩ እምበር መጥቀሚኦም ኣይኮነን። ምክንያቱ ንህዝቢ ትግራይ ዝሓስቡ ተኮይኖም ስጋብ ሕጂ ትግራይ ሜድያ ሃውስ ዘውፅዎ ዘለዉ ንኤርትራን ንኤርትራውያን ዝድግፍን ሓሳብ ተዘይኮይኖም ንትግራዋይ ዝሓመምሉ ኩሉ ክብል ኣይክእልን እየ፣ ግን ብዙሕ ብዙሕ ዘቕይም እዮም ዝገብሩ ዘለዉ። ብዙሕ ሰብ ከዓ ይቕዮም ኣሎ ማለት። ያ ንሪኦ ኣለና። ዓገብ ደው ከብሎ ክንገብሮም ኢና። ተደየለ እዚ ኢልካ ኤርትራዊ ኣምፂኻ ኣብኡ ነይሩ ሓደ ኣምሓራይ ምሩኹን ኣምፂኦሞ ንሱ እቲ ኣምሓራይ ኣብ ሑመራ ኢሎም ንሱ ብኡ ዘይተቐተለ ትግራዋይ ብኡ ዘይተዓመፀ ትግራወይቲ የላ ኢሎም። ግን ምሩኽ ኣምፂኦም ዘርእዩና እንታይ ዓይነት ኣጎል ፖለቲካ እዩ? እንታይ ዓይነት ምሕዛን ድዩ ዋላ ነቲ ህዝብና ንዕቀት ኣብ ልዕሊ ህዝቢ? ኣነ ንዕቀት እየ ዝብሎ። ንዕቀት እየ ዝብሎ። ንዕቀት ናይ ህዝብና እዩ። ህዝብና እኮ ከም ቆፅሊ እኮ ይደርፍ ዘሎ። ንዕቀት ናይ ህዝቢ ትግራይ እዩ። መሬት እኮ ኣይትረግፅን እዩ ኣብ ትግራይ። ሬሳታት እኮ ኣይትረግፅ። ሰብ ሕጂ ብቀዳማይ ኣብዚ ከባቢ እንታይ ዝበሃል ዓዲ ኮኾብ ሰመማ ዝበሃል ኢሎም ኹይ ኤርትራውያን ኣብኡ ትግራዋይ ልዕሊ 4000 5000 ዝኸውን ሰብ እዮም ረሺኖም። እቲ መሬት ኣይትረግፅን ኢኻ ኢሎም። ከም ቆፅሊ እዮም ኣርጊፎሞ። ሰብ ክቐብር ኢሉ ዝኸደ ኣብኡ ይርሽኑ። ንዚኦም ከመይ ኢልካ ኢኻ ትሓዝነሎም? ዋ ከመይ ድዩ ምሕዛን? ዋ ምሕዛን እኮ ፈላለ እኮ እዩ። ትሓዝነሉ ኣሎ ዋ ሰብ ንክቀትለካ ኢሉ ዝመፅእ ሰብ ከመይ ኢልካ ትሓዝነሉ? ብጣዕሚ ዘሕዝን እዩ። ብጣዕሚ ዘሕዝን እዩ። ንሕና ከፊእና ዘሎ እሱ እዩ። በየን ኢና ክንሕዞ፣ በየን ኢና ክንኣስሮ፣ በየን ኢና ክነብሎ ጨኒቑና ዘሎ። እቲ ትግራዋይ ትግራዋይ እንድሕር ንትግራዊ ተጋሩ ዘይሓዚኑ፣ ንህዝቡ ተዘይሓዚኑ፣ ንሃገሩ ተዘይተሰሚዕዎ፣ ንኻልእ ደኣ እሞ እንታይ ኢና ክንብሎ እስኪ ንገረኒ፣ እንታይ ኢና ክንብሎ ንኻልእ? ካብ ኩሉ ፈሪዶምና ደለዉ ማማ ስዒድ መን መሲልኪ? እዞም ካብ ኤርትራ ካብ ክልተ ካብ ክልተ ዝተዋለዱን ካብ ኣምሓራይ ዝተዋለዱን ንሶም እዮም ቁስልና ዝጎድኡና ደለዉ። ንሪኦም ኢና ኣብዚ ሚድያ። ባንዴራ ናይ ኤርትራ ሒዝካ ከምዚ ዶ ከምዚ፣ ዋ፣ እንታይ ኣምፅኦ? እንታይ ነብስኻ ምትሓት? እንታይ እዮም ኤርትራውያን? እንታይ ስለ ዝገበሩ እዮም? ንሶም ዘይኮኑ እዮም፣ እቶም ሓወት። ህዝብና እኮ፣ ህዝቢ ትግራይ እኮ ብሰንኮም እኮ እዩ ተደፊሩ። እምበር ኣምሓሩን ዋላ እቲ መከላከያ ናይ ኢትዮጵያ እኮ ኣብ ክልተ ሰሙን እኮ ምተወደአ ነይሩ። ንሶም ኣትዮም እኮ እዮም ልዕሊ 500,000 ወታደር እኮ እዮም ህዝብና፣ እቲ ኲናት እኮ ንሶም እኮ እዮም ትግራይ እኮ ይዕነው እኮ እዮም ኣቢሎሞ። ሰብ ንድሕሪት ከይትምለስ እኮ እዮም ፋብሪካ የለ ቃፂሎም፣ ገለ የለ ቃፂሎም፣ ኩሉ እኮ እዮም የዕንዮሞ። ከመይ ኢልካ ነዚኦም የሕዋትና ትብሎም? እዚኦም ሓሳዳት እሞ ድማ ምሕዛን ከሊኦምና በቃ። ሓዘንና ክንሓዝን ተኸልና ኣብዚ ሚድያ መፂኦም ብድዐ ዘረባ። ሰላምና እኮ ከመይ ኢልካ ኣነ እዚኦም ኣሕዋትና ድብል እንዴ ኣነ ብጣዕሚ የርመና። ኣጆኹም ማማ ስዒዲ። እንታይ ድዩ ይመስለካ? ሰባት ገለ መለ ኣይስከፍን። ኣነ ዝብል ዘለኹ እውን ሕጂ የብቅዕ። እዚ ስቕ ኢልካ ናይ ሓሶት ሕውነት ዝበሃል የብቅዕ። ንሕና እቶም ኣብዚ ዘለዉ ዝከታተሉኺ ጽልም ኣነ ንዓይ ድማ ንኩሉ ግዜ ኣብዚ መደብክን ማለት እዩ። ጽልኢ ክሰብኽ እየ ኣነ። ጽልኢ ክትሰብክ ዘለኪ። እዚ ጽልኢ ምስባኽ ኣይኮነን። ጸላኢኻ ምፍላጥ ማለት ጽልኢ ምስባኽ ኣይኮነን። ኣይኮነን። ጽልኢ ምስባኽ ማለት ኣይኮነን። ኣነ እውን ከምኡ እየ ሰላም ዝብል ዝነበረ ዘለኹ። ህዝቢ፣ ሰላም ዝነበረ ህዝቢ ክተብሎ ሰቢትካ ኣብ መንጎ ኣቲኻ ናይ ክትብል ከለኻ ጽልኢ ምስባኽ ዝበሃል እምበር ንጸላኢኻ፣ ጸላኢኻ ምፍላጥ ጽልኢ ምስባኽ ኣይኮነን። ኣይኮነን። ክነግረካ ክቡር ወደይ፣ ክነግረካ ኣነ ኣብ ዓለም ርእየ ኣይፈልጥን ከምዚ ናህና ኬዝ። ስማዕ ክነግረካ፣ ጸላኢኻ ፈታዊኻ ግበሮ ዝብለካ ኣብዚ ናህና ናይ ትግራዋይ ናይ ኤርትራ እምበር ሰሚዐ ብ ካልእ ኣይፈልጥን። ኣብ ጦርነት ክኸውን ከሎ ጦርነት ጦርነት እዩ። ጦርነት ኢና ዘለና። ጸላእየይ ጸላእየይ እዩ። ንዓይ ማንም ንህዝበይ ዘጥፍእን ንሃገረይን ዘብርስን ጸላእየይ እዩ። ማንም ይኹን ማንም ይኹን። ኣብዚ ናህና ግን እንዳተቐተልኩም፣ እንዳተሓረድኩም፣ እንዳተጸረፍኩም፣ እንዳተዋረድኩም ኣፍኩም ሓዙ ዝብል ህዝቢ ጸላኢ ኮይኑ እንደገና ከኣ መጺኡ ብኣፍካን ብኩሉ ክደቕሰካ ዝደሊ ኣብዚ ናህና እዩ። ንምንታይ? ንሕና ስለ ዝፈቐድና ኢና ክነግረካ። ንሕና ተጋሩ ስለ ዝፈቐድና ኢና እምበር ንሕና ከምኡ ዓይነት ኣይንፈቅድ እንተንብል ነርና ከምኡ እዩ ምኾነ። እንታይ ይብሉኻ ኣለዉ? ፖለቲካ ከምኡ እዩ። ፖለቲካ እዚ ረሳሕ ፖለቲካ እዩ። እዚ ንዓይ ፖለቲካ ይበሃልን እዩ። እዚ ሓውካ ዘይኮነ ሓወይ እንዳበልካ። እንታይ ኢልካ? ያ ናይ ብሓቂ ጽቡቅ ኣለኽን፣ ጽቡቅ ኣለኽን ማማ ቴዲ። ናይ ብሓቂ ረሳሕ ፖለቲካ በስመ። ንፈታዊኻ፣ ንጸላኢኻ ፈታዊኻ ግበሮ ዝብል እዚ ናይ ቅድሚ ሕጂ ዝተጠቐምዎ ፖለቲካ እኮ ርኢናዮ። ህዝብና እኮ ኣብሊዕዎ እዩ። ከምኡ እኮ እዮም ዝብሉ ነይሮም ቅድሚ ሕጂ። መን ተሪፉ? ትግራይ ብምሉእ ሪሶም። ቅድሚ ሕጂ ካብቶም ንሕና ጸላኢና ብኩሉ ተኸቢብና እንዳሃለና ጸላኢና ድኽነት እዩ፣ ጸላኢና ድኽነት እዩ፣ ጸላኢና ድኽነት እዩ እንዳበሉ ኣታሊሎምና 27 ዓመት መራሕቲ። ሕጂ ከዓ ስማዕ እንዶ። ብዓይንና ንሪኦ ኣለና። እተን ብዓይንና ትሪኦ እውን፣ እዚ ብዓይንና ዝተጋሃደ ብዓይንና ንሪኦ እውን ከመይ ኢልና ኢና ጸላኢና ምልላይ ከኣበና? እዚኣ ኣገዳሲት ነጥቢ እያ። ክትሓዝነሉ ትኽእል። እሞ ሕጂ ርኢኻ እቲ ኣብቲ ሜድያ ዝግበር ዘሎ እንድሕር ርኢኻዮ፣ ኩሉ ሶሻል ሜድያ እቶም ክጽላእ ህዝቢ ኤርትራ ዘይደልዩ ኩላቶም ኤርትራውያን ድዮም ተጋሩ ድዮም ረቢ ዋንኦም ኩሉ ተሓዋዊሱ እዩ ዘሎ። ቋንቋና ዝኽእሎ ኣሎ፣ መንነቱ ፍሉጥ ዘይኮነ ኣሎ። እንታይ እዮም ዝብሉ ዘለዉ? ኣይተጻልኡና። ማማ ስዒዲ፣ ኣነ ክነግረክን ሓንቲ ነገር ማመለቲ። ኣነ ንዞም ኣብ ጎንና ዝኾኑ ዘለዉ ዋላ ሓንቲ ኣይትዛረቦም፣ ስለ ናቶም ከም ኣርእስቲ ኣይትእሰዎም። ግን ዋላ እንቶም ኣብቲ ጎንና ዘለዉ ድላዮም ይዛረቡ፣ ዋላ ሓንቲ ሕማቅ ካብ ዘይተዛረቡ ዋላ ሓንቲ ኣይትበሎም። ግን ጸላኢኻ፣ ኤርትራዊ ብሓፈሻ ጸላኢና ኢና ንሕና። እቶም ኣብ ጎንና ዘለዉ ክነመስግኖም ግዴታ ናይ ብውልቆም ክነመስግኖም ክንክእል ኣለና እምበር፣ ንሶም የሕዋትና ስለ ዝበሉስ ኤርትራዊ ብምሉእ የሕዋትና ኢልካ ትሽፍኖ። ህዝቢ ኤርትራ ማማ ስዒዲ ማለት፣ ህዝቢ ኤርትራ ካብ ንኢሳያስ ዝጸልእ፣ ካብቲ ንስርዓት ዝጸልእ ንትግራዋይ ዝጸልእ እዩ ዝበዝሕ። ፈልጥ። ኣነ ደኣ ኣጸቢቐ ፈልጥ እንዴ። ኣጸቢቐ ሜንታሊቲ፣ ስማዕ እንዶ፣ ሜንታሊቲ፣ ሜንታሊቲ ካብ ነቲ ስርዓት፣ ነቲ ንኢሳያስ ዝጸልእ ንትግራዋይ ዝጸልእ እዩ ዝበዝሕ። እዚ ሓቂ። ኤርትራዊ ኣብ ልዕሊ ህዝቢ ትግራይ ዘለዎ ጽልእን ሕስድናን፣ ዋ፣ እንደ ዓቐን የብሎም። ከምዚኦም ሕብረተሰብ የለን ኣብ ዓለም። ናይ መወዳእታ እዮም ረሳሓት። ዋ፣ ከም ትግራዋይ ገይሩ እኮ ኣብ ኢትዮጵያ እኮ ሓወይ ዝበሎን ኤርትራዊ የለን። ዋ፣ ኣብ ትግራይ እኮ ማዕረ ማዕረና እኮ ኣብ ዩኒቨርሲቲ፣ ኣብ በዓል ኣክሱም፣ ዓድዋ እኮ ኮሌጅ እኮ እዮም ዝመሃሩ ነይሮም። ኣብ ዓዶም ዘይረኸቡ። እሞ ኢለካ እኮ፣ ስማዕ እንዶ። ብትግራይ ገይሮም። እንታይ ድዩ መስለካ? ሓወይ፣ ሓወይ፣ ሓወይ ትብሎ፣ እስኻ ሓወይ ዘይብለካ ተኾይኑ፣ ዓባይ ሓንቲ ምሳሌ ትምስል ነይራ። እንታይ ትብል መስለካ? ክህንዝወላያ ዘይትህንዝወለይሲ ዘይልእኸላ። ኩሉ ግዜ ሃንዛ ሒዛትላ ትኸይድ። ጊፍት ማለት እዩ። ለዊሳ ሰንኪታ ትወስደላ። ኩሉ ግዜ ትወስደላ እሳ። እሳ እቲ ሓንቲ ግን ስቕ ኢላ ተቐባሊት ኣይተምጸላን እያ። እንታይ ኢላ መጠረሽትኡ? ክህንዝወላያ ዘይትህንዝወለይ ዘይልእኸላ፣ ደየፍልጣ። ኣነ ዓሻ ኣይኮንኩን፣ ደንቆሮ ኣይኮንኩን። ኩሉ ግዜ ጊፍቲ ክወስደላ ከለኹ ንዓኣ ንሳ ንዓይ ዘይተምፀለይ ዘይተሓስበለይ ተኮይና እንታይ ኣምሲለ ኣነ ከምኡ ኢለ ይቐፅል? ክቐፅል ኣይግብኣንን። ስለዚ ናህና ጌጋ ናይቲ ትግራዋይ ሜንታሊቲ እዩ እቲ ጌጋ ክነግረካ። ሕጂ ኣብዚ ሓድሽ ትውልዲ ክቕየር ዘለዎ ትግራዋይ እዩ። ጌጋ እኮ ናቶም ከይኮነ ማማ፣ ናህና እዩ። ናቶም ኣይኮነ ማማ ስዕዲ። እወ። ጌጋ እኮ ናህና እኮ እዩ። ናይቶም መራሕቲ እኮ እዩ። 27 ዓመት ደየለ ኣጉል ፖለቲካ፣ ወላ ይፈልጡ እዮም ድማ፣ ህዝቢ ኤርትራ ጸላኢና ምዃኑ እቶም መራሕቲ ይፈልጡ ነይሮም እዮም። ኣብ ማዕረ ኣብቲ ቴሌቪዥን፣ ኣብቲ ኤሪ ቲቪ ዝበሃል ናይ ኤርትራ፣ ኣብኡ ትግራዋይ ኣብኡ ኣብ ቴሌቪዥን ሰራቂ፣ ሓሳዊ፣ ቀታሊ ሰብ ኮይኑ ፊልም እናሰርሑ ብስነ ስርዓት ኢና ንሪኦ ነርና። ቅድሚ ሕጂ ንማዘረይ ዝኾነት ናይ ኤርትራ ተኸታታሊት ዝኾነት ነይራ፣ ትግራዋይ ለማኒ ከምዚ ቀታሊ ገለ ኮይኑ ይሰርሕ ነይሩ። ኣብ ሕጂ ከም ኤርትራውያን ስነ ልቦናኦም ኩሉ ፖለቲክኦም ስለ ዝፈልጦ፣ ንማዘረይ ሓደ መዓልቲ ከምዚ ኢለ እያ። ትርእይዎ ከምዚ ገለ ይሰርሑ ገለ ኢለ እያ። እወ ትሪኣ እንዲና ጎይቶም ወደይ። እሞ ንሶም እኮ ነቲ መንግስቲ እዮም ብኣሽሙር ዝፀርፍዎ ዘለዉ ገለ ኢላ። ህዝብና ኣየንቅሆም ፖለቲካ። ብጣዕሚ ለዋ። ስምዕ እንዶ ክነግረካ፣ ኣብዚ ዓዲ ሓደ ወዲ 8 ዓመት ኣቦኡ እንታይ ይብሎ ነይሩ መስለካ? ዓጋመ ረሳሓት እዮም፣ ዓጋመ ሕማቕ ስራሕ እዮም ዝሰርሑ፣ የፅርዩ እዮም፣ ዓጋመ ከምዚኦም ኢሉ ይነግሮ ነይሩ። እንታይ ኢልዎ እቲ ቆልዓ ኣብዚ ዓዲ ዝተወለደ ዝዓበየ ወዲ 8 ዓመት እንታይ ኢልዎ መስለካ ነቦኡ? ኣሃ እሞ ባባ ንስኻ ናይ ስዊድን ዓጋመ ኢኻ ኢልዎ። ንምንታይ ከምኡ ኢልዎ? ፅርየት ስለ ዝሰርሕ ማለት እዩ። ንዕኡ እቲ ቆልዓ እንታይ እዩ ተረዲእዎ? ዓጋመ ተኮይኑ ከም ዝሰርሕ ስለ ዝኾነ ስለ ዝበሎ እምበኣር ንስኻ ናይ ስዊድን ዓጋመ ኢኻ ኢልዎ። ስለዚስ ማዕሮ ከምዚ ነናእሽተይ ቆልዑት ከምዚ ዓይነት ኣስተምህሮ ተምህር ዘምህር ሕብረተሰብ እሱ ተዘይተቐይሩ ኣነ ክቕየር ኣለኒ። እንታይ ኣለኒ ኣነ እሶም ስጋብ ዝቕየሩ ዝፅበ? ንምንታይ ኣነ ብመንነተይ ዘይኮርዕ? ንምንታይ ብትግራውነተይ ዘይኮርዕ? ንምንታይ ኣነ ትግራዋይ ከማይ ዘይድግፍ? ትግራዋይ ከማይ ዘይፈቱ? ንምንታይ ዝልጠፍ ኣነ ናብኣቶም ከይደ? ናብ ኣምሓራይ ኣምሓራይ ክኸውን ይፍትን፣ ምስ ኤርትራዊ ተፀጊዐ ምስ ኤርትራዊ ክኸውን ይፍትን። ንምንታይ? ንዓይ ዘየኽብረኒ ሰብ ዕዝር ኢሉ ይኺድ፣ ኣየድልየንን እዩ። ኣነ መዓስ ሰብ ስኢነ ኮይነ? ኣነ ናይ ግድን ኤርትራውያን ተዘየለዮም ኣብ ህይወተይ ክነብር ኣይክእልን ማለት እዩ። ግን እቲ ትግራዋይ በቃ ልምዲ ኮይንዎ በቃ። እዚ ኮነ እቲ ህዝቢ ትግራይ እኮ ናብ ኤርትራ ተሰዲዱ ዋላ ካብኦም ተሪኡ ተፀጊሙ ከይዱ ይፈልጥ። ኩሉ ግዜ ከምዚ ሕጂ ኣብ ልዕሌና ወሪድና ዘሎ ብፀገም ዋላ ኣብቲ 77 ከምዚ እዮም ገይሮሞ ነቲ ህዝብና። እምበር ህዝቢ ትግራይ ብታሪክ ጠምዩ ተቢሉ ህዝቢ ትግራይ ርሂፁ ጎቦ ፍሒሩ ርሂፁ ዘብል ሕብረተሰብ ኢና ህዝቢ ትግራይ። እንታይ ይገብሩ መሲልክ? ከምዚ ሕጂ ብኩሉ ተኸቢቡ ህዝብና ተሰዲዱ ዘሎ፣ ካብኡ እኽልና ኣቃፂሎም ወሲዶም ህዝቢ ትግራይ ከምዚ ገይሩ ንሕና ናብ ኤርትራ ከምዚ ገይርና ተሰዲዶም መፂኦም ነይሮም ገለ ይብሉ። እምበር ህዝቢ ትግራይ ብታሪክ ኣቢሉ ይፈልጥ። ካልኣይ ድማ ናብኦም ተሰዲዱ ይፈልጥ ኤርትራ ትግራዋይ። ዋላ ኣብቲ ቀደም ኣብቲ 77 ናብ ኤርትራ ከይኣቱ መንገዲ ዓፅዮም ንሱዳን ከም ዝስደድ እዮም ገይሮም። ደሓር ስማዕ እንዶ፣ ከም ትግራዋይ ደኸን ሃፍታም ነይሩ እዩ ኣብ ኤርትራ፣ ኣብ ባፅዕ ይኹን ኣብ ኣስመራ ይኹን ኣብ ኩሉ ቦታ። እሱ ጥራይ እቲ ናይ ሕማቕ እዮም ዘልዕሉ እምበር፣ ጥራይ ሕማቕ፣ እወ ክነግረካ፣ ጥራይ ሕማቑ ዘልዕሉ ኮይኖም እምበር እቲ ናይ ሰራሕተኛ እዩ ድማ ሕማቕ ኣይኮነን። ሰሪሑ ተበልዐ ወላ በለስ ሸያጣይ ሰራሓ እዩ፣ ስራሕ ስለ ዝፈቱ እዩ። ግን እዞም ኩሎም ሃፋትም ዝነበሩ፣ ኣነ ኣብ ቤተሰብና ዝነበሩ ሃፋትም ንባዕሎም ኣብ ኣስመራ ቁፅሪ የብሎምን። ካብ ኣሕዋተይ ጀሚሩ ቪላታት ዝነበሮም፣ ድኳናት ዝነበሮም፣ ጋራጅ ዝነበሮም፣ እዞም ኩሎም ሆቴላት ዝነበሮም ኣብ ባፅዕ ይኹን ኣብ ኣስመራ ይኹን ኣብ ሕጂ ኣብ ኢትዮጵያ እንድሕር ርኢኻ ኣብ ኩሉ ቦታ ትግራዋይ ይሰርሕ፣ ይነግድ፣ ትካል ይገብር ኣብ ዝኸዶ ዓዲ። ምክንያቱ ከም ዓዲ ኢሉ ስለ ዝሓስቦ ማለት እዩ። ከም ትግራዋይ ዝሰርሕ የለን። ከም ትግራዋይ ርሂፅ ዝበልዕ ሰብ የለን። ስለዚ መንግስቲ ሰማዕካ እንደ ብቀዳማይ ኣብ ትግራይ ክልል ከምዚ የለን ኩናት የለን እናበለ ይዛረብ ነይሩ፣ ፖስት ገይርክኖ ነይሩ። ኢሉ ኣለዎም ኣብ ልዕሊ ሓሳድ ስለ ዝኾነ እንድዩ። ሰላምና ሪኦም ዘሪጎምና ርኢዮም ብኩሉ ከጥቅዑና ስለ ደይክእሉ፣ ብዓፋር ምስ ኣምሓራ ክልል ኩናት ኣብ ኩሉ ግጭት እናሃለዎ ርኢዮም ዋላ ሓንቲ ሰላም ስለ ዝነበረታ ክልልና ንምንታይ ኣትዮምና ብኤርትራ ብኩሉ ክልል ገይሩ ኣስሚዕና። ንምንታይ ኢና ተጎዲእና? ፅናሕ ክነግረካ ንምንታይ ተጎዲእና። ኣሕዋትና ኢልና ካብኣቶም ጉድኣት ይመፀና ኢሉ ስለ ዘይሓሰበ እቲ ህዝቢ ወላ እቲ ውድብ ተረዲኡካ ከም ኣሕዋት ስለ ዘቐመጦም ሓወይ እንዳበለ መሓዛይ እንዳበለ ውሽጢ ከኣትዩ ዝሓባርኾካ እሱ እዩ ዝኸፍእ። ኣነ ኩሉ ግዜ ከም ዝበልክዎ ህግደፍ ይሕሹ ኣምሓራ ፀላእትና ይሕሹ። ንምንታይ ፀላኢኻ ፀላኢኻ እዩ። እዚ ውሽጥኻ እንዳኣተወ ዝሓባረኸካ ግን ንሱ እዩ እቲ ዝኸፍአ። ንዓና ከዓ ብከምኦም ኣጥቂዖምልና። ሕጂ ግን ክንቅየር ኣለና። ዝነበሩ ስደተኛ ብምሉኦም ስለያ ዝነበረ ኤርትራውያን ስነ ልቦኖም ርጉማት እዮም። ናይ መወዳእታ ንሕና ንሶምን ኣይንራኸብ ኢና፣ ጠቕላላ ኣይንራኸብ ኢና ንሕና ንሶም። ናይ መወዳእታ ርጉማት ሕብረተሰብ እዮም። ንዓና 30 ዓመት ብምስፋይ እዮም ዝሰርሑ ነይሮም። ድቃስ ኢሎም 30 ዓመት ከይደቀሱ ዝነብሩ ነበሩ ሕብረተሰብ እዮም ትግራዋይ። እዚ ፋብሪካታት እኮ ኣይገደፉሉን እኮ፣ ተመሊሱ ኣብቲ ዳሕራይ ሰብ ከይልወጠሉ ምእንታን ወሲዶም እቲ ፋብሪካ ኩሉ ወሲዶም ኣቃፂሎም ኣውኪዮም ምእንታን ዳሕራይ ሰብ ካልኣይ ከይንትስእ። ግን ክንትስእ ኢና፣ ትግራይ ሃገር ክትከውን እያ፣ ክንትስእ ኢና። ክትርኢ ኢኻ ብዙሕ ለውጢ ክግበር እዩ። ትግራይ፣ ህዝቢ ትግራይ ግድን ክኸውን እዩ። ግዜ ነዊሕ እምበር መወዳእታ ድማ ሕጂ ደሓን ከም ድላዮም ይስሓቁ፣ ከም ድላዮም ህዝቢ ትግራይ ይላገፁ። እቲ ኩናት ድማ ኣብ ኤርትራ እዩ ክውዳእ፣ ኣብ ኤርትራ ክዛዘም ኩናት። ዝዛዘም ኩናት ኣብ ናቶም ሃገር ይኸውን። ኤርትራ ትበሃል ማለት እዩ። ኣነ ማለት እዩ ኣምላኽ ደይ ዝምነዮ ማለት እዩ። ዋላ እቲ ህዝቢ ሙሉእ ተዝጠንት እያ ትምኒተይ። ኤርትራዊ ዝበሃል ተዝጠንት። ስማዕ፣ ንሕና እሞ ከምኦም ስነ ልቦና ዘይብልና፣ ንሕና ከምኦም የብልናን ትብል ኣለኻ ብኣፍካ እምበር፣ ሓቂ ሓይሽ ንዓጽንተ ትበሃል ኣይመጽነትካን። ንሕና ከምኡ ስነ ልቦና የብልናን። ኣብዚ ሕጂ ሰዓት ኣነ ተሰሚዕኒ፣ ህዝበይ ከም ቆጽሊ እናረገፈ ከመይ ዘይስማዕኒ ኣነ? ኣነ ዶ ከም ኤርትራዊ፣ ኣነ እኮ ኣብ ዓዲ እናሃለኹ ኤርትራውያን ኣብ ገዛይ እኮ እየ ደደቅሶም ነይረ። ካብ ሽመልዋ ናብ መዓስከር ንገዛውትና ይመፁ፣ ተፀጊቦም ቀዳመ ሰንበት ክኸውን ከሎ ኣብ ገዛና ደቂሰ እየ ዝሰዶም ነይረ። ማዘርያ ኣንታ ወደይ ከይትእሰረና እንዳ ጊደፍ፣ መታወቂያ ዘይብሎም ኣብዚ ምፂኻ ኣይተበልን ትብላ። ግደፍና እንዳ ጓል ሓንቲ እውን እዮም ትብላኒ። ግን ኣብዚ ሕጂ ሰዓት ክሪኦም ከለኹ ብህዝቢ ትግራይ ዊስኪ ሰትዩ ከም ድላዮም ኣብዚ ንተሓዘና ምሕዛን ገሊኦምና። እሱ እዩ፣ እንታይ ክንገብር ኢልካ ኢኻ? ፈተናና በዚሑ ግን ደሓን እዩ። ፈተናና በዚሑ ግን ክንዕወት ኢና መጠረሽትኡ። ኣጆኻ። እዚ ከምዚ ንሰብ ከይትስከፋ ጸላኢኡስ ክፈልጥ ኣለዎ። እቲ ናህና ሰብ ንሱ እየ ክብል ደሊ። Thank you። ብጣዕሚ እየ ዘመስግነካ። ኣብሽር፣ ኣብሽር ዝወደይ። ካብኡ ግን ሓንቲ ክብላ ደሊ ማለት እዩ። ሓንቲ ክብላ፣ እዘን ኣዋልድ ተጋሩ በጃ ከይንለክን ኣብ ሚዳ ክመዓለና ገሊአን ኣለዋ ሲለን በቃ ኣኻልድ ዝኾና ሲለን በቃ ብዝኸዶ ከም ኣኻልድ ዝድቅሳ ተዛረበን። እቲ መንነታ የራኽሱ ኣለዋ። እስከ እንታይ ክንገብር ኢልካ ኢኻ? ደሓን ኣብሽር። መንነትና፣ መንነት ትግራዋይ በዘን ኣዋልድ ተጋሩ በቃ ይራኸስ ኣሎ። ምስ ጸላኢኻ ከመይ ኢልካ ሓቂፍካ ትሓድር? ምስ ኣምሓራይ፣ ምስ ኤርትራዊ? ዋ። ንእሽተይ ከመይ ኢልካ? ኣነ ብጣዕሚ እንደ ዝገርመኒ ማማ። ስማዕ እንዶ፣ ናይ ቅድሚ ሕጂ፣ ብቅድሚ ሕጂ ደሓን ብሓደ ነይሩ እንዲ ዝዋሰብ ነይሩ። ክብረት ከደልዎ ካብ ብሕጂ እዩ ዘሎ እቲ ዘረባ። ተባሃላ ከመይ ኢለን ምስ ሓደ ረሳሕ ኤርትራዊ ይድቅሳ? ከቢድ እዩ ወደይ መዓረይ፣ ከቢድ እዩ። ካብ ብሕጂ ግን ብሓቂ ኣነ በቃ ኣለዋ ኣኻልብ ኣብዚ ሚድያታት፣ ኣብዚ ቲክቶክ፣ ኢንስታግራም ትርእየን፣ ባንዴራ ምስኦም ኮይነን ክጫማለቓ ትርእየን ከለኻ በቃ እቲ ትግራውነትካ ትጸልኦ ብሰንከን። እንታይ ዓይነት ነዚ ገጠምታ ኣኻልብ ሲለን ከም ከልቢ ብዝኾነ ዝድቅሳ። ኣነ ናይ ብሓቂ ብጣዕሚ እዩ ዝስማዓኒ ማማ ሴዲ፣ thank you። ንዓይ ኩሉ ግዜ ኣብ ይከታተለኪ መደብ ክንቀጽሎ ማማ ሴዲ። ስበኻ፣ ጽልኢ ስበኻ ሲልክን። ኣነ ይድዋነ ንዓይ ጽልኢ ክሰብኽ የብሉ። ጸላኢኡ ክፈልጥ ኣለዎ ትግራዋይ። ያ፣ ክፈልጥ ኣለዎ። የቐንየለይ፣ ብጣዕሚ እየ ዘመስግነካ። ንጸላኢኻ ምፍላጥ ሓጢኣት ኣይኮነን። ወይ ድማ ሕማቕ ኣይኮነን። ሰብ ጸላኢ፣ ሰኣን ጸላኢና ዘይምፍላጥ እዩ ኣብዚ ኩሉ ሳዕቤን ወዲቕናዮ ዘለና። ብኩሉ ከም ህዝብና ክንቆጽል ደርግፉና ዘለዉ። ያ፣ የቐንየለይ። ንኻልኦት ዕድል ክህብ ብጣዕሚ እየ ዘመስግነካ። በቃ፣ እሺ፣ እሺ፣ ኣብትና ንዕድል ብጣዕሚ እየ ዘመስግን። የቐንየለይ። Thank you፣ ብሩኽ ምሸት። የቐንየለይ። እሺ። ሓቁ እዩ። ብጣዕሚ ሰብ ክርድኦ ዘለዎ ሲ ብጣዕሚ፣ ሄሎ። ሄሎ፣ ሰላም ዓለይኩም ኡስታዚ። ወዓለይኩም ሰላም ኣባ፣ ኬፍ? ከመይ ውዒልኪ? ደሕና ዲኺ? ኣልሓምዱሊላህ። ከመይ ውዒልኪ? ደሓን እየ ኣልሓምዱሊላህ። ምስዚ ቅድሚ ኢል ነበረ ሓወይ ብጣዕሚ እየ ለድንቐካ። ብጣዕሚ ብጣዕሚ ጎበዝ ጎበዝ ጅግና ወዲ ትግራይ። ሓቂ ኢኻ ዝበልካዮ ኩሉ ሓቂ፣ ምሳኻ I agree with you። ምሳኻ እየ ኣነ እውን። ጸለእትና ክንፈልጥ ኣለና። ጸለእትና ደሞ ልግብኦም ክወጽሖም ኣለዎ። እዚኤን ናይ ባዕለን ቅድዳድ፣ ወዲ ቅድዳድ ኣረጊት ክዳን ላብ ደቂ ተጋሩ ይድርብሎ እዮም። ዋላ ንሱዓድ ዋላ ልጅጂ ልጸርፍኣ ለለዋ ጸራፊ ሲ ኢላ ኣደይ፣ ናይ ኣደይ ኣዶ ጸራፊ ሲ ኢላ ከይትጻረፋ ምስ ሰብ ኢላ። ልምንታይ ኢልናያ? እስኻትክን ጽቡቓት ሰባት እንድሕር ኮይንክን እቲ ጸራፊ ሕማቕ ኣፍ ለለዎ እቲ ናይ ባዕሉ ድርዕቶ ቅንጥጥ ኣቢሉ ንዓኻትን ከዲኑ እቲ ጽቡቕ ክዳንክን ይወስድ ኢላ። ናታትክን እስኺን ይኹን ጂጂ ይኹን ለምቕነ ኣብዚ ሚድያ ውሽጢ ናትለዓልክን ብጣዕሚ ኢና ሓሚምና። እና ሓቅኻ ኢኻ ዝተናገርካዮ ኩሉ ነገር ጸለእና ክንፈልጥ ኣለና። ናይ ባዕልና ሚድያ ደሞ ክንፈልጥ ኣለና። ከዚ ንባዕሉ 100 ገለ እዮም ለለዉ ኣብና 3 ሰዓት። ንምንታይ ኣብ ካልኣት ግን ትስለፉ እዮም ብታውዘንስ እዮም፣ 4000፣ 3000 ሰብ እዩ ልርእያ። ግን እስኻትኩም ኣብ ስለለዎ ኣሕዋትኩም ለዋርዳ ንቤተሰብኩም ዓድኩም ዓጋመ ልብለኩም፣ ወያኔ ሌባ በቃ ብዙሕ ነገራት ክትፅረፉ ከለኹም ሃይ ኢልኩም ትሰምዑ። በቃ ትነኣድለኩም ይመስለኩም። ልቢ ግዝኡ ተጋሩ፣ ልቢ ግዝኡ። ረእይዎ እዚ ቆልዓ እዚ፣ እዚ ትናገረ ትክክል ትግራዋይ ከምኡ ክስምዖ ኣለዎ። እሱ ልትናገሮ ኣነ ይስምዐኒ ኣሎ። እሱ ልትናገሮ እየ ኣነ ናቱ ፎሎወር እየ። ናይዚ ቆልዓ እዚ ልትናገረ ምስኡ እየ ኣነ። ንምንታይ ኣሕዋተይ ናነፀፊኦም ለለዉ? ኣሕዋተይ ኣደይ ናበኸየት እያ ለላ፣ ሓፍተይ ናበኸየት እያ ለላ፣ ናትደፈረት እያ ለላ። ኣብ ማህፀና ለይኣቲ ኣትዮም ናሳቂዋ ለለዉ ናይ ኤሪትራ ወታደር እዮም። ኤሪትራ ዝወለደቶም ቆልዑ እዮም መፂኦም ኣብ ትግራይ። እንኳን ኣሕዋትና ክኾኑ ይኮነ ፀለእትና ቁፅሪ ሓደ ፀለእትና ኤሪትራዊ ኣምሓራ እዩና። ማንም ሰብ ፀላእና ከይትብልኒ ልብለኒ ሰብ ዋላ ትግራዋይ ይኹን ሚልዮን ግዜ ትግራዋይ ይኹን ናይ ባዕለይ ስሜተ ክገልፅ እየ። ኣብ ዝግለፆ ቦታ እየ ለለኹ። ዲሞክራሲ ዘለዎ ቦታ እየ ለለኹ። I will hear my voice። ናተይ ድምፂ ክድመፅ ኣለዎ፣ ከደምፆ ኣለኒ፣ ዝስምዐኒ ለሎ ከውፅኦ ኣለኒ። ፀለእተይ ፈተይተይኦም እናበልኩ ካልኣይ ክቃብሩኒ፣ ካልኣይ ክቃትሉኒ፣ ካልኣይ ኣደይ ካብ ካልኣይ ደሞ ሕውነት ምስኦም ምስኦማ ሕርሚ ሕርሚ ሕውነት የላን። እንድዒታ ትግራይ ከጥፍዋ ተደይ ኮይኑ ዝበዝሕ ትግራዋይ ኣይደሊን እዚኦም ሰባት። ምስዚኦም ሰባት ወለድና ኤቭሪደይ ናግንነላዮም ኢና። ኩሉ ይሓሪቁ ለሎ። እዚኦም ሲ ንዓይንካ ንምርኣይ ሲ የፅልኡ ኢሎሞ። የፅልኡ ሰባት ለይኮኑ ረሳሓት ጨካናት ኣረመንያታት እዮም። ኣሕዋተይ ዋዕሮታት፣ ኣደታተይ ዋዕሮታት ዝናገርኦ ለለዋ ጀጋኑ ደቂ ትግራይ። ማንም ሰብ ጭንጫይኽን ዝብለክን የለን። ድሌትክን ትናገራ፣ ፀላእኽን ኣምህራ፣ ደቅኽን ኣምህራና። ፀላእና ክንፈልጥ ኣለና። ፀላእና ስለለይፈለጥና እዩ ንእሽተን ኣሕዋትና ኢደን ተቆሪፀን መልሓሰን ልምንታይ ለይትቆረፃ ከይናገራ መልሓሰን ምቁራፅ ነይርኩም ልብሉ እዮም ኤሪትራዊ። ኢዶም ንምንታይ ረሽንኩማ ለይኸድኩም ንሞናሊዛ ልብሉ እዮም። ከምኡ እንዳተባሃለ ኣሕዋትና ኣይኮኑን። ሓደ ሰብ ክልተ ሰብ ደው ስለልበለ ምስ ትግራዋይ ናተይ ሓው ክኾነኒ ይደልን። ወለደይ ቤተሰበይ ኣብክዮም ቀቲሎም ሬስኦም ከይለዓል ገይሮም ከይቅበር ገይሮም እንደገና ኣሕዋትና ኣይኮኑን። ፈትኩም ፀልኹም I don't care። ትግራዋይ እየ ልብል ከማይ ትግራዋይ ዝኾነ ሰብ ከማይ ልብፅሖ ስሜተይ ክናገር እየ። ማንም ትግራዋይ ከምዚ ከይቲ ከምዚ ከይቲ ልብለኒ ነገር የለን። ወለደይ እዮም ዝኸፍሎም ዘለኹ፣ ኣሕዋተይ እዮም ዝኸፍሎም ዘለኹ፣ ኣሕዋተይ እየን ዝኸፍለን ዘለኹ። ገንዘብ ኣይኮነ ዝኽፈል ዘሎ፣ ህይወት ሰብ እዩ ዝኽፈል ዘሎ። መፂኦም እዮም ዝቀትሉና ዘለዉ። ኦፍኮርስ ፀለእትና ፀላእኺ ለይኮነ ዶ መፂኡ ገዛኺ ክደፍረኪ? ፀላእኺ ለይኮነ ዶ መፂኡ ገዛኺ ክቀትለኪ? ገዛኡ ይኸድኺ፣ ገንዘቡ ይወሰድኺ፣ ደቁ ይወሰድኺ። እንታይ ገይርና? እንታይ ገይርና ኤሪትራ ከይድና? እንታይ ኢና ገይርና ሕና? እና ንዚኦም ኣሕዋትና እዮም። ትግራይ ትግርኝ ገደሎም ይተዩ። ትግራይ ትግርኝ ትበሃል ትግራይ የላይ። ትግራይ ናይ ሙስሊም ናይ ክርስቲያን ዓዲ እያ። ትግራይ ናይ ነጋሲ ናይ ጽዮን ናይ መሓመድ ናይ ገሬ ዓዲ እያ። ፈትኹም ፀልእኹም ንዓኹም ኣእቲና ኣብ ኣና ልተብፅዎ ሕፍሽፍሽ ኣይንደልዮን። ይኣኽለና ስቃይ፣ ይኣኽላ ትግራይ ኣይንደልዮን። ዝደለዮ ሃይማኖት ክኣምን ሰብ ማንም ሰብ ኣይድወይ። እታ ትወለደላ ዓዲ ግን ከም ድሌቱ ገይሩ ክኣምን፣ ተደልዩ ክኣምን፣ ተደልዩ ኣይእመን፣ ናይ ባዕሉ ጉዳይ። ንስኻትኩም ትግራይ ትግርኝ ኢና፣ ትግራይ ሓደ ነገር ኢና ንገብራ። ንሙስሊማት ንገርፎም ኢና። ሙስሊማት ናይ ባዕሎም ፕራክቲስ ክገብሩ ይኽእሉ፣ ትግራይ ኮይኖም እዮም ዝነብሩ። መን ኢኹም ንስኹም? መን ኢኹም? ኣነ ሙስሊም ናይ ትግራይ እየ። ድሌተይ ኮይነ ትግራወይቲ ሙስሊም ኮይነ እየ ክነብር ደሊ። ብናትካትኩም ብኤሪትርያ ክግዛእ፣ ኣነ ብናትካትኩም ክግዛእ ሞት ይሕሸኒ። ትግራይ ትግርኛ ክገዝአኒ ትግራይ no way። ትግራይ ልትባረከት ዓዲ እያ። ከማኹም ዝበለ ቆሻሻ ረሳሓት ኣብ ዓድና ይመፅእ። ትግራይ ተጋሩ ኢና። ዓረብ ክንደይ ዓዲ ኣሎ ዓረብ? ዓረብ ብምሉእ ዓረብ ዓዲ ዓረብኛ እዮም ዝናገሩ። ትግርኛ ስለ ዝተናገርኩም ተጋሩ ክትኾኑ ኣይትሞክሩ። ተጋሩ ይኮንኩን። እስኹም ኤሪትራዊ ኢኹም። ኤሪትራዊ ኢኹም። ናይ ባዕልኩም ዓዲ ኣለኩም፣ ናይ ባዕልኩም ካልቸር ኣለኩም። ዝተፈላለየ ባህሊ ኣለና። ቋንቋ ጥራይ እዩ ሓደ። ቋንቋ ደሞ ኩሉ ዓረባት ዓዲ ሓደ እዩ ዘለወን። ዓረብኛ ዓረብኛ እዩ። እንግሊዝስ ኣብ ኩሉ ኣብ ክንደይ ዓዲ እንግሊዝ ዝዛረባስ ኣለዋ እንዴ? ዓረብኛ። ስለዚ ተጋሩ ብምዃንካትኩም ትግራይ ክትገዝኡ ኣይትሃንጠው። ትግራይ ኣቦ ኣለዋ፣ ትግራይ ደቂ ኣለዋ። ተጋሩ ኣይነሕልፈኩምን። ፀላእና ጠንቂቕና ኢና ንፈልጥ። ዲጂታል ወያነ ሞክርዋ ጥራይ። ሰላምማ ንውፃእ፣ ካብዚ ንውፃእማ ትግራይ ትግርኝ ኣበይ ከተኣትዩ ንኣሽዑ ግዜ ንነጋገር ኢና። ምንም ችግር የብሉ። ግን ዓገብ ግበሩ፣ ዓገብ ግበሩ። ተጋሩ ኣይትጥፈፉ፣ ይኣኽለኩም። እስኻትኩም እኮ ኢኹም ብና 2000 ናይ ባድመ ኢትዮጵያ ባድመ ዝነበረ ጦርነት ኣብ ስደት ዓዲ ክንደይ ተጋሩ ህንዲ ኣምሓሩ ይድሓረድኩም። እስኻትኩም እኮ ሕማቓት ሰባት ኢኹም። ውትድርና ተኻፊቱ ወታደር ንወታደር ልትፀልአ ሲቪላን ኣብ ካልእ ዓዲ ተቐሚጥኩም ብካራ ትወቅዎም ነበርኩም እኮ ንፈልጠኩም ኢና። ናትካትኩም ታሪክ እኮ ብደንቢ ዓድኩም ምምፃእ የድልየና እዩ ንዓና። ናይ ኤሪትራውያን ጠብያ ረሳሓት ኢኹም ብጣዕሚ። ኣበባ፣ ንኻልእ ሰብ ዕድል ክህብ ብጣዕሚ እየ ዘመስግነኪ። ዓጋመ እናበልኩም ኣብ ሚድያና ፅልኢቻ ኣይትዝርዓ። ክንዘርኢ ኢና፣ ክንነግሮም ኢና። ኩሉ ቤተሰብና ለሎ ፀሊእኩም እዩ፣ ኣኽቱፍ ኢልኩም ኣኽቱፍ። ካባኹም ኣምሓራይ እኮ ይቐርበኒ ንዓይ። ምስ ኩሉ ነበርክዎ ናተይ ካልቸር ሸር ዝገበረኒ ኣብ ደመይ ውሽጢ ለሎ ኣምሓራይ እዩ ንዓይ። ኣዘ ትግራወይቲ ፈትኩም ፀልእኩም ንገሩ፣ ግን ኣይደልዮን። ኣምሓራይ እውን ብዙሕ ዓመት ተፈጢረ ዝዓበኹላ ኢትዮጵያ ትበሃል ዓዲ እያ። ኣሕዋተይ ኮይኖም ሓደ ዓዲ ኮይንና እናነበርና ነርና። ኣብ ቀል ሰዓት ግን ፀላእተይ እዮም፣ ቀንዲ ፀላእተይ። ሙሽ ንስኩም ለይፈልጠኩም፣ ኣነ ኣይፈልጠኩም ኢሉ ባዕለይ ኣይፈልጠኩምን። ትግርኛ ስለ ልትናገሩ ናተይ ዘመድ ናተይ ደም ክትኮኑ ሃሎ፣ ስልኪ ኣትያ ካልእ በዚ ናይ ብዚ ኣበባ ብናይ ውሽጢ ስልኪ ኣትያ። ሃሎ፣ ሃሎ። ሰላም ዓለይኩም ወረሕመቱላሂ ወበረካቱ። ወዓለይኩም ሰላም ወረሕመቱላሂ ወበረካቱ። ናብ ላይቭ ደዊልኪ ምሽ? እወ፣ ደዊለ ነይረ። እወ፣ ትፈደሊ። ላይቭ ዲኺ እኒኺ? እወ፣ እወ፣ ሓሳብ ክህብ። ደሓን፣ ደሓን። ደሓን። ቅድሚኡ ኣባል ኣዋጊዐትኪ ነይራ። እወ። ቅድሚኡ ለውግዐኪ ትፈልጥዮ ዲኺ? ኣይፈልጦን። ግን ኣበባ ተውግዐኪ ተላ ሓሳባ ክትገልፅ ተላ ሰሚዐያ እየ። እወ። ዋላ እቲ መረረታሲ ዒር እኳ ልብልስ ይኾነይ። እቲ ቅድሚኡ ለውግዐኪ ግን ኤርትራዊ እዩ። ኣኻ፣ ኦኬ። እንታይ መሲልኪ ተሰሚዕክዮ ብደንቢ ጌርኪ። ኣንሕና እኮ ኣነ ከም ኤርትራዊ ልክ እዩ መጨረሻ። ኦኬ። እና ብደንቢ ስምዕዮ ኢኺ። ኣነ ከም ኤርትራዊ ልኪ ሰዓት ኣነ ከም ኤርትራዊ ተትኾን እኳሲ ልኪ ንምንታይ ኣምሪሩ ኣንሕና ከምኡ ለለ ብጣዕሚ ዋላ እኳ ፅልኢ ተምሁርና ከምኡ ለለ የብልናይ። ኦኬ። ብደንቢ ተሰሚዕክዮ። ኣይሰማዕክዎ። ኣነ ስለ ፅልኣቱ ይኹን ስለ እንትኑ ይኹን ማንም ቂም እኒአዎ እዩ። ኦፍኮርስ ሓፍትና ሓውና ብዙሕ ኢና እንትን ንኸፍል ኣለና፣ ዋጋ ንኸፍል ኣለና። ይርድእኒ እዩ። ግን ትለውግዐኪ ብደንቢ ኣብዳ መጨረሻ እንታይ መሲልኪ? ኣነ ከም ኤርትራዊ እኳስ ከመይ ሃምልስ ቀይርዎ እዩ ክልተ ግዜ ስሒቁ እዩ። ሰሚዕክዮ ዶ? ኣይሰማዕክዎን ኣነስ ከምኡ። ወይ ጉድ። ስምዒ እንዶ፣ ኣትዮም እኮ ውሽጥና እኮ ኣትዮም፣ እንታይ እሞ ክንገብር? እሱ ሕጂ እቲ ስእሊ ገይርዎ ዘሎ ናይ ፕሮፋይል ናይ ትግራይ እዩ። ዮ፣ ዮ፣ እንታይ ድዮም ልብሎ? እንታይ ሃምልድ ኸሽካ ክውድእ እየ፣ ይሰምዖ እየ ነይረ። ኤርትራዊ እዩ። ኣይመስለንን፣ ኖ፣ ኖ፣ ኣይመስለንን። እዚ ቆልዓ እዚ ኣይኮነን፣ ኣይኮነን። ኤርትራዊ እዩ፣ ኤርትራዊ እዩ። እንድዕሉ ኸዓ ይኸውን ይኽእል። መጀመርታ መሊስኪ ስምዕዮ፣ ኤርትራዊ እዩ። ስለ ምፅልኡ መረረቱ፣ ግን እንታይ ከም ልብል፣ እንታይ ከም ልተሓሕዝ ለሎ፣ ብጣዕሚ ለኣኺ ተውፅእ ትደጋግምሉ እዩ ደሊ ኣሎ። መጨረሻ እንታይ ኢሉ? ዘን ዓጋመ ዘብል ዘለዋ ኢሉ። ዘን ሸራሙጥ እዚአን ዘን እንታይ ዶ ይብሉን እዮም? ፅቡቅ ኣለኺ። ማንም ትግራዊት ሚን ሓድሮቱ ሸርሙጣ ክብል ሓንቲ ትግራወይቲ። ያ፣ ክኸውን ይኽእል እዩ። ኣነ እኳ ከምኡ ኣይብልን ኢለዮ እኳ መሊሰሉ ኣኻልብ ገለ ኢሉ ደስ ኣይበለንን። ንማንም ሰበይቲ ከምኡ ክበሃል ደስ ኣይብለንን ግን ኤርትራዊ እዩ፣ ኤርትራዊ እዩ። ብደንቢ እንታይ ኩሉ ድዮም ኮመንት ፕሮፋይሉ ብምሉእ ግን ናይ ትግራይ እሱ ገይሮም ከዮም ዝፅሕፉ። ናይ ትግራይ እዩ ዘሎ። ኤኒወይ ክኸውን ይኽእል እዩ። ትፈልጥዮ መሲልኒ እምበይ ካብ መጀመርታ ዋላ ድሓር ተመሊስካ ሰሚዕካዮ ኣነ ከም ሓደ ኤርትራዊ እኳ ሲኢሉ እዩ። እንድዕሉ ኸውን እዩ። ኣብዚ ብምሉእ ናቱ ፕሮፋይሉ ዘሎ ግን ናይ ትግራይ ገይርዎ ዘሎ። ፅቡቅ ኣስተውዒልክሉ። ናይ ትግራይ እንታይ ደሞ ያ፣ ክኸውን ይኽእል እዩ። ፅቡቅ ኣስተውዒልክላ ክስኺ። ቱ መረረቱ ኩሉ የገልፅ እዩ፣ ግን ተገላልፆ ናቱ ልክደጋግም ልፅልኦት ካባኺ ልወፅእ ኣክሰንት ልምድግጋም እዩ ልደጋግሞ ነይሩ። እስኪ ክኣቱ ስምዕኒ። ክእትዎ ዶ ክኣቱ ይብል ኣሎ፣ ግን እንኳን ከድወል ኣይክእልን እዩ። በዚ ከዓ ክልቲኡ ይኸውን እዩ። ናዚ ቅድሚኡ ነበረ ትግራዋይ ስምዕዮ። እወ። ናዚ ቅድሚኡ ነበረ ልኸውፅኦ ቃላት እኮ ስኸ ንምንታይ እዩ ልኸውዶ ነይሩ? ያ። ትክክለኛ ትግራይ ናዚ ኣውፅኦ ዝብል ቃላት ሲ ከመ እዩ? እቲ ትምህርቲ ክንዲ እዩ? እቲ ናይ መስዋእትና የብሎ ኣሎ፣ ይደጋግሞ ነይሩ። እቲ ናይ መስዋእትና ከይከስረኪ ይደሊ ኣሎ። ግን ከውፅእ ከሎስ ከመ ኢሉ ነይሩ? እዚ ግን ሸርሙጣ ዶ ለየለ ለየለ እዩ ወጊዑ። ያ፣ ጽቡቕ ኣስተውዒልክሉ። ዝኾነ ኮይኑ፣ ከም ሓሳብ፣ ብከምዚ ምፍናድ እውን ጽቡቕ እዩ። ድሕሪ፣ ከምዚ ዓይነት፣ ምኽንያቱ ሕጂ ካብ ሰዓት እዚ እኮ ዓንተዎ እውን ኢለ እየ እኳ ክብርቲ ሓፍተይ። መን መን እዩ ቋንቋና ይኽእልዎ፣ ኣብ ውሽጥና ኣትዮም ብዙሕ ነገር እዩ ዝግበር ዘሎ። ጥራይ በስ ረቢ የጽርየልና። እንታይ ክንብል ኮይንና? እንሻላ ረቢ የጽርየልና። ግን እቲ ቋንቋ ምኽኣል ይኾነ፣ እቲ ኣክሰንትና ልድውርዮ ነበረ ቃላት፣ ካባኻ ክትደግምዮ ልደሊ ነበረ ቃላት፣ ኩሉ ክትደግሙ ንስኺ ልደሊ ነበረ ቃላት። ኖ፣ ኖ፣ ኣነ እኳ እንታይ መስለኪ፣ ዝኾነ ሰብ መፂኡ ሓሳቡ ብዚ ክገልጽ ከሎ፣ ሓሳቡ ናይ ባዕሉ ሓሳብ ዳኢ እምበር ናተይ ሓሳብ ኣይከውንን እዩ። ምኽንያቱ፣ ከምዚ ዓይነት ቃላት ክዛረብ ንማንም ደስ ኣይብለንን። ኢለዮ እየ ድማ፣ ጽቡቕ ኣይኮነን። ግን፣ ኣስተውዒልክሉ፣ ንስኻ ዝተባሂልክሉ ጽቡቕ እዩ። እወ፣ ሽክረን። ምን ችግር የብሉይ። ኣነ ኩሉ ግዜ ልከታተለኪ፣ እንሻላ። ጽቡቕ ግን ስምዒታዊት ኮይነ ነይረ። ይሰምዖ ነይረ፣ ክተቋርጽዮ ስለ ልደሊ ነበርኩ፣ ብዙ ውሽጢ ይጽሕፈልኪ ነይረ። እወ። ሎ እዩ እምበር፣ ሕጂ ካብ ኣፍካ ብዙሕ እየ ዝሰምዖ ነይረ። መጨረሻ እንታይ ሃምለደሲ ሰሚዐዮ እየ፣ ክልተ ግዜ እዩ ተናጊሩ። ኦኬ። እና ዓዲ ቆሎ ኤርትራ እንድሕር ክጽውዕ ደልዩ፣ ኩለና ኤርትራ ጸላእቲ ኢና። ልበይኑ ኩሉ ንምንታይ ኣውረዳይ ግዛዕ ይጽውዕ? እወ፣ እወ፣ ኣኮሎ ግዛይ፣ ጥራይ ምሳና ይብሉ፣ እወ፣ ናይ ጽቡቕ ኣለኺ። እና ንምንታይ ከምኡ ኢሉ ጸዊዑ? እቶም ካብቶም ኣኮሎ ግዛይ ዘለዉ ድዮም ደገፍትና ስለ ዝኾኑ? እንድዒ? እንታይ እሞ ፈሊጥና ልክና ኣኺ? ኣንቱም እቶም ቀተልቲ እዮም እኒኦ ኢልኪ ዶ ይጸውዑ እዮም? እዋ፣ ኩሎም ቀተልትና፣ ኩሎም ቀተልትና፣ ጉድ እኮ ኢና ረኺብና እና ዘበን። ግን፣ ያ፣ ለማንኛውም ስለ ዝሰማዕክዎ እየ ኣትየ። ቱ ኣደጋግማ ዋላ ኣባይ ሰምዓ ነይረ። ትገልጽ ነይራ፣ ትጽላእ። ኣይኖ፣ እቲ ስምዒት፣ እቲ ናታ ስምዒት ስምዒተ እዩ። ያ። እቲ ናይ ቅድሚኡ ነበረ ቆልዓ ደሞ፣ እቲ ቃላት ለውፅኦ ነበረ፣ እቲ ክብለክል ነበረ። ባዕሉስ እስታዝ ሰዓድ ኢሉ እኮ ይጽውዐኪ፣ ማማ ስዕዲ። ያ። ያ። እና እቲ ሓደ እቲ ናይ መጀመርታ ለዋግዐኪ ነበረ ግን ይሰምዖ ነይሩ። እቲ ቃላት ንኸውፅኦ ሳሚ ይኸብዶ ነይሩ። እወ፣ ይስከፍ ነይሩ። ጽቡቕ ኣለኺ። እወ። ስኩፍ እዩ። ንኣባ ይቅርታ፣ እቲ ስምዒታ ምስ ስምዒተ እዩ። እሱ ግን ካሊእ ስምዒት እዩ ነይርዎ። ያ፣ ናብ ጓል ተረዲእኪ። ጸርፊ የለን ተጋሩ። ያ። እና፣ ሽኩረን ጀዛክላ ኸይር፣ ንዚ እየ ተናጊረ። ኦኬ ሓቢብቲ፣ ሓራይ፣ ሽኩረን። ሽኩረን። ሰላም ዓለይኩም። ወዓለይኩም ሰላም ወረሕመቱላሂ ወበረካቱ። ኦኬ፣ ካልኦት ዕድል ከኣ ክንህብ ሃብና ዝብሉ ዘለዉ። ኦኬ፣ ሪኩዌስት ተቐበለኪ ምን ቀደም። ተቐቢለኪ ኣለኹ፣ ሕጂ ድውለልኪ ትኽእሊ ኢኺ። ሄሎ። ሄሎ፣ ሰላም። ሰላም፣ ሰላም። ኡስታዝ፣ ሱዓዳ፣ ከመይ ኣለኺ? ደሓን ዲኺ? ደሓን እየ ሓቢብቲ፣ ከመይ ኣለኺ ንስኺ? ኣምላኽ ይመስገን፣ ጽቡቕ። ኣብ ላይቭ ኢኺ ጸኒሕኪ? እወ፣ ኣለኹ ኣብ ላይቭ። ዕድል ንዓኺ እዩ። ወላስ ፕራይቬት? ላይቭ ኢኺ ዘለኺ? እወ፣ ፕራይቬት ኢኺ ደሊኽኒ? እዋ። ኦኬ። ብዛዕባ ተቕርቢ ዘለኺ መደባት ኩሉ ጽቡቕ እዩ። ያ። ግን ከኣ ኣብ ምስኡ ከኣ ክትል ኣቢልኪ ብዛዕባ ጽባሕ ቀደም ኣብ ልዕሊ ህዝብና ደቂ ኣንስትዮ፣ ኣብ ልዕሊ ህዝብና ዝወርድ ዘሎ ግፍዕን መከራን ጀኖሳይድ፣ ብዛዕባ እሱ ከኣ ስራ ኣቢልኪ መልእኽቲ ከመሓላልፍ ደልየኪ ነይረ። እሺ፣ ነዚ ናይ ቀዳም ዲኺ? እዋ። ኣብቲ ዴሞንስትሬሽን? ዴሞንስትሬሽን እዋ፣ ንጽባሕ ቀዳም። ጽቡቕ፣ ሓራይ ክዘጋጆ ማለትኪ እሞ ክድውለልኪ እየ፣ በቃ ፕራይቬት ክድውለልኪ እየ። ጸሓፍለይ እሞ፣ ኣብ ስዊድን ምሳና ዲኺ? ኣብ ስዊድን እዋ፣ ንጽባሕ ቀዳም፣ ሰዓት 11 ኣብ ስቶክሆልምን ከባቢኣን። ሓራይ፣ ቴሌፎንኪ ናይዚ ዓዲ ጸሓፍለይ እሞ ክድውለልኪ እየ። እወ፣ በቃ፣ ከምኡ ግበሪ። እሺ። ኣብኡ ከለኺ ግን ኣመሓላልፍዮ እዛ መልእኽቲ፣ ኦኬ? እወ፣ እወ፣ ኣልዒለ ነይረ፣ ዓንቶ ተዛሪበ ነይረ፣ ኩሉ ስቶክሆልም ኣብ ስዊድን ዘሎ ክመጽእ ኣልዒለዮ ነይረ። ናይ መኪና፣ ናይ እግሪ፣ ዴሞንስትሬሽን ኣለና፣ ከይትርስዑ ኢለ ነይረ፣ ዘኪረዮ ነይረ። ሓራይ። Thank you፣ ማዕረይ። ሓራይ፣ ክድውለልኪ ደሓን ብኖርማል። እሺ፣ እሺ፣ ሓራይ። ኦኬ፣ እሺ፣ ቻው። ክተዘኻኽረና ደሊኣ ንቀዳም ማለት እዩ ሰዓት 11 ናይ እግርን ናይ መኪናን ዴሞንስትሬሽን ኣሎ። ክንወፅእ ኢና ማለት እዩ። ከይትርስዕዎ ሓደራ ኩልኩም ካብ ስዊድን ብምሉእ ምፁ። ያ ሃሎ ሃሎ ሃሎ፣ ሕፅር ኣቢልኩም። الو، السلام عليكم أستاذة. وعليكم السلام ورحمة الله وبركاته. كيف الحال؟ إن شاء الله تمام. الحمد لله، الحمد لله. كله سلام ድዩ? ደሓን الحمد لله. ሎማዓንቲ እንታይ ዘለዎ ርእይቶ ክንህብ? ሎማዓንቲ ነፃ ርእይቶ እዩ። ምክንያቱ ኣብ ብዙሕ ላይፋት ብዙሓት ሰባት ዘይረኸቡኒ ብውሽጢ ረኸብክዎ ዕድል ክቦም ኢለ እየ። ስለዚ ብዛዕባ ዝኾነ ሓሳብ ዘለካ ካብ ዝሓለፈ ላይቫት ይኹን ብዛዕባ ዝኾነታት ይኹን ዝኾነ ርእይቶ፣ ሃናፂ ዝኾነ ርእይቶ። ሃናፂ ርእይቶ። ተሊካ። ሃናፂ ርእይቶ ኣሎ። ሃናፂ ርእይቶ ዝብሎ ኣነ ከም ኤርትራዊ መጠን ማለት እዩ። እዚኦም ዝማረኹ ዘለዉ በቃ ክርሸኑ ኣለዉ። ኣነ ኣብ ኢደይ ኣይኮነን። ኣነ እሱ ደኣ መን እዩ ክሰምዓና? መን እዩ ክሰምዓና? እወ። ናይ ሕጊ ናይ ዓለም እንድዩ። እንታይ ይመስለካ? ምሩኻት ምቕታል ኣይፍቀድን እዩ። ወላ ብሃይማኖትን ምሩኻትን ምቕታል ኣይፍቀድን እዩ። ዝገብርዎ ዘለዉ ፅቡቕ ስራሕ እዩ ዝብል ኣነ። ተዘየርእዩና ግን ፅቡቕ ነይሩ። ምክንያቱ ብጣዕሚ ይሕመና ኣሎ፣ ይስምዓና ኣሎ። ምሩኻት ሳእኒ ከዲኖም ክዳን ከዲኖም ክሰዱ ከለዉ ስቕ ኢሎም ከየርኣዩና ተዝገብርዎ መሓሸና ነይሩ እየ ዝብል። ቅተሉ ግን ኣይንብልን ኢና። ምክንያቱ እዚ ናይ ዓለም ሕጊ እዩ። ብሃይማኖት እውን ኢዱ ዝሃበ ዝተማረኸ ኣይትቐትሎን ኢኻ። እዎ፣ እንታይ ድዩ ዘሎ መስለክ እቲ ፀገም? ባዕሉ ኢዱ እንተ ደኣ ሂቡ ወላ ሓንቲ። እዚ ግና ኢዱ ኣይኮነ ዝማረኽ እዩ ዘሎ። እሞ እንድዒ ብቆረጣ ድዩ ብኸበብ? ትፍልልዩ ኣይፈለጥኩን። ኣብ ሕጊ ከመይ እዩ? ኣብቲ ሕጊ ናይ ዓለም ይኹን ኣብቲ ናይ ጦርነት ግን በዓል ህወሓት ካብ ቀደም ፍሉጣት እዮም። ኣማሪኾም እዮም ዝሰዱ። ናቶም ትራዲሽን ኣሰራርሓ እዩ። ግን ንዓና ግን ብጣዕሚ እዩ ዝጎድኣና ዘሎ ብስምዒትና። ንሱ ጥራይ ከይኣኽለና ብደገን ብውሽጥን ብኩሉ ንትንከፍ ኣለና። ግን ደሓን ክሓልፈልና እዩ። ኦኬ። ያ። ደሓን ኩሉ ክሓልፍ እዩ፣ ሽግር ሓላፋዩ። ያ። በበዓሉ ኣሎ። ያ። ኣብዚኣ ርእይቶ ከዓ ኣላ ሓንቲ ንእሽተይ፣ እዚኣ ናይ ኣድሓነት ዝበለቶም ትተረፍ ዓሳ ገለ ብዙሕ ሰብ ይሓርቕ ኣሎ። ኣብኡ ከዓ ቁሩብ ርእይቶ ክንህበላ ማለት እዩ። ኦኬ፣ ናይ ኣድሓነት እኳ ኣየልዓልናን ኣይተዛረብናን። ንሳ ተደሊኻ ግን ተዛረብ። እዎ፣ ክበፅሖም ኢለ እንድየ። ትተረፍ ዓሳ ተባሂሎም ክንድዚ ዝሓቁ እንተ ደኣ ኮይኖም ሲ ብጣዕሚ እዩ ይሕዝን እዩ። ያ። ምክንያቱ ገሪምና ኣነ ማዕረ ክንድዚ ሰብ ብሓንሳብ ኮይኖም ደጋፋዮምን ተቃዋሞምን ተረፍ ዓሳ ኢላትና ኢሎም ማዕረ ክንድዚ ሕርቃንን ገለመለን ብጣዕሚ ሓዚነ ኣነ። ምክንያቱ ብሊብያ ስለ ዝመፃና እቲ ህይወት ስለ ንፈልጦ ካብ ዓሳ ተሪፍና ሓሪፍና እምበር ዓሳ በልዓና ነይሩ ብሓፂሩ። ያ። ሕጂ ሲ ተረፍ ዓሳ ተባሂሎም ማዕረ ክንድዚ ዝሓርቁ እንተ ደኣ ኮይኖም ብፀርፊ ሰራዊቶም ኣብ ትግራይ ኣትዩ ኣደ እንዳቐተለ፣ ቆልዓ ንእሽተይ እንዳቐተለ፣ ደቂ ኣንስትዮ እንዳዓመፀ ብሓደ ዘው ዘይበሉ ሲ ኣድሓነት ሲ ተረፍ ዓሳ ኢላትና ኢሎም ማዕረ ክንድዚ በረቕረቕ ኣነ ብጣዕሚ ከም ነፍሰይ ሲ ብጣዕሚ ሓዚነ ማለት እዩ። ምክንያቱ ተረፍ ዓሳ ተባሂልካ ሓቃ እኮ እያ። ንስኻ ካብ ዓሳ ተሪፍካ፣ ዓሳ ክበልዓካ ሓሲቡ ነይሩ። ንሳ ከዓ ንዖም ዘይኮነ ዝበለቶም ነቲ ወደ ዝመፅኣ ካብ ዜሮ ተበጊሳ ኣይኮነትን ፀሪፋቶ። ዝኾነ ነገር ገይርዋ ኣድሓነት። ኣነ በዚ ኣጋጣሚ እዚ ዋዕሮ ኢለ ኣለኹ። ምክንያቱ በቲ ንሳ ዝገበረቶ ስጉምቲ ዝወሰደቶ ክትተባባዕ ኣለዋ። ምክንያቱ ንሱ እንታይ ሓሲቡ ነይሩ? ካሊእ ኣጀንዳ ሒዙ እንድዩ መፂኡ ነይሩ። ስማዕ እንዶ፣ ኣነ ኣይበልክዎን፣ ግን ኣነ ኣብዚ ናሃታ ብዙሕ ክዛረበሉ ይደልን እየ። ግን ኣብዚ ከምዚ ተባሂልና ኢሉ ሕጂ ዝኹሪ ዘሎ ሰብ እቲ ህዝቢ ትግራይ እንዳፀነተ ከሎ ዘይሓመመሲ ንሕና በዚ ናሃቶም ኢላቶም እዚ ኢላቶም እዚ ንዓይ ኣይምልክተንን እዩ። ባዕላቶም ይመልሱላ። እሳ ከዓ ቅድሚ ሕጂ እቶም ተጋሩ እኳ ኮፍ ኢሎም ዝሰምዕዋ ዘለዉ እዚ ኩሉ ዓመት እንዳፀነት ክትፀንቱ ኣለኩም፣ ከም ሳርዲን ክንጭፍልቐኩም ኢና፣ ክንቀትለኩም ኢና፣ ክትሕረዱ ኢኹም፣ ክትጠፍኡ ኢኹም እንዳበለት ዓኽ ትፉ ተጋሩ እንዳበለት ከም ትግራዋይ ኣሄት ትግራዋይ እንዳበለት ሕጂ ኣብ መኣዳ ከይዶም ኮፍ ኢሎም ተጋሩ ዝሰምዕዋ ዘለዉ ዳ ይሕዝን እምበር፣ ናይ ኣድሒን ኬዝና ኣይኮነትን። ክቡር ሓወይ የቐንየለይ፣ የቐንየለይ። ሄሎ። ያ ሃሎ። ሄሎ ማማ ስቱዛ፣ ከመይ ትኾኒ? ጽቡቕ ኣልሓምዱሊላህ፣ ከመይ ኣለኻ? እግዚኣብሔር ይመስገን፣ እግዚኣብሔር ይመስገን። ቴንክ ዩ ዕድል ስለ ዝሃብክኒ የመስግነኪ። ያ። ኦኬ፣ ኣብ ላይፍ ዘለኻ ሓቂ? ያ። ኦኬ፣ ዲያቆን ኣብርሃም እየ። ዲያቆን ከመይ ኣለኻ? ዋ፣ ስእልኻ ኣብዚ ደኣ ካልእ ሰብ ትመስል። ሰላም ዲኻ? ንእሽተይ ከለኹ እየ። ንእሽተይ ከለኻ ርኢኻ እቲ ዕድመ ከመይ ይጎይ? ሕጂ እውን መንእሰይ ኢኻ፣ ሕጂ እውን ኣይኣረግካን። ኣሪገ ሕጂ ደኣ ከይደ ዕድመ። ኣጆኻ። እሺ ቀጽል። ሓሳብ እንታይ ትበና ኣብዚ ዕግርግር ትሪኦ ዘለኻ? ዕግርግር ሕብረተሰብ። ሓጻር እያ ዘላትኒ እታ ናተይ ሓሳብ፣ ሓጻር እያ። ክሰምዕ ጸኒሐ ስኢ ምስ ገለ ኣሕዋት፣ ምስ ክልተ ሰለስተ ዝኾኑ ኣሕዋት ገብርያ ዝጸናሕኺ ምዝርራብ ቁሩብ እንታይ ተሰሚዓትኒ፣ ቅሬታ ተሰሚዓትኒ። ያ። ንምንታይ ደዊለ ደይዛረባ ኢለ ማለት እዩ። ጽቡቕ። ሕጂ እንታይ እዩ፣ እቶም ኤርትራውያን ተጋደልቲ ወይ ወተሃደራት ኣብ ትግራይ ኣትዮም ዝገብርዎ ዘለዉ ዓመፅ፣ ኩሉ ነገር፣ ኩሉ በቃ ብኩሉ ኩሉ ዝብል ትግርኛ ቃል ክጥቀም ማለት እዩ፣ ዝገብርዎ ዘለዉ ዘይከሓድ እዩ። ኣነ ከም ኤርትራዊ ኣይክሕዶን እየ። እንተኾነ ኣብቲ ሕውነት ህዝቢ ትግራይ፣ ሕውነት ህዝቢ ኤርትራ፣ ህዝቢ ኤርትራ ክንብል ከለና መቸም ብዙሕ ቀቢላታት ወይ ድማ ብዙሓት ብሄራት ስለ ዘጠቃልል፣ ንብምሉእ ነቲ 100 ብ100 ነቲ ህዝቢ ኤርትራ ዝውክል ኣይኮነን። ምክንያቱ ህዝቢ ትግራይን ህዝቢ ዓፋርን ህዝቢ ትግራይን ህዝቢ ራሻይዳን ሕዳርብን ናራን ዘራኽብ የብሉን ወላ ሓንቲ። ኤንወይ እቲ ህዝቢ ኤርትራን ክብል ከለኹ እቲ ማጆሪቲ ወይ ድማ እቲ ተዛራቢ ትግርኛ፣ እቲ ኩናማ፣ እቲ ምስቲ ህዝቢ ትግራይ ዝራኸብ ሰብ ይብል ምህላወይ ኩሉ ሰብ ንፁር ክኾነሉ ግብኦ ማለት እዩ። እዚ ህዝቢ እዚ ብመውስቦ ኣይኮነን ሕውነቱ፣ ብመውስቦ ኣይኮነን ሕውነቱ። ብመውስቦ ንሕና ኤርትራውያን እውን ኤርትራዊ ንኤርትራዊ እውን ይዋሰብ እዩ። ኣብ ኤርትራ እውን መውስቦ ኣሎ እዩ፣ ካብ ሓደ ዓዲ ምስ ሓደ ዓዲ ማለት እዩ። ከምዚ ዓይነት መውስቦ ኣይኮነን። ወይ ድማ ከም ኣነ ኣብ ኣሜሪካ ነብር ኣለኹ፣ ምስ ሓንቲ መክሲካዊት ክዋሰብ እኽእል እየ። ኣነን እዛ መክሲካዊትን ኢና ኣሕዋት እምበር፣ እዛ መክሲካዊት እዚኣ ምስ ህዝቢ ትግራይ ወይ ድማ ምስ ህዝቢ ኤርትራ ኣሕዋቶም ተባሂላ ሓፍቶም ተባሂላ ኣይትፅዋዕን እያ። ከምዚ ዓይነት መውስቦ ኣይኮነን ዘለና። ህዝቢ ኤርትራን ህዝቢ ትግራይን ናይ ማህፀን ሕውነት፣ ናይ ደም ሕውነት እዩ ዘለና። ነይሩና። ኣብዚኣ ማንም ሰብ፣ ኦኬ፣ ኣብዚኣ ማንም ሰብ ክእረመላ ክኽእል ኣለዎ ማለት እዩ። እቲ ምስቲ ኣምሓራ ዘሎ፣ ምስቲ ህዝቢ ትግራይን ህዝቢ ኣምሓራን፣ ኦኬ፣ ኣወድእኒ ማማ። ዘረብኒ። ቀፅል። ህዝቢ ትግራይን ህዝቢ ኣምሓራን ብመውስቦ እዩ ሕውነቱ። ብመውስቦ እዩ ሕውነቱ። ምናልባት ኣብዚ 27 ዓመት ውሽጢ ተጋደልቲ ኣብ ትግራይ ይነብሩ ስለ ዝነበሩ ምስ ብዙሓት ደቂ ኣንስትዮ ኣቢሎም ወሊዶም ገለመታት፣ እዚ ብመውስቦ ክትብሎ ትኽእል ኢኻ ማለት እዩ። ናይ ህዝቢ ኤርትራን ናይ ህዝቢ ትግራይን ግን ምስ ናይ ኦሮሞን ምስ ናይ ኣምሓራን ኣተሓሒዝካ ዝግለፅ ዘሎ ከም ብመውስቦ ዝዓይነቱ ሕውነቱ፣ ከምዚ ብጉርብትና ዝዓይነቱ ሕውነቱ፣ እዚ ጌጋ እዩ። ኣብቲ ናይ ሕውነት እየ ዝዛረብ ዘለኹ ኣነ። ኣብቲ ዝፍፀም ዘሎ ኣብ ልዕሊ ህዝቢ ትግራይ ንሱ ኣይኮንኩን ዝዛረብ ዘለኹ። ንሱ ካልእ እዩ፣ እቲ ሕውነት ከዓ ካልእ እዩ ማለት እዩ። ሕውነት ግን ብመውስቦ ኣይኮነን፣ ናይ ማህፀን ሕውነት እዩ። ኣብዚ ንእመነሉ። ማማ ስቱዚ፣ ሓንቲ ክሓተኪ። ኣብ ትግራይ ህዝቢ ኩናማ ኣለዉ፣ ኣብ ኤርትራ ከዓ ህዝቢ ኩናማ ኣለዉ። ንክልቲኦም ኩናማ ሕተትዮም፣ ኣሕዋትና እዮም ዝብሉ፣ ሓደ ህዝቢ ኢና እዮም ዝብሉ፣ we are one nation እዮም ዝብሉ። ንዓኺ እንተዝሓተካ ኣነ፣ ህዝቢ ኩናማን እቲ ኣብ ኤርትራ ዘሎ ኩናማን እቲ ኣብ ትግራይ ዘሎ ኩናማን እንታይ እዮም፣ እንታይ ዓይነት ህዝቢ እዮም እንተዝብለኪ፣ ጎረባብቲ ድዮም ክትብልኒ ወላስ ኣሕዋት እዮም ክትብልኒ? ክልቲኡ ጎረባብቲ ኣሕዋት ክልቲኡ ክኸውን ይኽእል እዩ። ናብኡ ክመፀካ ኣሕዋት እዮም እምበር። ክመፀካ ዶ? እወ፣ ፅናሕ እንዶ። እሞ እስኻሲ ኣብ ህዝቢ ኩናማ ዘሎን ኣብ ህዝቢ ዓፋርን ዘሎን ኣብ ህዝቢ ካልእ ዘሎን ፅልኢት ኣብቲ ኤርትራውን ኣብቲ ትግራዋይን ዘሎ ጽልኢት ሓደ ኣይኮነን። ወላ ወድነይስ ዘይከውን ንዓይ ኮ መዋልደይ ምሳይ ተወለደ ወደቦይ ወደደይ እኮ ሓወይ ብደም እንዳሃለወ ጸላእየይ ቀታልየይ ክኸውን ይኽእል እዩ። እቲ ሕውነት ወላ ደኣ ይሃሉ እምበር፣ እቲ ደም ይሃሉ ደኣ እምበር፣ እቲ ጽልኢ ቃኢልን ሃቢልን እውን ኣሕዋት እዮም ነይሮም። ሓደ ኣዳም ኣቦኦም፣ ኣደ ሕዋን ኣዲኦም። ብስራሕ ደረጃ ግን ተፈላለዮም። ኩሎም በብመንገዶም ከይዶም። ተረዲእካ? ንሕና ድማ ብመሰረቱ ከምኡ ነርና ደኣ ንኹን እምበር፣ ኣብዚ 130 ዓመት ኤርትራ ዝተፈጠረትሉ ምስ ትግራዋይ ዝነበረ ሕውነት ተረዲእካ ተቆሪጹ እዩ ዳርጋ። ተቆሪጹ ዘብለካ ደሞ ጽናሕ ነግረካ። ይሃሉ ደኣ እምበር፣ ብመውስቦ ይሃሉ ደኣ እምበር፣ እቲ ናይ ሕውነት ዝበሃል ደረጃ ተረዲእካ፣ እቲ ሓወይ እንድዩ። ንሕና ኢና ብወገንና ጥራይ እዩ ነይሩ እቲ ሕውነት። ንሕና፣ ኣሃ፣ ዓጺኻያ ዲኻ? ኦኬ፣ ተመሊስካ ዶ? ተዓጽያ። እቲ ብወገንና ጥራይ ዳ እቲ ሕውነት ነይሩ እምበር፣ ያ፣ ሃሎ? ሃሎ። ሃሎ? ሃሎ፣ ዊንታ። ያ፣ ሓሳብ ኣለኪ? ሃሎ። ሃሎ፣ ሃሎ። እያ። እዋ፣ ክሰምዓኩም ደይ ጸኒሐ፣ ኣጋጣሚ ዓንተይ ክሳይ ኮንኩ ነይረ። እሺ። እንታይ ድዩ ብዛዕባ ናይ ኤርትራውያንን ብዛዕባ እዚ ናይ ኤርትራውያን ዝሓውና ኣልዒሉ ዝጸንሐ። እዋ። ኤርትራውያን ኣሕዋትና እዮም፣ ጎረባብትና ኣለዉ፣ ገለ ክብል ጸኒሑ እሞ፣ የሕዋትና ኣይኮኑን፣ ኣብዚ ሕጂ ሰዓታት ቀተልትና እዮም፣ ሓረድትና እዮም፣ ህዝብና ዘጽንቱ ዘለዉ እዮም። ያ። ኣሕዋትና ክኾኑ ኣይክእሉን እዮም። ንሕና፣ ፈጺሞም ኣሕዋትና ክኾኑ ኣይክእሉን እዮም። ኣበይ ዘለዉ እዮም ኣሕዋትና? ከመይ ድዩ እቲ ሕውነት? ሕጂ ቀተልትና ሓረድትና እዮም ዘለዉ፣ ኣብዚ ሕጂ ሰዓታት ይቐትሉና እዮም ዘለዉ። ስለዚ ኣሕዋት ኢና ከምዚ ኢና ዝበሃል ዘረባ ፈጺሙ ኣይንቕበልን ኢና። ኣይንኣምነሉን ኢና። ኣሕዋትና ኮይኖም እውን ኣይፈልጡን እዮም። ትግራዋይን ኮይና ኣይኮኑ ኤርትራውያን ኣብዚ ሕጂ ሰዓታት እቶም ባንዳታት ተጋሩ ከማን ከም ተጋሩ ኣይንፈልጦምን ኢና፣ ኣይንቕበሎምን ኢና። ያ፣ ኤግዛክትሊ። ስለገድሰና ሕጂ ህዝብና ንባዕሉ ከመይ ጌርና ንደርሰሉ? ከመይ ጌርና ህዝብና ካብዚ ሽግር፣ ካብዚ መከራ፣ ካብዚ ጀኖሳይድ ነድሕኖ ጥራሕ ኢና ንሓስብ። ያ። ካልኣይቲ ከዓ ምስኣ ኣስዕብ ኣቢልካ ናይ ድሓነት ብጣዕሚ እዮም ዝገርሙኒ ተጋሩ። ነድሓነት ኣዱ ኣዱ ገለ ክብልዋ ይውዕሉ። ኣድሓነት ቀዳመይቲ ግዜ ሰላም ከሎ ተጋሩ ከምዚ እዮም። ጅግንነት ተጋሩ ምስ ፈለጠት ሕጂ ተጋሩ ተጋሩ ትብል ዘላ መእተዊ ስለ ዘይብላ። ጅግንነቶም ናይ ተጋሩ ስረ ናይ ተጋሩ ፈሊጣ እያ ከምኡ ትገብር ዘላ። ኣድሓነት ቀዳመይቲ ጸላኢትና እያ። ያ። ተጋሩ ጋዕጋዓት፣ ተጋሩ ርስሓት፣ ተጋሩ ከምዚ ትብል ዝነበረት እያ። ሕጂ ኻስ ኣዱ ከምዚ ዶ ኣዱ ከምዚ፣ ፕሊስ ንኹላትኩም ኣብዚ ግሩፕ ዘለኹም ሰምዑ ተጋሩ ናብ ልብኹም ተመለሱ፣ ኣስተውዕሉ፣ ፈታዊኹም ጸላኢኹም ፍለጡ። ንዓኹም ሓውኹም ትግራዋይ ጥራሕ እዩ። ያ። የቐንየለይ። እንኳዕ ከማኺ ሃለወ ካብቶም ወጣታት። ብጣዕሚ እየ ዘመስግን። ንወጣታት እውን ኣንቃሓ፣ ኣንቃሓ ይኣኽለና፣ በቃ የብቅዕ። ናህና ፈተናን ናህና ጸገምን ናህና ካብ ውሉድ ወለዶ ዝሓለፈ ስጋብ ሕጂ እዚ ሓሶት ሕውነት እንዳተባሃለ ኣብ ህዝብና ከጽንት ዝገበሮ እዚ ካብዚ ታሪኽ እዚ እንድሕር ዘይተማሂሩ፣ ተዘይተጻሒፉ፣ ተዘይተሰኒዱ መቸም ትግራዋይ ንዘለኣለም እንዳጠፍአ ክነብር እዩ። ኣነ ከምዚ እየ ዝብል። እዚ ከዓ ጽልኢ ምብታን ኣይኮነን። እዚ ነቶም መንእሰያት፣ ነቶም ትሰምዑ ዘለኹም መንእሰያት ሓደ መልእኽቲ ኣለኒ። እቲ ፍሉይ ሓይሊ ኣብ ትግራይ ኮይኑ ዝኳሻሓልኩም ዘሎ ደሙ ውፉይ ህይወትኩም ዘፍሰልኩም ዘሎ ንዓኹም ክብል እዩ። ጽባሕ ንግሆ ትግራይ ኣላትኒ ትበሃል ዓዲ ንክትኣትዉ እዩ። ከምዚ ከማኹትኩም ህይወት ነይርዎ እዩ። ኣብ ዝደለዮ ዓዲ ኮይኖም ክነብሩ ይኽእሉ ነይሮም። ግን ሃገሮም ስለ ዘፍቀሩ፣ ህዝቦም ስለ ዘፍቀሩ፣ ንስለ ህዝቦም እዮም ውድ ደሞምን ህዝቦም ዝስውኡ ደሎ። ፕሊስ ንቑሕ ተጋሩ፣ ዌክ ኣፕ። ያ፣ ያ፣ በጃኹም ኢለኩም። ትግራይ ንኩላትና ማዕረ እያ ትብፅሐና። ንዓኻትኩም እኳ ግዜ ኣለኹም። ኣድሓነት ከም ዝገበረት ኣድሓነት ከም ዝሸተት ክርስቶስ ሰሪሕካ ክርስቶስ ዝገበረ ክትብሉ ግዜኹም ኣይተዕልሙ። ትዝሕዝነኪ ክነግረኪ፣ ስምዒ ክነግረኪ። ህዝብኹም ድምፂ ኩንዎ። እዚ ኩሉ ዓመታት ህዝቢ ትግራይ ክጸንት እዩ እንዳበለት ዝሰበኸቶ መፅያ ንዓይ ኣነ ሕጂ፣ ይቅርታ ቅድሚ ሕጂ ይዛረብ ነይረ እሞ ኢላትኒ ኣነ ኣሚነ ክኸይድ ኣነ ዋላ፣ ንምንታይ በዝን በዝን፣ ወርቂ ክልተ ጎቦ ኣይተምፅን ኣይኣምናን እየ። ምክንያቱ ትማሊ ንዓይ ከም ሰብ ዘይተቁፅረኒ ዝነበረት እዚ ኩሉ ናይ ትግራይ፣ እንታይ ዝበሃል መዓስከር ዝነበረ እዚ ኩሉ ወጣት ንዓ ዝሰምዓ ዝነበረ እሱ ንባዕሉ ናታ ዘረባ ሰሚዑ እዩ ህዝቢ ትግራይ ኣፅኒትዎ። ከመይ ገይሩ እዩ ነዚ ሰብ፣ ነዚኣ ሰብ እዚኣ ቃልሲ ትቃለሰልና ኢሉ ዝኣምን ኣነ ኣይርድኣንን እዩ። ኣነ ምስኣ ፐርሰናሊቲ ወላ ሓንቲ የብለይን ዊንታ ክነግረኪ፣ ወላ ሓንቲ የብለይን። ኣይፈልጣ ይጥይቃ። ቅድሚ ሕጂ እውን መፅያ በታኒትን ሕማቕ ሰራሒትን እያ። ኣነ ብዛዕባ ሕሙቕ ክዛረብ ኣይደልን ከማን፣ ምክንያቱ መዛርብቲ ኣይኮነትን። ግን ከመይ ገይሩ ሰብ ታሪኹ ይርስዕ? የሁዳውያን እኮ እቲ ዝተገበርዎ ኩሉ ግዜ እንዳዘከሩ እዮም ንቅድሚት ዝኸዱ። ንሕና ግን ትማሊ መፅያሲ ይቕሬታ ግበሩለይ ተጋሩ ማዓረይ ከምዚ ኢላትናሲ ብውሽጢ ውሽጢ ካልእ ሰብ እውን ክንደይ እዩ ዘጠንቅቐና ዘሎ። ኣይትፈልጥዋን ኢኹም። ካልእ እያ ትሰርሕ ዘላ ብውሽጢ፣ ንዓኻትኩም ካልእ ትብለኩም ኣላ። ብውሽጢ ተጋሩ ኣትየንስ ክነግረኪ እንታይ ብልኣ መስለኪ? ተጋሩ ኣትየን ንዓ ይመልኣላ። ኪዲ ውፂ ተዛረቢ፣ ተኳሒልኪ ከምዚ ጌርኪ እሕርቅዮም ገለመለ ይብልኣ። ተጋሩ ሕማቓት እዚአን ከምዚአን ኣነ ሕማቓት ተጋሩ እየ ዝብለን። ንምንታይ? ናይ ህዝበን ዘየሕምመን፣ ናይ ኣዴታተን ናይ ኣሕዋተን ዘየሕምመን እዚኣተን፣ እዚአን ወራዳታት እየን ክነግረኪ፣ ውርደተኛታት እየን። ኣብዚ ሰዓት እዚ ኣነ ጓል ትግራይ ዘይትሕምመኒ፣ እዚ ኩሉ ቆልዑት እንዳተቆረፃ፣ እዚ ኩሉ ህዝቢ ዘየሕምም፣ እዚ ትግራዋይ ኣይኮነን ባንዳ፣ ሰብኣይ ይኹን ባንዳ፣ ሰበይቲ ትኹን ባንዳ እየ ኣነ ዝብላ። ስለዚ ንሕና ሃገርና ባዕልና ኢና ክነልምዕ ዝኽእል። ማንም ንርእሱ ዘይረብሐ ሰብ ንዓና ከርብሐና ኣይክእልን እዩ። እዚኣ ወፂኣ ኣብ ሕብረተሰብ ስዊድን ከማን ናይ ሕብረተሰብ ኣነ ሰሪሐ ዝእትዎ ገንዘብ ዝኸፍሎ ናይ መንግስቲ ናተይ እንዳተቐበለት እያ ህዝቢ ትግራይ ክፀንት ገይራቶ። ስለዚ ኣኽለና። ንዓ ተኸቲሉ ክኸይድ ሃህ ኢሉ ክሰምዕ ዝውዕል ከዓ ይኺድ ይስማዕ ኣይግድሰንን እዩ። ኣነ ግን ብጣዕሚ ዘሕዝን እዩ። ህዝብና ክመሃር ኣለዎ። ተኽኢሉ ኣብዚ ከማ ከም ናትክ ፕሮግራም ኣብ ናቱ ኣብ ህዝቡ ኣብ ናትክ ክልክሎ ንዓኽ ደየ ማዕብል ኣብዚ ክታየትኪ። ብዝኾነ ደሓን እቲ መልእኽቲ ይሰምዕዎ ኣለኹ፣ ዝተወሰኑ ሰባት ሰምዕዎ ኣለኹ ክኾኑ ተስፋ ገብር። ፕሊስ ንቑሑ ተጋሩ። ወረግ ናተይ ጥራይ ዘይኮነ ሚታ ክነግረኪ። ከም ናይ ፈረስ ልጓም ጌርና ንቅድሚት ጥራሕ ንኸይድ፣ የማን ፀጋም ክንጥምት ክንክእል ኣለና፣ ነስተውዕል ክንክእል ኣለና። ሕጂ ዘለና ሰዓታት ዝኸፍአ ሰዓታት እዩ። ህዝብና ዝፀንተሉ ዘሎ ሰዓታት እዩ። ህዝብና ዝጠፍአሉ ዘሎ ሰዓታት እዩ። ህዝብና ዝፈርሰሉ ዘሎ ሰዓታት እዩ። ጀኖሳይድ እዩ። ኣዴታትና ደም እየየ ኢላ በላይ ህዝብና ንኣሽቱ ህፃውንቲ ቆልዑ ተቐቲሎም ብገደል እናተጨፍጨፉ እዮም። ስለዚ ከቢድ መጥቃዕቲ፣ ከቢድ ገበናት፣ ከቢድ ወንጀላት፣ ጭፍጨፋ፣ ጀኖሳይድ እዩ ዝካየድ ዘሎ ኣብ ልዕሌና። ስለዚ ኣድሒን ዶ ገለ ዶ ክትብሉ ግዜኹም ኣይተጥፍኡ። ተኽኢልኩም ንቑሑ፣ ንህዝብኹም ባዕልኹም ድምፂ ኩንዎ ፕሊዝ። እዚኣ ጥራሕ ከመሓላልፍ ዝደሊ። ብጣዕሚ እየ ዘመስግነኪ። ሓራይ ማዓረይ፣ የቐንየለይ ዊንታይ። የቐንየለይ። እሺ ዝሓፍተይ፣ ቻው ቻው ዘጓል። ብጣዕሚ ዝሕዝን፣ ምክንያቱ ምስኣ ኮይኖም ክፃረፉ ክውዕሉ ከለዉ እንታይ ዓይነት ስምዒት ኣለዎም ኣነ ኣይርዳእንን እዩ። ግን ደሓን ንኩሉ ግዜ ኣለዎ። በዚ ብካሜራ ይፍትነልክን ኣለኹ ግን ኣብዩኒ። ሃሎ ሃሎ ሃሎ። ያ ሓሳብ ክግለፂ። ሓንቲ ተቋሪፃ ስለ ዝኾነት። እወ ዓይሻ ክድውለልኪ እየ በቲኣ ሓንቲ። ኦኬ ቀፅሊ፣ ተዛረቢ ቀፅሊ። እወ ሕፅር ኣቢልኪ ሓሳብ ክግለፂ። ይስማዕ ኣሎ? እወ ይስማዕ ኣሎ፣ ፅቡቅ ይስማዕ ኣሎ። እወ ኣነ ሰለስተ ነገር እየ ከልዕለልኪ። ኩሓለ መንሲል መንቆሮ ይበሃል። እወ። ከምዚኦም ዝበለ ስለ ዝተገነየ እኮ እዩ። ሙና ክድውለልኪ እየ። እወ። እቲ ሕዚ ትግራይና ኤርትራ ኣሕዋት ኢና ልብለውሲ ሕዚ ድዮም ኣፈሊጦም ኣሕዋት ምዃንና? ኣበይ ሕውነት? እቶም መናእሰይ ገደል ክትፀድፉ፣ እቶም መናእሰይ ገደል ክትሞቱ፣ እተን ኣዴታት ክትሞታ ደኣ እንታይ ደኣ ኣሕዋት ኢና ዘይበሉ? ያ ንሱ እዩ እቲ ዝገርም። እንታይ ኮይኖም ደኣ ሽዑ ኣሕዋት ኢና ዘይበሉ? ሕዚ ከዓ ኣነ ትማሊ እውን ኣብ ዝኾነ ላይቭ ዝኾነ ሰሚዐ ነይረ፣ ትግራዋይ ፀሊም ታሪክ ኣይንሓድግ እዩ። ንሕና ትግራውነት ፀሊም ታሪክ ኣይንሓድግ ይብል። እሳቶም ከ ፃዕዳ ታሪክ ሓዲጎምና? እንድዒ እንታይ እሞ ንፍለጥ። ኤርትራውያን ከ ፃዕዳ ታሪክ ፅሒፎምና? ሓራይ በቃ። ፀሊም ታሪክ ኣይንደሊ ዝበሃል ኣብ ኣስመራ ከይድና ንፁሃት ተቐቲልና፣ ኣስመራ ከይድና ከምኣቶም ተዘሪፍና ኢና ፀሊም ታሪክ ኣይንሓድግ ኢሉ እምበር ኣብ ሃገርና መፂኡ እዚ በትሪ ይኮነ ሒዘና መፂኡ፣ በትሪ ይኮነ ሒዞም እና መፂኦም፣ ጥይት እዮም ሒዞም እና መፂኦም፣ ክቐትሉና እዮም መፂኦም፣ ቀቲሎምና እዮም እውን። ተረዲእኪ? ያ። ንምንታይ እዚኦም ተማሪኾም ክሞቱ ኣለዎም? እቶም ልሞቱ ናትናት መን ከምልሶም? የምልስዎም ዶ? እቶም ዝጎደሉ ናይትናት ይመልእዎም ዶ? ኣይመልእዎምን። ንምንታይ ካብተን ኣዴታትና ናያቶም ኣዴታት የበለፃ እዩ። ካብተን ኣዴታትና ንረክዳ ኣዴታቶም የበለፃ እዩ ናቶም። ካብተን ኣዴታትና ንረኸ ኣዴታቶም ክበኽያ ኣለወን፣ ክነብዓ ኣለወን። እሳቶም እዮም ፀሊም ታሪክ ማ ለልመዱና። ንሕና ይኮና ፀሊም ታሪክ ኣልሚድናዮ። እሳቶም እዮም ለልመዱና። ፀሊም ታሪክ ለልመዱና እሳቶም እዮም። በቃ ፀግዖም ይሓዝልና። ሕጂ እታ ሃገርና ይውፅኡልና፣ እታ ሃገርና ንሓዝ እሞ ፀግዕና ሒዝና ፀግዖም ሒዞም ንንበር እምበር እዚኣቶም ሕውነት ዝበሃል የለን፣ ሕውነት ዝበሃል የለን። ሓንቲ ለይ ሕዚ ብዛዕባ ኣዲ ትንክፍ ኣቢሉ እስኪ። ዋይ፣ እንታይ ደኣ ቆማላት ረሳሓት፣ ትደዓ ከለኩም ወያነ ትጠፍእ ኣላ፣ ወያነ ትደዓ ከላ ክትብሉ ሆ ደይ ወለዳ ተረፍ ዓሳ ደኣ እንታይ ኮይኖም ሆ ኣቢልዎም። ኣብ ምንታይ ደኣ ነይሮም? እንታይ ኮይኖም ደኣ ሕዚ? ዝገርመኪ ኣነ ከማይ ኢለ። ዓሳ ደኣ ክትብላዕ እንድኻ፣ ጃልባ ተሰቒልካ እኮ ናይ ግድን ኢኻ፣ እንተስ ዓሳ ድኻ ትኾን፣ እንተስ ክትወፅእ ድኻ፣ ናይ ግድን ተሰቒልካ እያ ኣለኻ እታ ጃልባ። እንታይ ኮይኖም ደኣ ሆ ኣቢልዎም? ዓንተቦይ ተረፍ ዓሳ ስለ ዝበለሶም። እወ። ኣብቲ ሓቂ ጠጠው ስለ ለይበሉ ሰብ፣ ኣብቲ ሓቂ ጠጠው ስለ ለይበሉ እቲ ረሳሓት ላለት እናለሃለየት። እቲ ወያነ ትጠፍእ ኣለዋ ላለት እናለሃለየት። ከርከዘራፍ ላለት ላሃለየት ለይበሉ፣ እዚ ዓሳ፣ ተረፍ ዓሳ ኢላትና ኢልካ ሆ ምባል። ወይለይ፣ ዓሳ ደኣ፣ ጃልባ ተሰቒልና እያ እኮ ክንሞት ኢና። እንተስ ተረፍ ዓሳ ድና እንተስ ኢና። ሕዚ ተኾይኖም ደኣ ሆ ኢሎም። ሕዚ ኸ ክቡራት ኣሕዋተይ ተጋሩ ዘለኹም፣ ምኽንያቱ ናቶም ደም ክቡር እዩ፣ ናህና ደም ክቡር ስለ ዘይኮነ። ቆሮ መን ዘባጢ መን ተዘባጢ ዝበሃል ኣሎ። መን ዘባጢ መን ተዘባጢ። ናባዕልኹም ሓዲኩም ኣይትኺዱ። ዓርሞ ኣዳማትኩም ጥሒስኩም ኣይትኺዱ። ናባዕልኹም ረአዩ ይብለኩም ክቡራት ኣሕዋተይ፣ ተጋሩ ኣሕዋተይ። ኣይዞኹም፣ ቀሪብና ኢና። ልሊ ተማረኹ ኣይተርእይዎም። ልሊ ተማረኹ በልዎም፣ ቅተልዎም። ሃቶም ድስ ኣበሉና፣ ድስ ኣብልዎም። ተመሊሶም ክቆስሉና እዮም። ተመሊሶም ሓድሽ ኩናት ክፍሕሩና እዮም። ቅሳነት የብልና እዮም እዚኣቶም። ኣሕዋትና ናዚ ኣሕዋት። ትማሊ እኳ ኣድገም ሓባይካ ምሳና ላልዕላት ተነይሩ ላውዓናስ ኤርትራውያን ናጥንቲ ጽልኢ ኣሕዋት ትብል። ወይ ብጣዕሚ የቐንየለይ ክብርቲ ሓፍተይ፣ ንኻልኦት ከዓ ዕድል ክህብ። ብጣዕሚ የቐንየለይ። ኣይዞኹ ትግራይ ትዕወት፣ ትግራይ ትዕወት። ሕራይ መዓረይ። ኣይዞኸ ኣደይ መዓረይ። ሕራይ እዚና ኢና ንፈትወኪ፣ እዚና ኢና ነኽብረኪ። እሺ ዝሓፍተይ፣ እሺ፣ እሺ። ኩሉ ሰብ ስምዒቱ እዚ እዩ ዘሎ። መን ሽማ ክበኪ እሞ ንፅንሐ። ዓይሻ ቤለኺ። እስከ ዓይሻ ደውልለይ። ያው ሕጂ ረኺበኪ ኣለኹ። ኦኬ። ይድውለልኪ ኣለኹ። ብዙሕ ተጸቢያ ኩሉ ግዜ ምስኪነይቲ። ኣብ ብዙሕ ላይፋት። ሕጂ ሎማዓንቲ ዕድል ረኺብኪ። ሄሎ፣ ሄሎ፣ ምስኪነይቲ። ሳምሐኒ ኩሉ ግዜ። ሕጂ ሎማዓንትስ ናይ ግድን እዩ። ኩሉ ግዜ ምስኪነይቲ ከይእተኹ ከይትሓዝለይ። ናይ፣ ማ ሙሽኪላ፣ ማ ሙሽኪላ። ኣይ፣ ድምፂ ክንህብ ደሊና። እቲ መጀመርያ ቪድዮ ላይፍ ምስ ወጻኺ፣ እቲ ብቪድዮ ክትዛረቢ ከለኺ እቲ ድምፂ ይትሕት እዩ ካብ ሰብ ዝኣቱ። ስለዚ በዚ ትብል ኢኺ፣ በቲ ቪድዮ ኣይትኽፈት እዩ። ኦኬ፣ ንዑ እዩ ድምፂ። ኦኬ፣ ኦኬ፣ ሕራይ፣ ጽቡቕ፣ ጽቡቕ ነጊርክኒ። በዚ ተኣሽሙ ይሓይሽ ማለት እዩ እምበር። ኦኬ፣ እሺ። ችግር፣ ኣይ፣ ብቐዳማይ እውን እዚ ክብለ ኢልክ ተበልቲ ብጣዕሚ ተሰሚዕና ነይሩ። ያ። እና ኣረ ጽቡቕ ዘለኹ ትኽእቲ ኢኺ ድምፅና። እወ፣ ሓቅኺ፣ ሓቅኺ። እና እወ፣ እና ከመይሲ ደሞ ሓፍትና እዩ፣ ሓውና እዩ ዝበሃል ነገር የለን። ኩሉ ስምዒትና ሓደ እዩ። ያ። ኩለን ዝነበራ ገሊፀን እየን። ያኒ ተኣሽሙ እንዳተቐተለ፣ እንዳተሳቐና ድቃስ የብልና። ኣሆ። ዘይብልና፣ ኮፍ ኢልና ለይቲ ምድሪ፣ ወላሂ የብልናን ድቃስ። ከመይ እንታይ ደኣ? ከመይ ኢሉ ድቃስ ክመፀና? ስለዚ፣ ንሕና እቲ ሓፍትና እዩ፣ ሓውና እዩ ዝበሃል ነገር ኣስሉ እቲ መጀመርያ ዋላ ትብልዮ ትወዲ ዝነበረ፣ ብማህፀን ብገል ዝብል ነበረ፣ እቲ ማህፀን ሓፂን ስለ ዘእተወ ድዩ? እዚ እንጂ፣ ያኒ፣ ኣይተረዳኣንን። ናይቲ ሕውነት እሲ ኣይተረዳኣንን። እዚ ማህፀን ሓፂን እና ሑፃታት እዩ እቲ እምበር ምንም ኣይገበረን። ሕዋትን ሕውነቱ ምንም ኣይገለፀን። ብማህፀን ሕዋት ኢና ሲ ንሕና ትግርኛ ተዛረብቲ ኤርትራን ትግራይን ሲ ብሕውነት ሲ ብደም ሲ ሕውነት ኢና እዩ ዝብል ዘሎ። ተበቲኹ በቃ ተወዲኡ ነይሩ ተኮይኑ ኣይ፣ ኣነ ኣይነበረን። ኣነ ዝርድኣኒ ግን ሑፃ ምእታዊ እዩ ዝርድኣኒ እምበር ካልእ ኣይርድኣንን ሕጂ ሰዓት ማለት እዩ። ያ። ዋላ ለፍለፈ፣ ያኒ ተዛረበ፣ ብተኣሽሙ ከረድእ ተሞከረ፣ ማንም ኣይርድኣሉን እዩ። ጸላኢና እዩ። ኤርትራ ንዓና ጸላኢትና ኢና። ኣምሓሮ እኮ ምሳና ዝነበሩ ጸላእትና እዩ። ያ። እም ኣምሓሮ፣ ያኒ ረሲዕናዮ ነበርና፣ ተዓሺናሎም ነበርና። ንሳቶም ጸላእትና እዮም። ክንደይ ዓመት ብውሽጦም ክንደይ ዝገበሩ፣ ግን ንሕና ዓያሹ ያኒ ኣነ ናይ ትግራዋይ ልውህና በልዮ ገለ በልዮ፣ ግን ሕጂ ማንም ሰብ ኣይሰምዓን። ኣብ ዓዲ ዘሎ ህዝቢ ቋቕ ኢልዎም እዩ። ማንም ሰብ ኤርትራ ክሰምዕ ኣይደሊ፣ ኣምሓራይ ከብል ኣይደሊ፣ ጸላኢኒ። ኣብዚ ውጪ ወላ ዓዕ እንተበሉ ማንም ትኹን ማንም ትኹን ወፂኦም ተተዛረቡ ንቢዝነሶም እዩ። ካላስ እንታይ ገይሮም? ኢንተርኔት ምባል እዩ እምበር፣ ተዛሪቦም እምበር ትግራይ ኣይ ጅግና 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 ስለ ዝበለ 5 ወርሒ ምሉእቲ ንትግራዋይ እንታይ ገይሩላ? ምንም። ክወፁ እኮ እዩ። ስምዒ እንዶ ተፀሚሞም ስጋብ መጠረሽታ እኮ ኣይከድዎን እዮም። ኣነ እመንኒ፣ ምክንያቱ ኣብ ደሞም ስለ ዝሰረፀት ናህና ንዕቐት ኣብ ዝኾነ ቦታ ከውፅዋ እዮም። ክትርኢ ኢኺ ክዛረቡ እዮም። ክትመልቕ እያ። ኣይከሉን እዮም። ኩሎም በብሓደ እኮ የውፅዎ ኣለዉ። እወ፣ ኣይፈልጥ እየ። ንቁሩብ ግዜ ክጓዓዝ እዮም እምበር ድሕሪኡ ክትወፅእ እያ ካብታ መልሓስ። ኣይክእሉን እዮም። እወ፣ ወፂኣ እኮ ፍርቆም ከውፅኦም እዮም። እቶም ፍርቆም ደሞ ክንዕገስ ኢሎም እዮም እምበር ፍርቆም ከውፅኦም እዮም። ያ፣ ስለዚ ከማይ ስለዚ ኣመልካ እቲ ግደፍ ትግራዋይ ምትበለኒ ክነቅሕ ኢሎሞ። ኣለዎ እየ ዝብል። ያኒ ንሕና እቲ ኤርትራዊ ኣስሊ ተረሲዖም እዮም ብትግራይ በኩል ማለት እዩ። ንሕና ረሲዕናዮም ኢና ነርና። ለኣኑ ንሕና ንበይንና ህይወት እዩ ነይሩና ነው። ሕጂ እዚ ውጭ መፂና ኢና ተመይትና ከም ብሓድሽ ፈሊጥናዮ እምበር ኣብ ዓዲ ከለና ረሲዕና እዮም ኢና። ለኣኑ ኩሉ ነናቱ ህይወት እዩ ዝገብር ነይሩ። ግን ሕጂ እዚ ተኣሽሙ ምስ እተውና እቲ ናትና ሽግር እንድዩ። ከምኡ ገይሮም ኣብ ዓድና ከም ደስኦም ከም ዓዶም ኮይኖም ዝነብሩ ላላ ኣብ ትግራይ ጥራሕ እዩ እምበር ኣብ ዓዶም እኮ ከምኡ ይነበሩ። ከም ደስኦም ናይቶም መራሕቲ ክመሃሩ ሽግር ዕድል እኮ እዩ። ተዋህቦም። ከም ዝበልክዮ ናይቶም መራሕቲ ሽግር እንድዩ። መራሕቲ ድማ ካብ ብሕጂ ዝመፁ ናይ ትግራይ መራሕቲ ከምዚ ዓይነት እዚ ፖለቲካ ሒዞም ዝመፁ ተኮይኖም ህዝቢ ትግራይ ብምሉእ ክትሰአሎም እዩ። ማንም ዝድግፎም የለን። ኣይንቕበሎም። ማንም መንእሰይ፣ ማንም ህዝቢ ትግራይ ኣይንቕበሎምን ኢና። ይኹን ዘምፅዎም ዘለዉ ምንም ዘይረብሕ ነገር ተማረኸ ኣምሓራይ ተንበለ በለ ኣይጠቕመናን እኮ ንዓና። ንዓና ዝጠቕመና እንታይ፣ ከመይ ጌርና ኢና ጸላኢ ነጥቅዕ፣ ከመይ ጌርና ኢና ተኣሽሙ ጀኖሳይድ ንፈጥር እምበር፣ ተማረኸ ንሱ ደኣ ተማሪኹ እንዲ ካላስ ናብ ካልእ። ከምዚ ቻይናውያን እኳ ስራሕ ክሰርሑ ከለዉ ሓደ ምስኦም ዝሰርሕ ዝነበረ ተሞይቱ፣ ካላስ ሞይቱ እዩ፣ ንምንታይ ኢኹም ኣብኡ ትዓግዎ ይብሉ ነይሮም ኣብ ኣዲስ ኣበባ። ይገርመኪ። ካላስ ተወዲኡ። ንቐብሪ ትእከቡ፣ ንስራሕ ዘይትእከቡ ናብ ስራሕና ንቐፅል እዮም ዝብሉ ሓቂ ተሞይቱ ማለት እዩ። ንሕና እቲ ኣተሓሳስባና እዩ ዝብለክ ዘለኹ። ሰብ እንዳቐተለና፣ ደቅና እቶም ኣናእሽተይ ደቀይ ዝኣኽሉ ኣብ ትግራይ ኮይኖም ስለ ጅግና ጅግና ወዲ ዓደይ ዓድና ክትሓልፈ ኢሎም ይደርሱ ኣለዉ። እቶም ኣናእሽተይ ዝገርመኪ ሲ ኣብ ሓዊ ኮይኖም። ሓንቲ ዓባይ ሰበይቲ ክዛረብ ሰሚዐያ ሲ ናይቲ ኢዱ ዝሃበ ሲ ዓባይ እያ። ዝገርመኪ እዚ ቆልዓ ተማረኸ፣ ንእሽተይ ቆልዓ ካብ ዕድመ ንታሕቲ ኢላ ብዛዕባኡ በቃ ክነግረኪ ይክእልን እየ ትዛረብ ነይራ። ሓንቲ ዓባይ ሰበይቲ ኤርትራዊት ማለት እያ፣ ኣዴታትና ዝኾና ትኸውን ማለት እያ። ሕጂ ሲ ገሪምኒ በቃ። ሕጂ ኣብዛ ናይ ተማረኸ ወዶም ኣሕሚምዎም፣ እዚ ኩሉ ህዝቢ እንዳጠፍአ ግን ኣየሕመሞምን። ስለዚ መን ካብ መን በሊፁ እዩ? ንጥዑይ ሰብ እኮ ይመፅእ ኣሎ። ንሱ እኮ ጥዑይ እዩ። ምንም ተደለ ኮይኑ እዩ። በሊዑ ሰትዩ እኮ ኮፍ ኣቢሎም ይጥይቕዎ ነይሩ ብስነ ስርዓት። እሞ ኣቦ ነዲኡን ካብ መቐለ ይቕመጡ ኣለዉ። ብጣዕሚ እዩ ዝገርመካ፣ በጃኺ ኢለኪ፣ ብጣዕሚ እዩ ዝገርመካ። በቃ እዚ እኮ እዩ፣ እዚ እኮ እዩ። እሞ ንሲ ያዕኒ ሲ ጸላእትና ሲ ክንፈሊ ኣለና። ሓታ ኣብዚ እኳ ይገርመኪ እዩ። ጓለይ ትምህርቲ ቋንቋ ትግርኛ እንዳተማሃረት ኣዲኣ ኣብዚኣ ተወሊዳ ዓብያ ሲ ኣነ ሲ ኢላታ ጓል ክንድኣ ትኸውን ክንዲ ጓለይ ማለት እዩ። ኣነ ሲ ምስ ኢትዮጵያዊት ኣይመሃርን እየ ኢላሲ። ንሳ ኢትዮጵያዊት፣ ኣነ ምስ ኢትዮጵያዊ ጸላእትና እዮም። ክንዲ ጓለይ 7 ዓመት ማለት እዩ። ጓለይ ግን ስለ ዓዳ ጽቡቕ ነገር እያ ትዛረብ ነይራ። ትፍልልይ ነይራ እዮ። ከምኡ ገይሮም እዮም ዘምህርዎም ንደቆም። ጸላእትና እዮም። ያ ያ፣ ኩሉ ከምኡ እዩ ዝገብር ዝበዝሕ። ኩሉ እኳ ኩሉ እሞ ደሓን ከይንብል እሞ እንደገና ከዓ ኩሉ ሰብ ትብልሎ ከይበሃል 99 ካብ 100 ከምኡ እዩ ክነግረካ። እዎ እሞ ከምኡ ሲ ከምኡ ኢላ ጓለይ ክትዛረበኒ ከላ ኣነ ከምኡ ኢለ እኮ ዓብየ ኣብ ዓደይ ትግራይ ማለት እዩ። ስለ ዝበሃል ነገር ዝፈልጦ ጉዳይ የብለይን። ግን ርኢኺ ጓለይ ግን ካልእ ያዕኒ ሲ ካልእ እያ ህይወት ትዓቢ ማለት እዩ። ያዕኒ ብፅልኢ ብገለ ንሕና ፅልኢ ንዕብይን ኢና። ሕጂ እውን ደቅና ግን ፀላኢና ፈሊና ክንፈልጥ ኣለና። ስምዒ እንዶ ንደቅና ኩላትና በተለይ ምሳኻ ተመሳሲሉ ዝኸውን ንሱ እዩ ዝኸፍአ ፀላኢ። እባብ እዩ እባብ። ከምዚ ተመን ድዩ ዝበሃል? ተመን ያዕኒ ምሳኻ ይስሕቕ፣ ብውሽጢ ውሽጥኻ ካልእ ይሰርሓልካ። ያ፣ ከምኡ እዩ። ስለዚ ክንጥንቀቕ ክንጥንቀቕ ኣለና። እዚ ናይ ሰላማዊ ሰልፊ ደሞ ብእግሪ በበይ ብምዃኑ ብውሽጢ ዋላ ንገርና። ክነግረኪ። ሕረ ሕረ ሓቢበቲ፣ ሕረ ዳወይ። ብጣዕሚ እየ ዘመስግን። ቀፅልሉ፣ በርትዒ። ሕራይ መዓረይ። ኢንሻኣላህ ረመዳን ከሪም። علينا ረመዳን ቀሪቡ ኣሎ። ኢንሻኣላህ ብዳዕዋ። تقبل الله منا ومنكم صالح الأعمال። ሕራይ መዓረይ። ኢንሻኣላህ። السلام عليكم። ኩሉ ነገር ከብል። ያላ ሰላም ዓለይኩም። ሕራይ፣ مع السلامة። ያ ረቢ ምስቲ ረመዳን ፈረጅ ብሓይሊ ረቢ ንህዝብና ንኩሉ የምፅኣልና። ኦኬ። ሕፅር ሕፅር ኣብሉ ንኩሉ ሰብ ክበፅሖ። ሎሚ እውን ኣይንውድኦን ኢና። ኦኬ፣ ኣይመለስክን። ኦኬ፣ እስኻ እውን ኣይመለስካን። ኦኬ፣ ንኻልእ ኣንብብ ዕድል። ደዊለልካ እኮ መደውልለይ ኢልካ። ኦኬ፣ ዊንታ ቴሌፎን ሰይድክለይ። ያ። ሰላም ዓለይኩም። ወዓለይኩም ሰላም። 3 ደቂቃ። መርሓባ። ያ። ርእይቶ እንደ ሓሲበ። እወ፣ ኤደን ሓዳይ ክድውለልኪ። ሕጂ ብዛዕባ ናይ ምሩኻት ንሱ ሰብ ዋናታት ኣለዎ፣ ባዕላቶም ሰብ ስራሕ ኣለዎ። ኣብኡ ብዙሕ ተዘይንከራኸር ዝበለፀ ይብል። ኣየናይ? ንሕና እቲ ናይ ወፃእ እቲ ናይ ምሩኻት ገሊኦም ክቕተሉ ኣለዎም፣ እንታይ ዝበሃል ስምዒት እኒሄ። ያ፣ ሓሳብ እዩ እምበር ንሕና ምንም ክንገብር ኣይንኽእልን። ምንም ክንገብር ኣይንኽእልን። ሓሳብ እዩ እምበር ምንም ክንገብር ኣይንኽእልን ንሕና። ኣዎ፣ ንዓና ዘድልየና ዘሎ ንህዝብና ድምፂ ንኹኖ። ያ። ህዝብና ካብ ግዜ ናብ ግዜ ይቕተል እዩ ዘሎ። እቲ ሽግር እንዳበኣሰ እዩ ዝኸይድ ዘሎ። ከመይ ጌርና እቲ ህዝብና ንሕግዞ፣ ኣብዚ ደኣ ናብ ሓደ ደኣ ክንመፅእ ኣለና እምበር፣ ንህዝብና ዘይንረድእ ተኮይንና ትርጉም የብሉን ኢልካ ዘረባ ጥራሕ ተኮይኑ ትርጉም ዘለዎ ኣይኮነን። ያ፣ እሺ። ካብኡ ድማ ካብ ናይ ካልእ ገዛ ምርኣይ ድማ ኣብ ገዛ ናይ ተጋሩ ክመፅእ ኣለዎ ትግራዋይ ኩሉ። ያ። ገገዛና ንፍለጥ፣ ገገዛና ንፍለጥ። ሕጂ እውን ኣብ ዘየድልየና ዕንክሊል ኣይንበል። ዘይረብሕ ኣጀንዳ ኣብኡ ሸንኮለል ኣይንበል። ንህዝብና ዘይጠቅም ኣጀንዳ ሒዝካ ሸንኮለል ዘይምባል። ብጣዕሚ ፅቡቅ። ዝተረፈ ቀፅልሉ፣ ኣጆኺ፣ ኣብ ጎንኺ ኣለና ኡስታዝ መዓረይ። እሺ። ሰላም ዓለይኩም ወረሕመቱላሂ ወበረካቱ። ሰላም፣ ወዓለይኩም ሰላም፣ ሽክረን። ብጣዕሚ ፅቡቅ። ኦኬ፣ ዮርዳ እውን ሕፅር ኣቢልኩሞ ድሕሪኡ ደንጊያ እያ እኮ። ሃሎ ዮርዳይ። ሃሎ፣ ሃሎ፣ ኣይስምዓክን ዘሎ። ሃሎ፣ ኣይንሰምዓክን ዘለና። ሃሎ። ሃሎ፣ ሃሎ፣ ሕጂ መፂ ድምፅኺ። ኦኬ። ድምፂ ሕማቅ ነይሩ ምሽ? ከመይ ውዒልኪ? ከመይ ኣይነበረን፣ ኣይነበረን ድምፂ። ከመይ ውዒልኪ ሓቢብቲ? እግዚኣብሔር ይመስገን። ኦንላይን ዲኺ ዘለኺ? እወ፣ እወ፣ ደንጊየኪ። እወ፣ ካብ ሓደ ሓደ ካብቲ ኣጀንዳኺ ዘውፅእኪ ሓሳባት ይገልፁ ነይሮም ስምዒት ኣሕዋትና እና ንኸምኡ እየ ደዊለልኪ ነይረ። እሺ። ሒዝክዮ ዘለኺ ኣጀንዳ ፅቡቅ እዩ። ህዝቢ ትግራይ ጀስት ኣብዚ ትከታተሉ ዘለኹም ኩላኻትኩም መሲሎም ግን ስነ ልቦናኦም ወላ ኣብ ትግራይ ይወለዱ ወላ ተጋሩ ይኹኑ ዘይተጋሩ ብዓይንና ዝሪኦ ዘለና ጨፍጫፍ፣ ግፍዒ፣ በደል ናይ ህዝብና እንዳረኣናስ በቃ ዓይንና ከዕውሩና እዝንና ከፅምሙና ዝደልዩ ሰባት ኣለዉ። ልቦናኦም ዘይትግራዋይ ማለት እዩ እየ ክብሎም ዝደሊ ኣነ። ልቦናኦም ዋላ ተጋሩ ይኹኑ ልቦናኦም ግን ዘይትግራዎት ሰባት ዘንክሱና ኣይድያ ኣሎ። እቲ ኣይድያ እንታይ እዩ? ፀላኢ ተብዝሕ ትበሃል ሓንቲ ሕዚ ሎሚ ትናፈስ ዘላ ኣብዚ 3 ወርሒ እዚ ጸላኢ ነብዝሕ ትበሃል ሓዳሽ ኣጀንዳ ሒዞም ጸላኢ እንዳደወሉ ስፔሻሊ ብዙሕ ተኸታሊ ዘለዎም ኣሕዋትና እንዳእመኑ ደሓር ንሳቶም እንደገና ተመሊሶም ንዓና ከእምኑና ዝገብርዎ ዝኸድዎ ዘለዉ ስርሒት ኣሎ። ስለዚ ትግራዋይ ልቢ ግበር። ሕዚ ዘይለበመ ትግራዋይ ኣሎ ኢለ ኣይሓስብን። ብዓድን ብደገን ቴሌግራም ኣለና ናይ ግሩፕ፣ ኣብቲ ናይ ቴሌግራም ዝዛረቡ እቶም ኣሕዋትና ክትሰምዕ ከለኻ ስዋዴ እትየ ከለኹ ኣነ ሎማዓንቲ እዮም ኣእትዮምኒ። ኣብቲ ቴሌግራም ዝዛረቡ እቶም ኣሕዋትና ኣብ ዓዲ ዘለዉ ዘምፅዎ ሓሳባት ክትሰምዕ ከለኻ እቲ መንእሰይ ወለዶ ብጣዕሚ ዘሐጉስ ብጣዕሚ ማለት እዩ። ደስ ሞራልካ ተስፋ ትገብር ሞራል ትገብር። ካልእ ባሻይ ሓውና ዓንተ ወይ ላይቭ ወፂኡ ይዛረብ ነይሩ ኩሉ ተንቲንዎ ኣሎ። ሕዚ ዘለዉ ኢቭን እቶም መራሕትና እቶም ሓለፍትና ከምቲ ናይ ቅድሚ ሕጂ ጌጋ ክጋገዩ ተኮይኖም ንሕና መንእሰይ ወለዶ ኣይንሕልፎምን ኢሉ ዛዚምዎ ኣሎ። እቲ ኢኻ እቲ ነጥቢ። ብጣዕሚ እቲ ጽቡቕ። እቲ ነጥቢ ዋና። ኣይሰማዕኽዎን ናይ ባርሻ። እወ ጽቡቕ ብጣዕሚ ከምኡ ዝብሉ የብዝሑልና። ምክንያቱ እቶም ብውሽጢ ኮይኖም ከም ዝትፈልጥዮም ከም መራሕቲ መሲሎም ዘይመራሕቲ ኤርትራውያን እንዳሃለዉ ተጋሩ መሲሎም ዝገብሩ ዘለዉ እሳቶም እዮም ንዓና ከፊኦምና ዘለዉ። እወ እንታይ ምስለኪ፣ ሕዚ እቲ መንእሰይ ወለዶ እንታይ እቲ ድሌቱ ኣብ መሪሕነት ዘለዉ ሓለፍትና እውን ፈሊጦም እዮም። ህዝቢ ትግራይ ኣብዚ ኩላይ ነገር ዘብፅሕዎ ህዝቢ ኤርትራ እዩ። ምክንያቱም ብኤርትራ ወገን እዚ ኩላይ ነገር ክመፅእ ኢሉ ዋላ መራሕቲ ይኹን ዋላ እቲ ህዝቢ ይኹን ኣይተፀበየን። ምክንያቱም ህዝቢ ትግራይ ፍቅሩ ብግብሪ ርእዩ እዩ። ማዕረ ምስ ደቁ ኣምሂሩ እዩ። ማዕረ ምስ ደቁ ደስ ዝበሎም ኮይኖም ክነብሩ ፈቒዱ እዩ። ማዕረ ምስ ደቁ ሓቂፉ ተቐቢሉ እዩ። ኣዴታቶም ወዲ እከለ በረኻ ወፂኡ፣ ወዲ እከለ ባሕሪ ወፂኡ፣ ወዲ እከለ ከምዚ ኢሉ ሓሊፍሉ፣ ነዲኣ ሽፋን ገይራትላ፣ ነዲኣ ወርቂ ገይራትላ ክብሉ ከለዋ ኣዴታትና ግን ህፃን ቆልዓ ወፂኻ ካብ ኣዴኻ ሕቑፎ ኢለን በኽየን እየን ተቐቢለንኦም። ስለዚ ኣዴታቶም ዘይገበሩለን ክብሪ ኣዴታት ትግራይ ሂበንኦም፣ ኣዴታቶም ዘይሃብኦም ፍቕሪ ኣዴታት ትግራይ ሂበንኦም፣ ብኣቶም ተበሊዐን እየን። ኣብ መዓስከር ዝነበሩ ኩሎም ሰለይቲ እቲ ናይ ሓሶት ሰላም ኢሎም ዝኸፈትዎ መገዲ ተኸኪቦም ዝኣተዉ ፀላእቲ ትግራዋይ ሰሪሑ ርሂፁ ዘፍረዮ ንብረት ሪኦም ዓይኖም ደም መሊእዎም ልዕሊ ተምሓራይ ኣብ ትግራይ ህዝቢ ትግራይ ክፀንት ኣለዎ ኢሎም ኢቭን ኣብ ደገ ብትግራይ በሊዖም ሰትዮም ኣውሮፓ ኣሜሪካ ዝኣተዉ ኤርትራውያን እውን እንተኾኑ ህዝቢ ትግራይ ኢደን ተቆሪፀን ኣሕዋትና እሱ ንኻልኣይዎም መልሓሰን ክሳደን ክቁረፅ ኣለዎን ኢሎም ዝፅሕፉ ሰባት እዮም። ተዝከኣሎም ኣብዚ ዘሎ ትግራዋይ እውን ክሓርድዎ ነይሮም ማለት እዩ። ስለዚ ትግራዋይ ኣብዚ ሕጂ ሰዓት ፀላኢኻ ምፍላጥ ማለት ፅልእን ምዝራእ ማለት ኣይኮነን። ፀላኢኻ ምፍላጥ ማለት ንዳሕራይ ንኸይትብላዕ ደቅኻ ደቂ ደቅኻ ከይብልዑ ከይሞቱ ምሽፋን ምክልኻል እዩ እምበር ፀላኢ ምትካል ኣይኮነን። ፀላኢ ብባዕሉ እዩ ዝትከል። በቃ ህዝቢ ትግራይ እንታይ ድዩ ገይርዎም እዩ ዝኹላ በቲ በቲ ፀላኢ ክመፅዎ ዘሎ? ባዕሎም እዮም ካብ መሬት ተላዒሎም ፀሊኦሞ፣ ባዕሎም እዮም ካብ መሬት ተላዒሎም ሓሲዶሞ። ንምንታይ ኣባና ሰላም ዘየለ? ዋላ ብኣምሓሩ ወገን እንተኾነ ኣባና ሰላም ዘየለ ንምንታይ ኣብኡ ሰላም ኮይኖም ኢሎም ዝቆንዑ እቲኦም እውን ንሕና ዘይማዕበልና ንሶም ማዕቢሎም ፋብሪካ ገይሮም ኢሎም ዝሕስዱ ዝቆንዑ። ስለዚ ሰብ ተሰሪሑ ይሓልፈሉ ኢና ንኣምን ንሕና ተጋሩ። ሰብ ተሰሪሑ ዋጋ ረሃፁ ይረክብ። እግዚኣብሔር እውን ተፀይምካ ተፀሊኻ ንኣምላክካ ተለሚንካ ዓስብኻ ትረክብ። ኣብ ምድሪ እውን ከምኣ እያ። ተሰሪሕካ ዋጋ ረሃፅካ ትረክብ። ኣይተሰራሕኻን ከዓ ህኩይ ድራሩ ንኩይ እዩ፣ ንኩይ ይኾን ድራርካ ማለት እዩ። ስለዚ 20 ገለን ዓመት ደቂሶም ፀኒሖም 20 ገለን ዓመት ሸቂሉ ዘጥረዮ ንብረት ምውዳም ዝተምሃሩ ምሁራትና ምቕታል እዚ ሕስድና እዚ ንሕና ኣብ ፌስቡክ ወፂና ሕማቕ ስለ ዝተዛረብና ኣይኮነን ተተኺሉ ዝፅልኢ እዚ ሓሳዳት ስለ ዝኾኑ ብነብሶም እዮም። ስለዚ ፍቕሪ ፍቕሪ ኢልካ ፌስቡክ ዝመፅእ ፍቕሪ ከዓ የለን። ንባዕላ ኢላ ትምፃእ ጥዕምቲ ብልዒ ትበሃል ነገር ኣላ። ስለዚ ትግራዋይ ጉርሑ ጉርሑ እዚ ስቕ ኢልካ መስተንተን ኣየዋፅእን። ሰለስተ ግዜ ኣርባዕተ ግዜ ኣብሊዕና እዩ። ሰለስተ ግዜ ኣርባዕተ ወለዶ በቢ10 ዓመት በቢ20 ዓመት ንብረትና እንዳመፁ እንዳውደሙ ንድሕሪት እናመለሱ ይቅርታ ብዝብል ቃል ሕዝም እኮ ኣብይ እንተኾነ ወፂኦ ስልጣን ኣይከኣልኩን ይብል ኣሎ። እቶም ኣምሓሩ እውን ናይ ትግራዋይን እዚ ኩላይ ፍከራ ተሪፉ ኣምሓራይን ትግራዋይን ንብደም ተኣሳሰረ ህዝቢ እዩ ይብሉና ኣለዉ፣ ይፅሕፉ ኣለዉ ሕዚ። ጀሚሮም እዋ። በዚ ኣይትቀበሩ ተጋሩ። እዞም ሰባት እዚኦም ካብ ታሪክ ፀላእትኹም እዮም። ስለዚ ትግራዋይ ንትግራዋይ ብትግራዋይ፣ ኣርባዕተ ነጥቢ። በዚ ብዘይረብሕ ከም ከረሜላ ቆልዓ ቅጥቅጥ ተብሎ እሞ ድሓር ከረሜላ ናይ 10 ሳንቲም ተገዚኻሉ ግድፍ የብሎ። ተጋሩ ከምኡ እዮም ገይሮምና ዘለዉ። 50 ሰብ ዝቐትሉ ሰዱና እሞ 500 ህዝብና ፀኒቶም ብሰለስተ ሰብ ጥብሩና። ክኸውን ኣይክእልን። ሕዚ ጎራሓት ኩኑ ኣሕዋተይ፣ ጎራሓት ኩኑ ማለት ግን ቂመኛታት፣ ቂምኩም ዘይረሳዕኩም ንዓድኹም ንልምዓት። ግን ከምቲ ናይ ቅድሚ ሕጂ ኣሕዋትና ገለመለ እንዳበልካ ኢልካ ኣብ በስ ቀደስ ግን ክህሉ የብሉ ንብለኩም ኣለኹ። ይኣክል። ምክንያቱ ሓንቲ ዓዲ ወዮ ስለ ዘይርድኦም ደናቁር ስለ ዝኾነ እምበር ስደተኛ ክትቕበል ከላ ኑሮ ናይቲ ወዲ ዓዲ ይኸብር እዩ። ክንደይ ተሸጊሩ። ተቐቢሎምና ዘለዎ ዓዲ ንሕና ብምምፃና ናብኦም ገዛ ክራዮም ይኸብር፣ ኑሮኦም ኢኮኖሚኦም ይኸብር፣ ገዛ ክራይ ዋሕዲ የጋጥም፣ ብዙሕ ችግር እዩ ዘጋጥም። ኣብዚ እኳ ናብ ኣውሮፓ መፂኦም እንታይ እዮም ዝብሉ? UN ገንዘብ ክትህቦም ኢሎም እዮም ዝብልዎም ነዞም ፃዕዱ። ተመስገነ ይብሉን እዞም ህዝቢ እዚኦም። የቐንየልና ኣይፈልጥዎን። ስለዚ ትግራዋይ ሕጂ ገዛ ክንድለይቱ፣ ትምህርቲ ከምድላዩ፣ መግቢ ከምድላዩ ረኺቡ ኣንዳዕዲዑ ዝነብረላ ትግራዋይ ንትግራዋይ ዝኾነት ዓዲ እምበር ድሕሪ ሕዚ ዓጀግ መጀግ ዝበሃል ነገር ኣየድልየናን። ሰጥ በሉ፣ መዓንጣኹም ሸጥ ኣብሎ። ሕጂ ኣብ ቃልሲ ኢና ዘለና። ሕዚ ስቕ ኢልኩም ቆልዓ ቆልዓ ኣይትፃወቱልና። እንዳደወልኩ እዝንና ተድምዩና ዘለኹም ከዓ ኣነ እንዳዓፀኽዎም እየ። Just ignore, ignore, ignore። ወላ ሓንቲ ንዕኦም ግዜ የብለይን። ንኣሕዋተይ ግዜ ክህብ እየ ዝደሊ፣ ኣሕዋተይ ከውግዕ ዝደሊ። እዞም ምሳና ኮይኖም ዝቃለሱ ዘለዉ ብሓደ ገፅ ንባዕሎም ኢሎም እዮም። ጨው ንባዕልካ ኢልካ ጣዕሚ ተዘይጥዒምካ እምኒ ኢሎም ድርብዩካ እዩ። ወያነ ተወዲቑ ፅባሕ ንግሆ ምስ ኢትዮጵያ ጨፍሊቖም ክወስድዋ ዝኾኑ መሬቶም ስለ ዝፈልጡ፣ ብድሕሪኡ ከዓ 30 ዓመት ተቓሊሶም ይኾኑ 300 ዓመት ተቓሊሶም ዝምልስዎ መሬት ከም ዘይብሎም ስለ ዝፈለጡ እዮም ኣብ ልዕሌና ተሓዚሎም ዝቃለሱ ዘለዉ። እዚ ኣሚኖም ይቃለሱ፣ ንዝገበርዎ ነገር ሰብኣውነት ዝቃለሱ እውን እግዚኣብሔር ይሃቦም። ካብ ሰብ ምንም ኣይርከብን ካብ እግዚኣብሔር። ዝተረፈ ግን ትግራዋይ ትግራዋይ ጥራሕ እዩ ዝፈትዎ። እዚኣ ውሕጥ ኣብልዋ። ሓቂ ምዝራብና ከዓ ፅልኢ ትተኽሉ ኣለኹም ትብሉ እንተኾንኩም ፅባሕ ንግሆ እቲ ሓቂ ኩልል ኢሉ ክረኣየኩም ስለ ዝኾነ ንሕና ቃልስና እዚኣን እዚኣን ጥራሕ እያ። ቀፅሊ፣ ኣጆኺ ኣጆና። ተሓውና ዓንቶይ ብስምዒት ይዛረብ ነይሩ ንምባል ዝደለዮ ዘስካብ ኣገላልፃ ሓደ ሓደ ግዜ ካብ ምንጋር ዘይምኽኣል፣ ኣዘራርባ ዘይምኽኣል ትጋገ ትኽእል ኢኻ። እሱ ክብል ዝደለየ እዘን ሓደ ሓደ ምስ ኤርትራውያን ድየን ምስኦም ኢትዮጵያውያን ድየን ዝተመርዓዋ ኣሕዋትና ንሰብኣየን ከሐጉሳ ክብላ ኣሕዋት ኢና ዝብላ ኣለዋ። እተን ምስ ኣምሓራይ ዝተመርዓዋ እውን ኣምሓራይ እኮ ኩሉ ፀላኢኹም ኣይኮነን፣ ሓደ ሓደ እኮ ጥዑያት ኣለዉ እየን ይብላ። ሰለስተ ፍረ ዘይመልኡ ሒዘን። እተን ኤርትራውያን ዝተመርዓዋ እውን ኤርትራውያን እኮ ብጎንና ኣለዉ ብርእስና ኣለዉ ይብላ። ንዓኣተን እዩ። ኣብ ቲክቶክ እውን ተኸይድኺ ምስኣቶም ኮይነን፣ ምክንያቱ እቲ ትግራዋይ ሕዚ ልቡ ተሰይሩ ኣሎ፣ ብኣሕዋቶም እዮም። መቸም እዞም ሰራዊት ናይ ኤርትራ ከም ጥርሙዝ ኣብ ፋብሪካ ኣትዩ ይኾን ፈብሪክዎም፣ ኣዴታቶም ዝወለድሎም እዮም፣ ዝወለደኦም እየን። ደቂ ሓወቦኦም ኣሕዋቶም ኣሕዋቶም እየን ዝዋግኡ ዘለዉ፣ ትግራይ ከይዶም ዘፀንቱ ዘለዉ። ስለዚ ብርእስና ይሃሉ ብእግርና ይሃሉ ናቶም ኣሕዋት፣ ናቶም ፍረ፣ ናቶም ዘርኢ እዮም ህዝብና ዘፀንቱ ዘለዉ። ኣርባዕተ ነጥቢ። ምስኦም ክርእይዎም ከለዉ ኣሕዋትና ፅቡቅ ኣይስምዖምን። ራሷ እዮም ከምኡ ኢሉ ተዛሪቡ እምበር ንኣሕዋቱ ንምፅራፍ ኢሉ ኣይኮነን። ካልእ ነገር መልእኽቲ ከይትርድእዎ። የቐንየለይ፣ ብጣዕሚ እየ ዝፈትወኩም ተጋሩ። ዮርዳ፣ ብጣዕሚ እየ ዘመስግነኪ። ኖ ኖ፣ እንታይ ድመስለኪ፣ እቲ ዝበልክዮ ትኽክል እዩ። ድሓር ከዓ ብዙሕ ተሓዋዊሱ ዘሎ እንድዩ፣ ግን ቀንዲ ቀንዲ ማለት ኣነ ክብሎ ዝደሊ ሕጂ እሳቶም ኣሕዋትና ዘብሎም ዘሎ ምክንያቱ ክርድኦ ኣለዎ ትግራዋይ። ንምንታይ እንድሕር ኢልና፣ እሳቶም እቲ ኩሉ ኣባና ዝብልዎ ፀርፊ ዝነበረ፣ ኣባና ብድራማ ተሰርሐ ውርደታት፣ ትግራዋይ ከዳዕ፣ ትግራዋይ ከምዚ ጠላም፣ ትግራዋይ ከምዚ፣ እዚ ኩሉ ዝበሃል ዝነበረ ሰራቂ፣ ደፋሪ፣ ኩሉ ዝበሃል ነበረ፣ ብቲዮሪ ዝበሃል ዝነበረ፣ ብኩሉ ዝሰርሕዎ ዝነበሩ፣ ትግራዋይ ሱቕ ኢሉ ተቐቢልዎ ዝነበረ፣ ረቢ ኣይርስዕን እዩ፣ ፈጣሪ ኣይርስዕን እዩ። ንዓና ኣብ ተግባር ንሳቶም ክገብርዎ ከለዉ ኣርእዩና ማለት እዩ። እዚ ንባዕሉና ሓቅና ኣምፂኡልና እዩ ረቢ። ምንም ታሽሙ ኣይንጠራጠርን። ግን ንሶም ሕጂ ንሱ ስለ ዝኾነ ንሕና እውን ንዓና ከምዚ ይብሉና ነይሮም ከምዚ ከይንብል ሓደ ክኣምኑ ስለ ዘይደልዩ፣ ካልኣይ ድማ ንመጻኢ ትውልዶም ይሓስቡ ኣለዉ፣ ንህዝቦም ይሓስቡ ኣለዉ፣ ንሃገሮም ይሓስቡ ኣለዉ። ኣይገርምን እዩ፣ ኣይገርምን እዩ። ንዓኻ ፈታዊ ገይሮም ከጽንሑኻ ዝገብሩ ዘለዉ ናታቶም ኣይገርምን እዩ። እቲ ናህና እዩ ዝገርም። ኣነ ህዝበይን ሃገረይን እንዳበረሰ፣ እዚ ኩሉ እንዳረኣኹ፣ መዓልታዊ ኣነ ለይትን ቀትርን መዓንጣይ ክሓርር ከሎ፣ መገዛእ ህዝበይ ክመውት ከሎ ግን ንዓኣቶም ኣሕዋተይ ኢለ ክኸይድ ኣብ ሰዓት እዚ፣ እሱ እዩ እቲ ዝገርም እምበር ናቶም ዝገርም ኣይኮነን። ንሶም ፕላን እዮም ዝገብሩ ዘለዉ። ጎራሓት እዮም፣ ለባማት እዮም። ንሕና ኢና የዋሃት ንብል፣ ዓሻሹ ዲና ዋላ እንታይ ኢና፣ ዘለኣለም ነዚኣቶም ኣሕዋትና እንዳበልና ነቢርና ማዕሮ ከምዚ በፂሕና ኣለና። ካብ ሕጂ ግን ከምቲ ንሳቶም ይኣክል ዝብልዎ፣ ከምቲ ንሳቶም ፍትሒ ዝብሉ፣ ንሕና እውን ፍትሒ ንህዝብና፣ ፍትሒ ንሃገርና፣ ፍትሒ ንሳይኮሎጂ ናይ ትግራዋይ ክንሰርሕ ኢና። ማንም ዝእውደና የብሉን። ዝዓጀቦ ይዕጀቦ፣ ዘይዓጀቦ ከዓ ከም ድላይ ይኸይድ። እዚ ግን እቲ ንሳቶም ዝገብርዎ ዘለዉ ታክቲክ ግን እቲ ትግራዋይ ተዘይተረዲእዎ ሕጂ እንደገና ከዓ ኣብ ካልእ ተግባር ኣንታ ዓጋመ ክብልዎ ከለዉ ያው ክትስእ እዩ፣ ኣይተርፍን እዩ። ሕጂ ተቃባጠርሉ ኣይገድፍዎን እዮም ንሳቶም ስርሖም፣ ኣመሎም ኣይገድፉን እዮም። ያ። ያ፣ እንታይ ድዩ፣ እንታይ እዩ ዝበሃል፣ ዓሻ እንታይ ይበሃል፣ እቲ ምስላ ጠፊእኒ። ኩሉ ግዜ እንታይ መስለኪ፣ ትግራይ ቁስሉ ይርስዕ እንዳኾነ፣ እዚ ሕማቕ ነገር ምሽ ገብሩኻ ሽዕኡ ሽኹስምስ ኢሎም ክትሪኦም ከለኻ ከዓ ትድንግፅ። ሕጂ ነዚ ዝተማረኸ ወዲ ቆልዓ፣ ወዲ 16 ዓመት፣ እግዜር ዋን ወዲ 16 ድዩ ወዲ ገለ፣ I don't know። ብቻ ወዲ 16 ይኹን ወዲ 13 ዓመት ይኹን ናብ ትግራይ ህፃውንቲ ደቂ 4 ዓመት ክሓርድ፣ ተገዲዱ ይኹን ፈትዩ ይኹን እግዜር ዋን ክዘርፍ፣ ክሰርቕ፣ ክቐትል እዩ ኣትዩ። ኦኬ፣ ክንደይ ትግራዋይ ግን ንእሽቶን ቆልዓ፣ ንእሽቶን ቆልዓ፣ እቶም ደቂ 4 ዓመት እግሮም ተቆሪፆም ኣብ ሆስፒታላት ዝሳቀዩ፣ እዚ ብጥዕኑ ተታሒዙ ንኖ ኢልኩምሉ። ነቲ ንዓኹም ሓውኩም ወዲ 4 ዓመት፣ ወዲ 3 ዓመት፣ ዋላ 16 ዓመት ኣብ ህፃንነት ዕድሚኦም ኣዒንቶም ኣዕዊሮም፣ ኣእዳዎም ቆሪፆም፣ ኣፀልሚቶምሎም ዘለዉ ኣሕዋትኩም ግን እም ዝብለሉ ሰብ የለን። በዘይካ ሓዉ ትግራዋይ እም ኢሉ ዝሓዝነሉ ሰብ የለን። እዞም ደቂ 4 ዓመት ዝሳቀዩ ዓራት ኣይትንክኡን እንዳበሉ ኡይ ዝብሉ ዘለዉ፣ ኣዲኦም ናቶም ስቃይ እንዳረየት ንዓይ ተዝገብረሊ እንዳበለት ትበኪ ዘላ ትግራወይቲ ናታ ንብዓት ዝሓዝነላ ሰብ የለን። ኣንቱም ውዒል ግን ኳዕ ኮንኩም፣ እዚ ክውሕደኩም፣ ገና ከም ዳይናሶር ክትጠፍኡ ኢኹም እዮም ዝብሉ። ንስኹም ግን ሕጂ እውን ኣብ ቁስሊ ከለኹም ዘይርድአኩም ተጋሩ፣ ኣነ ምንም መግለፂ እየ ስኢነልኩም ዘለኹም። ኣቱም ሓደ ሓደ ተጋሩ፣ ንእሽቶን ቆልዓ ዶ ገለ ዶ ክቐትለካ ዝመፀት ንእሽቶን ቆልዓ ብረት ሒዙ ተዓሊሙ ክቐትል እኳ እዩ ኣትዩ። ስምዒ እንዶ ዮርዳ። ከልምዕ ወይ ክዓፅል ክሓርስ መፅዩ። ዮርዳ፣ ናይቶም ሰብ ትብሊ ኣለኺ። ትብሉ ከለኹም ልበይ ንድድ ይብል ኣነ። ሃለው፣ መዓዝ እቲ ትግራዋይ ርእሱ ዝሰርሕ? መዓዝ እዩ ማለት፣ you know፣ ኦኬ፣ ርህራሄ ፅቡቕ እንድዩ፣ ግን ንመን፣ መዓዝ፣ ኣበይ ክትቕየር ኣለካ? ትግራዋይ ስነ ልቦናኩም ተዘይተቐይሩ፣ ሕጂ እውን ድሕሪ 10 ዓመት ወይ ድሕሪ 5 ዓመት ደቅና ከዓ ክሞቱ እዮም ማለት እዩ። ኣይድቁሱልናን። ኣይድቁሱልናን። ደሓር ከዓ ስለዚ ጸላኢኻ ፈሊጥካ ተጠንቂቕካ ምንባር ማለት ጸላእ ምብዛሕ ኣይኮነን። ከምኡ ስለ ዝበልካ ከዓ ፈታዊ ክበዝሕ ኣይክእልን። ኧረ የለን። ጸላኢኻ ፈታዊ እየ ስለ ዝበልካዮ፣ ንስኻ በይንኻ ስለ ዝፈተኻዮ ትግራዋይ ፈታዊኻ ክቕየር ኣይክእልን። በቃ ስነ ልቦንኡ ጽልኢ ዝመልአ ህዝቢ ፈታዊኻ ክቕየር ኣይክእልን። ንስኻ ፈትኻዮ ዝቕየር ፍቕሪ፣ ዝመጽእ ፍቕሪ የለን። ኣርባዕተ ነጥቢ። ስለዚ ሓውካ ፍቶ፣ ሓውካ ኣፍቅር፣ ስእልኩም ሸንኮለል ኣይትበሉ። ኣይትበሉ። ኣብ ኩሉ ነገር፣ ኣብ ኩሉ መዳይ፣ ኣብ ዝኾነ ይኹን ዓውዲ ዝኾነ ናይ ትግራዋይ ናይ ዓድኹም ጥራሕ ኣብ ውራይኩም ሸንኮለል በሉ። ኢቨን ተመራዒኹም ተኾንኩም እውን ይብለኩም እየ ኩል ግዜ፣ ፕሪቨት ላይፍ ናሃትኩም ናሃትኩም እዩ። ጉዳይ ሃገርኩም ግን ንማንም፣ ኣነ ሰብኣይ ካሊእ ተዝነብር ነይሩ፣ እዛ መልሓሰይ ነዛ ስነይ ኣብ ቅድሚኣ ይዛረብ ብዛዕባ ዓደይ። ምክንያቱ ኣይምልከቶን። ናተይ ላይፍ ናተይ ይገብር። ናይ ዓደይ ነገር ግን ኣይምልከቶን ንሱ። ወዲኡ ኣሎ። ኣሕዋቱ ይቀትሉለይ ኣለዉ። በቲ ይኹን በቲ ይኹን ኣምሓራ ይኹን ኤርትራ ይኹን ይቀትሉ ኣለዉ። ስለዚ ምስኡ ምንም ዘዛርብ የብለይን ጉዳይ ሃገረይ። ገለ ተይሉ ከዓ ይኸይድ ሻንጥኡ ሒዙ። ስለዚ ፕሊዝ ተጋሩ ቶታል ርእስኹም ቀይርዎ እየ ክብለኩም ዝደሊ። የቐንየልና። ኩሉ ነገርኩም ቀይርዎ። የቐንየልና፣ ብጣዕሚ ነመስግን። ብጣዕሚ ማይ ገይሩ ሓታ። እወ፣ እንታይ ይመስለኪ፣ ውዒሉ ሓዲሩ እንዳተረድኦ ክኸይድ ተሰብ ተስፋ ንገብር። እዞም ናይ ካልእ ኣጀንዳ ዘለዎም፣ ዘይረባሕ ኣጀንዳታት ዘለዎም ከዓ ወዲቖም ክተርፉ እዮም እምበር ትግራይ ንተጋሩ እያ ተወዲኡ፣ ኩሉ በብሃገሩ። ብጣዕሚ እየ ዘመስግነኪ። ደሓር ከዓ ኣነ ክብለኪ ዝደለኹ እንታይ እዩ፣ ናይቲ ህዝቢ ከይኣኽለኪ ናይቶም ትግራይ ሜድያ ሃውስ፣ ናይቶም ደደቢት፣ እቶም ንተጋሩ ኢሎም ወፂኦም ዘለዉ ናታቶም ከፊኦምና ኣለዉ። ንሳቶም እዮም ዘይረብሕ ፕሮግራማትን ዘይረብሕ ነገራትን እንዳምፁ ሰብ ዘናድድዎ ዘለዉ ብብዙሕ ነገር። ደሓን እቲ ሰብ እንዳነቕሐ ምስ ከደ ኩሉ ነገር ክስተኻኸል እዩ። ሰብ ሕጂ ገና ኣብ ጭንቀት ስለ ዘሎ ኩሉ ነገር ተሸፊንዎ ኣሎ። ሃንደበት እዩ። ሓቂ ዘረባ ነቲ ትግራዋይ ኩሉ ነገር ሃንደበት እዩ ኮይንዎ። ኣብ ፅልኢ ኣይነበረን፣ ኣብ ስራሕ እዩ ነይሩ፣ ኣብ ትምህርቲ፣ ኣብ ህይወቱ፣ ኣብ ናብርኡ እዩ ነይሩ። ዱብ ዕዳ ኣብዚ 5 ወርሒ ወሪድዎ ዘሎ ነገር ካብ ሓደ ገዛ ኣርባዕተ ሓሙሽተ ሰብ ክሞቱ፣ እዚ ሚድያታት ንሪኦ ዘለና ነገር ሪኡ ሰሚዑ ስለ ዘይፈልጥ እቲ ትግራዋይ ሕዚ ልቦንኡ በቲ ተበልካዮ ከምዛ ንፋስ ዓውዲ ናፍቲኣ ናፍቲኣን እዮም ዘብልዎ ዘለዉ። ሓደ ሓደ እውን ኩሓሎ መሲሎም መንቆሮ ኣለዉ። ተኣኪቦም ይድውሉልካ እሞ ደሓር ዘይኮነ ነገር የንኩሱኻ። ንሳቶም ባዕላቶም እዮም። ስለዚ በቲ በለ በቲ እቲ ትግራዋይ ርእሱ ከስርሖ ኣለዎ። ባዕሉ ቀስ ኢሉ ኮፍ ኢሉ ኣብ ገዝኡ ክሓስብ ኣለዎ፣ እንታይ ይገብር ከም ዘሎ፣ እንታይ ከም ትብል ዘሎ፣ እቲ ሓው እንታይ ዝመኽሮ ዘሎ። ካልእ ናይ ሃይማኖት ኣጀንዳ ገይሮም ኣስላማይ ክክሕደኩም እዩ ዶ፣ ኣስላማይ ከምዚ ዶ፣ ነቲ ኣስላማይ እንታይ ይብልዎ፣ ኣብ ኣክሱም መስጊድ ስራሕ ብልዎ ይብልዎ። ብጣዕሚ ብዙሕ ፀላእትና በቲ በቲ ብዝከኣሎም መጠን ኩላትና ኣብ ትግራይ ዘሎ ትግራዋይ መሬት ተኸፊታ ተትውሕጦ ደሱ እዩ ፀላኢና ኩሉ ግዜ። 100 ፐርሰንት ርግፀኛ ኮይነ ዝነግረኩም ነገር እዩ። ምክንያቱም ኣብ ናይ ፀላእትና ሚድያታት ኣብ ገዝኦም ተሓቢኦም ዝዛረብዎ ዘረባታት ተሰሚዖምዎ ብጣዕሚ እዩ ዝገርም። ኣነ በይ ነይረ ኢኻ ትብል። ሕጂ ኣስላም ኣብ ኣክሱም ዘሎ ኣስርሑ በሉ ኢሎም እቶም ኣስላም ኣብ ኣክሱም ዘለዉ ክለዓሉ እሞ በስ ብሃይማኖቱ ባእሲ ትጅምር እቲ ትግራዋይ። ሓደ ዝተሰርሐ እዚ ክሰደልኪ እየ ፖስት ክትገብር። ካልእ ከዓ እቶም እስላም ንምንታይ እዮም እንታይ ይብሉ እዮም? እወ ፅንሒ፣ ብሓደ ኣቲኺ ኣለኹ፣ ፅንሒ። እወ። ሃሎ ሃሎ። እወ ደሓነ እዚኣ ኣለኹ ምሳኺ ደሓነይ። ወዲ እሞ ዮርዳስ ክትቅፅል እያ። ኦኬ ኦኬ። እንታይ ይብሉ እዮም? ካልእ ከዓ እንታይ ይብሉ ኣለዉ መስለኪ? ኣንተ ሰይደት ነይረ ርእሰ ትኾንኪ ንምንታይ እዮም ክርስትያን ንስኹም ብግሩፕ ኮይኖም ደው ኢሎም ማለት እዩ። ክርስትያን ንስኹም ዒድ ተኮይኑ ዒድ ሙባረክ ኢልኩም ትፅሕፉሎም፣ እንተመፅኡ ረመዳን ከሪም ትብልዎም፣ ናይ እስላም ዝኾነ ተወቂዑ ተሞይቱ ቤተክርስትያኖም ተቃፂሉ መስጊዶም ኢልኩም ፖስት ትገብሩ። እቶም እስላም ግን ከምኣ ይገብሩን። ስለዚ ንምንታይ ኢኹም ነቶም እስላም ኡፍ ኡፍ ትብልዎም ዓይነት ዘረባ ኣቕኒእዎም ዶ? ንሕና ናይ ባዕልና መልሲ ኣለና። ኣቕኒእዎም ኣብ መንጎ ሃይማኖት ኣትዮም ንሳቶም ክገብሩ ሓሳዳት ከሰሓሕቱ ዝጅምርዎ ዘለዉ ነገር ቦታ የብሉን። ኣብ ትግራይና ቦታ የብሉን። የለን፣ ከምኡ ዝበሃል ነገር የለን። የብሉን። ዋላ ከይድና ዋላ ንቤተ ክርስቲያን ክንኸይድ ብሓንሳእ ትምህርቲ ቤት እንዳሓለፍና ሰላም ኢልና ንሓልፍ። ብመስጊድ ክሓልፉ ኮፍ ንሕና ከምኡ ኢና ዓቢና፣ ከምኡ ኢና ንደሊ። ኣብዚ ዓዲ ንሕና ዘለና ኣሎ ኣውሮፓ ልዕሊ ማንም ሰላም ዘሎ፣ ሃይማኖቶም ተኸባቢሮም ብመንነትካ ምንም ነገር ከይነኽኡኻ ተኸባቢርካ ስለ ትነብር ጥራሕ እዩ። ኣነ እንታይ እምነተይ ጎረቤተይ ኣይትፈልጠንን፣ ካበይ መፅአ ኣይትፈልጠንን። ኣነ ዮርዳኖስ ምዃነይ ጥራሕ እያ ትፈልጥ፣ ንሳም ከምኡ ማለት እዩ። ስለዚ ንሕና ተጋሩ ከዓ ብሉፃት ስለ ዝኾንና ርእስና ብምክብባር ስለ ንኣምን ሓውና እስላማይ፣ ሓውና ፕሮቴስታንት፣ ሓውና ካቶሊክ እምነት ዋላ ሓውና ቡዳ ዝኣምን ይኹን ትግራዋይ ስለ ዝኾነ ደሙ ትግራዋይ እዩ፣ ሓወይ ትውዳእ። ኣብታ መሬትና ተወሊድና ኣብታ መሬትና ኢና ንቕበር። ስለዚ ኣይምልከተኩምን፣ ኢድኩም ኣፍኩም ሓዙልና። ዋላ ኣይበሉና፣ ዋላ ኣይፅሓፉ ፌዞም፣ ዋላ ደስ ዝበሎም ይግበሩ፣ እንታይ ይምልከቶም ንሶም? ሕጂ ፈተውቲ መሲሎም እወ ክሒዶም ነይሮም እዮም፣ ክክሕዱኩም እዮም፣ ከምዚ እዮም። ኖ ኖ፣ እስላማይ ኣይኮነን ክሒድና ንዓና ንተጋሩ፣ ንእስላምና ንክርስትያንና ዝከሓደና እቲ ክርስትያን እዩ። ጎንደር ብምሉኦም ክርስትያን እዮም። ንእግዚኣብሔር ሆ ኢሎም ከውርድዎ እግዚኦ ክብሉ ከለዉ ነቲ ፈጣሪ ዘልክዎ ዝመስሉ ሓሰውቲ ኣብ ክሳዶም ክንዲ ግዛዕ ዝኾነ መስቀል ዝተሰከሙ ክርስትያን እዩ። ሓደ እቶም ሚት ግበርዎ እሞ ሚት ግበርዎ ናይ ካልኦት ናትኩም ድምፂ። ክርስትያን ይኹን እስላም ሃይማኖቶም ንዕኦም ይምልከት፣ ግን ንሳቶም ንሓና ሱዳናውያን እስላም እዮም ቤተክርስትያንና ሰሪሖም ኣሕዋትና ሓቂፎም ተቐቢሎም ዘለዉ ካብ ጥንቲ ጥቅምቲ እስላም ሱዳናውያን ኣሕዋትና እዮም ሓቂፎም ዝቕበሉና ዘለዉ። ስለዚ ብምንታይ ዓይነት ካልኩሌሽን እስላም ስለ ዝኾኑ ኢልና ንሱዳናውያን ጸሊእና ንኤርትራውያን ነምሓሩ ክንፈቱ? ኣብ ሱዳን ድዮም ሓሪዶምና መጺኦም? ስምዒ እንዶ ዮርዳ፣ ክነግረኪ እቲ ናቶም ጌጋ። ኣምሓራይ መገዲ ዓጽዩ ንሱዳናውያን ከይኣትዉ ተጋሩ ዓጸውልና ቅተሉልና ኢሎም ክሰማምዑ ከለዉ፣ ብኤርትራ እውን ተሰማሚዖም በሪ ክዓጽዎ ከለዉ ንትግራዋይ እኮ ነቲ ዝተቐበሎም ህዝቢ ሱዳናዊ መን ዝተሰማምዖ ምስምማዕ ኣፍሪሱ ህዝብና ሓቂፉ ዝተቐበለ እስላማይ ሓውና ሱዳናዊ። ስለዚ ብምንም ዓይነት ካልኩሌሽን ንዓና ከታልሉ ህፃንን ደልዮም ከይዶም ይጠብሩ። ንዓና ብምንም ከታልሉና ኣይክእሉ። እና እሳ እያ። የቐንየለይ ዮርዳ። ንካልኦት ከዓ ዕድል ክህብ እየ። ብጣዕሚ እየ ዘመስግን። ጽቡቕ ክገሊጽክዮ፣ ክንዛረበሉ ኢና ካልእ ግዜ እውን። ብጣዕሚ እየ ዘመስግን። ሕራይ ዝሓፍተይ። ሄሎ ማማ። ንዓኻ ሙና እሞ ንቐደም፣ ድሕሪኡ እስኻ ሙና ተዛረቢ። ሄሎ ማማ ቴዲ፣ ትሰማዕ ኣለኺ ዶ? እወ፣ ተጸበይ እሞ ሓንሳእ ሙና ንቐደም ክትዛረብ፣ እስኻ ሓንሳእ ተጸበ። ኣረ ማማ ቴዲ። ሙና ተዛረቢ። ብማዘርኩም ይኣትየ ሳልማ እየ። ከመይ ቀኒ? ከመይ ቀኒኺ? እተዊ ተዛረቢ፣ ንዓትኪ ዕድል እዩ። ረመዳን ከሪም። علينا وعليك، الله يسلمك، علينا وعليكم. ኣወ፣ ኣነ እንታይ ክብል ደልየ፣ ፌስቡከይ ዓጽዮምኒ ስለ ዝነበሩ እዮም ደይረኸብኩ ብዙሕ ግዜ። እወ። እና ዓንተቦ ይዛረቡ ነይሮም። ሳልማ እየ ጸሓፊ ኢለ ጽሒፈልኪ ነይረ። እወ። ኤርትራውያን ኤርትራውያን እዮም። ኤርትራውያን ምስ ተጋሩ ማዕረ ክመፁ መጀመርያ ተጋሩ ዝኸድዎ ትምህርቲ ክኸዱ ኣለዎም። ፐሬድ ተወዲኣ። ሓውና እውን ክኾኑ ይኽእሉ። ኣቶም ዓጋዝያን ትበሃሉ፣ ዓጋዝያን ዲኹም ወላ ዕሱባት ኢኹም? ክርድአኒ ይኽእል ንዓኹም ክነግረኩም። ዓጋዝያን ዝበሃል ኣብ ትግራይ የለን። ሓደና ሓደ ትግራዋይ ብቻ። ትሰምዑ ኣለኹ ተኾይንኩም። ኦርቶዶክስ ማለት እንታይ እዩ? ክርስትያን ማለት እንታይ እዩ ትብልኩም? ስደተኛ ካብ ኢየሩሳሌም ዝመፀ ሃይማኖት እዩ። እቲ ሰብ ግን ስደተኛ ኣይኮነን። ፔሬድ ተወዲኣ። ትፈልጡ ኣለኩም። እቲ እስልምና ድማ ካብ ዓረብ ዓዲ ዝመፀ፣ እቲ ትግራዋይ ግን ኣብኡ ዝፀንሐ ምዃኑ ክትፈልጡ ኣለኩም። ኣብ ተጋሩ ውሽጢ ብሃይማኖት ኣቲኹም ትሽርሽሩ መስመርኩም ሓዙ። ትግራዋይ ኣይሽርሸረልኩም እዩ ሕዚ። እዚ ናይ ሻዕብያ ዓጋዝያን እናበለ ቅርሺ ዝልወጥ፣ ብቅርሺ ዝቕልበጥ ቆልዋጢ ዝኾነ ትግራዋይ ተሎ ይኽድ ይቆልብጥ ምስኦም። ትግራዋይ ግን ትግራዋይ እዩ። ሓደ እዚ ክብለኩም ደሊ። ካልኣይ እታ ስለ ናይ ድሓነት ቀሺ ዝናገረክ ዝነበረ ኤርትራውያን ማህፀን፣ ማህፀን እንታይ እያ? ማህፀን ረሳሓት። ማህፀን ትዝፈልጡ ነይሮምማ ኣዴታትናን ኣሕዋትናን 40 30 ኮይኖም ኣይጫወትዋ ነይሮም ብሓንቲ። ማህፀን ስለ ዘይፈልጡ ኣዴታቶም ኣምሓሩ ቅድሚ 30 ዓመት ኦሮሞ ከምኡ ስለ ዝገበርዎ መፂኦም ኣብ ተጋሩ ክመልሱ ልቆሖም። ተጋሩ ኣይገበርዎም ከምኡ። ተጋሩ ግን ሳሕል ትመስክር ኢሎም ኣሕዋትና፣ ኣነ እኳ ኣይፈልጥን፣ ኣሕዋተይ ተጋደልቲ እዮም። ሓደ ከይኮነስ ኣርባዕተ ሓሙሽተ ሕዚ እውን ወፂኦም ኣለዉ። ጀነራላት፣ ዶካትር፣ ተጋደልቲ እዮም ኣሕዋተይ ኣነ። ስለዚ ኣሕዋተይ ኣሰር ሒዘ እየ ዝጓዓዝ። ኣቦታተይ ሒዘ ኣሰር እየ ዝጓዓዝ። ስምዒ ሙና፣ ንገርለይ እባ፣ ኣላ ሓንቲ፣ እንታይ እሞ ክብላ፣ ምፅራፍ ይትረፈኒ። ኣስላም ተጋደልቲ የለውን፣ ኣስላም ዝሞተ የለን፣ ኣስላም ትደፈራ የለዋን እንዳበለት እያ ሙሉእ መዓልቲ ትዛረብ ትውዕል። ኣነ ክነግራ እንድየ። በሳዕ በልያ ታሪክ ትፍለጥ። ኣነ ጓል ጓሉ ለዓሊ ሚራሕ እየ። እሺ? ዓሊ ሚራሕ ቀደም ሃይለ ስላሴ ሃዲሙ ክኸድ ከሎ፣ ዓሊ ሚራሕ እንኳን ደ ኣነ ጊመለ ባንዴራ ትፈልጣ ኢሉ ዝዋግእ ኣቦ ነይሩኒ። ኣስራሕ ክነግረኪ፣ ክዲ ክንቦ፣ ክዲ ኣውዓላ ክነግረኪ። ኣስላማይ፣ ክዲ መን እዩ ቦሽራ መሰናኽል ኢልኩም ንገርዮ። ቦሽር ኣብራሂም ወዲ 70 እንደርታ ይበሃል ናተይ ሓወይ። ቀሺ ኮይኑ ዝኣቲ ሓሰን፣ ጀነራል ሓሰን፣ ማጀር ጀነራል ነይሩ ናይ ተኣይስሙ። ኣነ ሪፖርት እንትን ሄሊኮፕተር ሒዙ ዝኸደ ትግራይ። ክዲ ሕተቲ። ኣስላማይ ተጋዳላይ የለ ክትብሊ። ኣወል ኣብራሂም ይበሃል። ክዲ ሕተቲ። ማጀር ጀነራል ዳክተር ማይ ዝወፀ ኣሎ። ደርገታ ዕሳብ ኣርቲ ኣይኣሰረን እዩ ኣሕዋተይ ኣነ። ከይዶም እዮም። እሺ? ኣርባዕተ እዮም፣ ኣርባዕተ እዮም ከይዶም ኣለዉ። ተጋሩ መን እዩ ሽረ ሽረ ኣስላማይ? መን እዩ ሽረ ጓል ኣንስተይቲ? ክድል በዓል ኸይርያ ጠይቅየን፣ ክድል በዓል ስዕዲ ጠይቅየን፣ ክድል በዓል ሕዝና ጠይቅየን። ደቂ ሽረ ትፈልጢ ትኮይንኺ ኣስላመይቲ ተጋዳላይ የለ እንኳን ደ ሰብኣይ ሰበይቲ ዝተጋደለት። ክዲ ተንቤን ዓዲ ቡከይ መን እዩ ዘይተጋደለ? ትግራዋይ ኣስላማይ ኣበይ ዝነበረት እያ እዚኣ? ኣዲ ኣትያ ስዋ ትሸጥ ነይራ ትኾን፣ ሓቃ እያ ዘይተጋደል ትኾን ትኽእል እምበር ትግራዋይ እሞ ትኽድ ትሕተቶም እሞ ለ ጉልፊራ መሰናክል ሌላ እሞ ትሕተት፣ ዓድዋ ባንኪ ቀሺ ሓሰን ኮይኑ ኣትዩ ዝወረረ እሞ ከይዳ ትሕተት። ኣይቶም ድዮም ቶም እስላም? መሊአን። ብቶም ናተይ ኣደይ ነጅያ ንባዕላ፣ ኣደይ ነጅያ ብጣዕሚ ብታሪክ ትዝከር ንባዕላ ኣስላመይቲ ዶ ኣይኮነትን? ኣደይ ስዕዲ ጓል ሳምረ ጓል ግጀት ኣደ ወያኒት ኩሉ ግዜ ትረአ። መን እያ እዚኣ? ኸይርያ እብራሂም ጓል እኮይ ኣቦኣ እኮ ተጋዳላ እዩ። እሳ ከዓ ናይ ሰብኣዊ ጓል ነይራ። ጓል ተጋዳላ እያ፣ ክትፈልጥ ኣለዋ። መን እየን እዚአን ከምዚ ደን ዝብላ? ትምፃእ እሞ ትናገር። ኩሉ ግዜ ክከታተለክ እንዲ ሕዚ ከምኣ ኢሎም እሞ ንዓኸ ይዛረቡኺ፣ ኣፎም ክነትሕዞም ኢና። ምስ ኤሌትራ ግን ሓውነት ሓውነት የብልና። እቶም ዘድግፉና ንዕኦም እውን ዓጋመ ስለንዎም እዞም ኮሎ ግዜ ብጣዕሚ የመስግኖም። ንሶም ከዓ በዓል ተስፋይ ኣብ መንጎ ተጋሩ ኣብ ጎድኒ ተጋሩ እዚኣ ኣድሐነት ትበሃል ግን እንሻላ ያ ረብል ዓለሚን ድሕነተ ይሃባ። ኣሚን። ዓቅም ትብላ ትፃረፍ ነሩ ተጋሩ እኮ እያ። اللهم آمين. ትብለላ። اللهم آمين. ናይዚኣ ረቢ ኣላህ የርኢና። ይንዓልምና። ሓደ ሻዕ እስላመይቲ ትኸውን፣ ሓደ ሻዕ ግዛዕ ትኸውን። እሳ ኣብ ሓደ መቆም የብላን። ኣብ ሓደ ትቆም፣ ኣብ ሃይማኖት ኣቋሚ የብላ፣ ኣብ ዓላማ ኣቋሚ የብላ። እታ ገመድ መፂኣቶም እያ ክስታን ይፍለጡ። ንሕና ኣብ ክስታን ዓድና ክስታን ኣስላም ኣይንብልን። ኣሕዋት ብስም ተጋሩ ኢና ንጓዓዝ። ዒድና ዒድ መብሩክ ይብሉና። ፋሽጋ ክኾን ተሎ ደሞ ኣንሕና ዒድ መብሩክ ንብሎም። ብሓደ ኢና ዝዓበና። ምስኦም ባእሲ የብልናን። ሕብሽቲ ገይሮም፣ ስልሲ ገይሮም፣ ኣጅቦ ገይሮም፣ ፈርፊሮም ናይ ኣውደ ኣመት ክስታይ ከይነኽእል ስጋ ኢሎም የብልዑና። ኣብ ዒድና ድማ ንሕና ከምኡ ብርድና ጌርና፣ ሕብሽትና ጋጊርና፣ ስልስና ሰሪሕና፣ ፈርፊርና፣ ርግኦ ጌርና ነብልዖም። እዚ ኢና ዝዓበና ንሕና። ኣስላማይ ተጋደለ ትብል ኣበይ ዝነበረት እያ እዚኣ ጓል? በበይ መፅያ? በበይ ሓሊፋ? እሳ እዛ ናይ ኤርትራዊት ኣግኣዝያን እያ። ብዛዕባ ናይ ኣምልኦ መዓልቲ ክትዛረብ ትውዕል። ኣይ፣ እሳስ ሕደግ እያ። ዓጋዝያን ትበሃል ኣላ፣ ተወዲእላ ኣሎ። ዓጋዝያን ትበሃል እዚኦም እኮ ዓጋዝያን ዝበሃሉ ቅርሺ ሂቡ ሻዕብያ ዝወደቦም እኮ እዩ። ሻዕብያ ዝወደቦም እዩ። ሻዕብያ ኦረዲ ኣብ ኦሮሞ መሬት ክዋጋእ ከይዱ ኣብኡ ተዳሒዙ። ያ ረብል ዓለሚን፣ ያ ረቢ፣ ያ ኣድንያ ረመዳን። ኣሚን፣ ኣሚን። ረመዳን እንታይ ሸይጣን ኣይንናገርን። እንድሕር ረመዳን ድሕሪ ሰለስተ መዓልቲ ከይንናገር ተናጊርና ክንውድእ። ንስኦም ኣሚን፣ ኣሚን። ወረገይ ለይቲ ምድሪ ዱዓ ግበሪ። ሙስተጃብ እዩ ብሰዓት እዚ። ረቢ ይንተቐም ምንሆም። ኣብኡ ረቢ ይደምስሶም። ዳሴ እዛ 30 መዓልቲ እዚኣ ዱዓ ኢና ንገብር እምበር ኣብዚ ኣቲና ክንዛረብ ኣይኮነን። ሕዚ ኢና ክንውድእ። ኮይኑ ግን ክርስትያን ኣስላም ከይኮና ተጋሩ ብጣዕሚ ብጣዕሚ ብደገን ብውሽጥን ኣዛሪብና ኣለና። ሕዚ እውን ኣዮ ትግራይ ትስዕር። ኣስላማይ ክስታናይ ዝብለና የብልናን። ክስታናይ ካብ ኣስላማይ ይውለድ፣ ክስታናይ ካብ ክርስትያን ይውለድ። እዚኣ ረሳሕ ከምኡ ትብል ተኮይና ግን ትኽድ እሞ ትሕተት። ሃይለ ስላሴ እቲ ክስታናይ እየ ዝብል ነበረ። ንዓዲ ጣልያን ንዓዲ እንግሊዝ ክሃድም ከሎ ኣቦታትና እዮም ዝለዓሊ ምራሕ። እንኳን ደኣ ነጊመለይ እኳ ዓዲ ባንዴራ ኣይትፈልጣ ኢሉ ጨዲሩ ዝኸይድ። ፈልጥ ኣለዋ። እዚ ኣስላማይ ዶ ይኮነን እዩ? ያ በገዛ ዓድና፣ በገዛ ዓድና እምበረይ ንሳት በገዛ ዓድና ንሳተን መፅየን እምበር ክሕድጋና፣ ንሳተን ተጋሩ ክኾና ዘይተባሃለ ዘይነበረ ተራ ኣይፈልጥን። ፅቡቕ ታሪክ ነጊርክና፣ ብጣዕሚ እየ ዘመስግነኪ። ኤርትራዊት እንድያ፣ ኤርትራዊት መቕመጢ ስለ ዘይብላ ዓጋዝያን ኢላ ንትግራይ ንክትኣቲ። ዓጋዝያን ዝበሃል ስጋ ተሰሪሑ ክንበልዕ ኢና ንፈት፣ ዓጋዝያን ዝበሃል ሃይማኖት ኣይንፈልጥ። ትፈልጥ ኣለዋ። እሺ። ኣብቲ ዓጋዝያን ዓገዛም ዝበሃል ኣብ ነጋሽ በሊዐን እየ፣ ከምኡ ገይረን ሰሪሐን። ጋዕዝም፣ ጋዕዝም ዝበሃል እያ። ጋዕዝም ክትብልስ ዓጋዝያን ክትብል ተኮይና ኣይፈልጥን። ዓጋዝያን ዝበሃል ሃይማኖት ግን ኣብ ትግራይ የለን። የለን። ተጋሩ፣ ተጋሩ። ሃይማኖት ድማ ስደተኛ ካብ ስዑዲ፣ ካብ ዓረብ ዓዲ፣ ካብ ኢየሩሳሌም። እዚ ክፈልጦ ኣለዎ። ብወርሕን ብኮኾብን ዝኣምኑ ዝነበሩ ህዝቢ እኮ እዮም ዝነበሩ ኣብ ቀደም ቢሓ። ፈልጡ እዮም እዚ ሃይማኖት እዚ? ኣየንብቡን ኣይፈልጡን። ኣይነበረን። ስለ ዘይፈልጡ ስለ ዘይፈልጡ ናይ ቀደም ሃይማኖት እንታይ የምልኹ ነይሮም እቶም ቀደምቲ ዝሰለሙ ንጉስ ተይላሞ ንእሞ ትሕተ ወርሕና ኮኾብ ይኣምኑ ነይሮም ከነ ገንዘቡ ምልክት ኣሎ እዩ። ፐሬድ ተወዲኡ እዚ ዘይትፈልጥ ኮይነ ዓጋዝያን ዳት ዓገብ ላተውዓል ንዓና ዝጠቕሰና ነገር የለን። ማንም ትግራይ ገብረፅዮን እኮ ነጊርዎም እዩ። ዓጋዝያን ይፈልጥ ዓጋምያን ኣይፈልጥ ኢልዎም እኮ እዩ። እንታይ ሱቕ ዘይብሉ ዓሪፎም። ብጣዕሚ ሕራይ ዝሓፍተይ የቐንየለይ። ወዓለይኩም ሰላም። ብጣዕሚ እየ ዘመስግን። ካልእ ግዜ እውን እተዊ ኢኺ። የቐንየልና። ፅቡቅ ታሪክ ፅቡቅ ነጊርክና። የቐንየለይ። እሺ ጌትሽ ናትካ ዕፀዋ ዓፅያ ትኽእል ኢኻ። ጌትሽ ናትካ እንታይ ሽሙ ብንሕፅር ኣቢልካ። ኣረ ኣነ ሕፅር ዝበለ እየ። እሺ ትግራዋይ ኣይኮንካን ኤርትራዊ ኢኻ፣ ኤርትራዊ ተባሂልካ። ሓንተ ማለት እዩ። እዚ ትግራዋይ ኣይኮነን ዶ ኤርትራዊ ገለ ትብል ነይራ። ሓቂ ስለ ዝተዛረብኩ ኣብ ኤርትራዊ ፀጊዓትኒ። ኣነ ግን ንስኽን ዋላ ትፈልጣኒ ይህን ቅድሚ ሕጂ ንዳወል ነርና ቁፅርና በረኪትኒ ነጊረኪ ዓደይ ኣነ ወዲ ሸራፈ ዓሌተይ ሙሉእ ኤርትራዊ ናይ ኣምሓራይ ድቃል ዘርኢ የብለይ ክህልወኒ እውን ኣይደልን እየ። ይፈልጥ እየ። ግን ኣነ ድማ ንኩለን ንተን ኣሕዋተይ ተጋሩ ኣይኮንኩን ተፃሪፈ። ኣነ ዘፃረፍኩ ንተን ምስኦም ኮይነን ካብኦም ተዋሊደን ፍቅሪ ዝሰብካ ኣለዋ። ያ ሓቅኻ። ፅቡቅ። ተጋጊህን ግን ናይ ብሓቂ ሓንቲ ወይ እወ እወ ትብላ ነርክ ምስኣ ኮይንክ ኣነ ብጣዕሚ ተሰሚዕኒ። ኖ ኖ ስማዕ እንዶ፣ ምክንያቱ እንታይ ምስለካ ኩሉ ሰብ ክትዝክሮ ኣይትኽእልን ኢኻ። ኣብ ሰዓት እዚ ብጣዕሚ ብዙሕ ስለ ዘሎ ተመሊሰ ኣነ ክድውለልካ እየ ሓሲበ ነይረ። ያ ያ ደሓን ግን ኣነ ቅድሚ ሕጂ ቅድሚ 6 ወርሒ ደዊለ ቁፅሪ ናምበር ስሚትናኒ በዚ ክነግረካ ኣነ ክንደይ ሰብ ኩሉ ሰብ ክድውለለይ ከሎ ክነግረካ ዘኪርክና ዶ ይብሉኒ። ክንደይ ለሞ ክዝክር ኣዘክሩኒ እየ ዝብል ተረዲኻኒ። ብጣዕሚ ብዙሕ ሰብ ስለ ዝድውል ደሓን ፀገም የብሉን። ያ ይርዳእኒ ፀገም የብሉን። ዋላ ምስቲ ዕቤት እውን ገለ ደሓን ስለ ናይ ብዙሕ ሰብ ሓደ ፀገም የብሉን። ግን ኣነ ተዛረብኩ ኣነ ምስተን ኣሕዋተይ መዓት ፅሩያት ፅፉፋት ኣሕዋተይ ስነ ስርዓት ዘለወን ኣለዋ ተጋሩ። ተጋሩ ብስነ ስርዓት ኢና ኩላና ኣወዳትና ንኣወዱ። ግን ኣነ ድግበልኩ ንዘን ሓደ ሓደ ኣለዋ ኣብዚ ቲክቶክ ገሊአን ካብ ኣምሓራ ወሊደን ገሊአን ካብ ኤርትራ ወሊደን እንታይ ይብላ፣ ንሕና እኮ ንዓና እኮ ህዝቢ ኤርትራ ፀላኢና ኣይኮነን እቲ ስርዓት እዩ ፀላኢና ይብላ። እንታይ ዓይነት ዘረባ እዩ? ኣነ ዘረይ እኮ እዩ ዝጠፍእ ዘሎ። ዘረ ፅባሕ ንጎ እኮ ኣነ ዘረይ እናጠፍአት ከምዚ ኢላ ክትዛረብ እንከላ ንዓይ ኣይስማዕንን። ይስማዓካ እዩ ተረዲእኒ። ንዓኽን እንዳ ክሓተክን ሕጂ ኣይስማዓክን። ሓንቲ ኤርትራዊት መፅያ ወይ ሓደ ትግራዋይ ካብ ኤርትራዊ ተወሊዱ መፅዩ ከምዚ ዓይነት ፖለቲካ ክሰርሕ ከሎ እንታይ ይስማዓክን? ብጣዕሚ ይስማዓኒ እዩ፣ ደስ ኣይብለንን ይነግረካ ከሎ ስለ ዝተሰማዓኒ ተዛሪባ ኣነ። ስለ ዝተሰማዓኒ ኣነ ከዓ ከምኡ ምስኦም ዘለዋ ካብኦም ዝተዋሰባ ንዓኒ ተዛሪበ እምበር ክንደይ ፅፉፋት ክንደይ ፅሩያት ተጋሩ ኣለዋ ስነ ስርዓት ዘለወን። እሞ ሓንቲ ሓፍትና እኮ ዮርዳ እኮ ኣረዲኣ እያ ብዛዕባ ከመይ ኢልካ ከም ተዛረብካ ገሊፃታ። ዮርዳ እከታተል ሰሚዐ እያ ፅቡቅ እያ። ስለ ትፈልጠካ እዎ እሞ ስለ ዝፈለጠትካ እያ። እና ኣነ ካልኣይ ድማ ኣነ እዚኣ ከምዚ ኤርትራውያን ገለ ይብል ነይሩ ገለስ ነይረ ኣነ ዝበልኩ ከም ኤርትራዊ ከም ትብል ነይራ። ኣነ ከም ኤርትራዊ ገይረ ዝፀልኦ የብለይን ኣብ ዓለም እየ ክብል ደልየ እንደ ዓፂፍኖ ዲ መወዳእታ እንደ ዋላ እንታይ ተሰሚዕዋ ክንፀለላ ማለት እዩ። እንታይ ምስለካ ዝሓወይ፣ እንታይ ምስለካ ሓደ ሓደ ግዜ እቲ ስፔሻሊ ኣብ ሚድያ ዘሎ ሰብ ከምዚ ብዙሕ ተኸታሊ ዘለዎ ሰብ ሕጂ ከም ናይ ስዋድ ዋላ ናተይ ፔጅ ብጣዕሚ ብዙሕ ተኸታሊ ስለ ዘሎ ሓደ ሓደ ግዜ ሕጂ ኣነ ንባዕሉ ብዙሕ ሰብ ብዛዕባ ናይ ትዊተር ይምህር ገለ መለ ትዊተር ክኸፍቱ ይነግር ገለ ምሳሌ ማለት እዩ ኣብነት ሕጂ ፀኒሐ ክምለሰኩም እየ ክድወለኩም እየ ኢለ እታ ላዕሊ ዘላ ፕሮፋይል ፒክቸር ኩሉ ግዜ ብዙሕ ሰብ ስእሉ ትሽሙ ካልእ ስለ ዝኸውን ብላዕሊ ፀንሕ እሞ ኣብ መንጎ ሜሴጃት ይመፅእ ንታሕቲ ወርድ ትስእኖ ደሊኻ ካልኣይ ላይቭ እየ ዝኣቱ ከምዚ ኢለኩም ነይረ እሞ ኣበይ ኣለኹም ኢለ ከዓ ሓትት ማለት እዩ። ሕጂ እንታይ ይመስለካ ስዋድ መን እዩ ተዛሪቡ? ብጣዕሚ ብዙሕ ሰብ እዩ ደው ኢሉ ኣነ ንስኻ ኣይመሰልካንን ሓደ ይዛረብ ነይሩ ሰሚዐ ነይረ ንዓኻም ሰሚዐካ ሓንቲ ሓፍትናም ትዛረብ ነይራ ገለ ሕጂ ኣነ ስራሕ እንዳሰራሕኩ መን ኢኹም ኢኹም ተዛሪብኩም ኣይፈልጥን። ያ ፅቡቅ ኣለኹ። እታ ናትካ ዘረባ ግን እታ ጫፍ ዝሰማዕክዋ እዘን ከምዚ ዓይነት ስለ ዝበልካ ከስተኻኽላን ስለ ዝነበረኒ በይዛኺ ዕድል ሃብኒ እትውኒ ኢለያ ማለት እዩ። ኣትየ እቲ ሓሳብ እንታይ እዩ ከምዚ ስለ ዝኾነ እዩ ኢለ ኣሪመያ ማለት እዩ። ሕጂ እንታይ መስለካ ካብ ዘረባ ዘይምኽኣል እውን እቲ ሰብ ናትና ሕጂ ሴንሲቲቭ እዩ ዘሎ ክትኹሪ የብልካን። ሕጂ ሓደ ሓደ ኣሕዋትና ትማሊ ደዊልኪ ሕጂ ክምለሰካ ኢልክኒ ከመይ ኢልኪ ገለ ብሉኒ ተቆጢዖም ማለት እዩ። ሕጂ ይብሎም እወ ሓቅኹም፣ ግን ርእሰይ መሊኡ፣ ብዙሕ ሰብ ይድውለለይ፣ ብናይ ኣኼባታት ይድውሉለይ፣ ዙም ሚቲንግ ይህልወካ፣ ግሩፓት ሕጂ ኣብ ናይ ኢንስታግራም፣ ኣብ ናይ ቴሌግራም ኣርባዕተ ግሩፕ ኣለኒ፣ ኣብ ዋትሳፕ 10 ገለ ግሩፕ ኣለኒ፣ ኣብ ሜሰንጀር ኣርባዕተ ድዩ ሓሙሽተ ግሩፕ ኣለኒ፣ ክልተ ገዲፈዮ። ኣብ ትዊተር ከምኡ ብጣዕሚ ግሩፓት ብጣዕሚ ስለ ዝበዝሕ ርእስኻ ኣበየናይ ታች ትገብር ከም ዘለካ ቢዚ ትኾን ኢኻ። ናይ ባዕልካ ላይፍ። ሕጂ ሓደ ሓደ ግዜ ንዓኻ ዘይረኣየካ ነገር ብስምዒት ክትዛረብ ከለኻ ሚድያ ብዙሕ ጌጋታት ከምፅእ ስለ ዝኽእል፣ እቲ ካልእ ሰብ ሚስኣንደርስታንድ ገይሩ ከምዚ ኢሉ ፀሪፍና ንከይብል እያ ሓፍትና። ትግራዋይ ከምኡ ኢሉ ንሓፍቱ ይፀርፍን ንምባል እዩ ናታ። እሳ እውን ከምኡ እያ ኢላ። ትግራውነትካ ክትሕድገካ ገለ ዘይኮነ፣ እቲ ተፃረፎ ኣግባብ ስለ ዘይኮነ ናይ ትግራዋይ ስነ ልቦና ኣይኮነን ናትና። ተረዲእኒ እኮ እዩ፣ ፅቡቅ ኣለኺ፣ ኣይተጋገኽን ዮርዳ ሓፍተይ። ኣነ ስለ ዝተስማዓኒ ኣብዚ ቲክቶክ ኣብዚ ኢንስታግራም ኣለዋ ሕጂ ምስኦም ኮይነን ደንጨብጭባ ከምዚኦም ኤርትራውያን ይሕዋትና እዮም ከምዚ ክብላ ከለዋ እንታይ ይስማዓኪ? ዘርእና እኮ እዩ ዝጠፍእ፣ ዘርኢ ትግራዋይ። ምሳኻ ኣነ እውን ምሳኻ ኣለኹ፣ ይስማዓካ እዩ። ኣነ እርማት ይበላ ኣለኹ። ሕጂ ስዋድ ግን ሕጂ ክትዛረብ ከለኻ እንታይ መስለካ፣ ሚድያ ነቲ ሰብ ከም ዝሰምዖ ዘለኻ ሪኣክት ክትገብር ከማን ኦ ያ ያ እወ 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 ኢኻ። ከምኡ ክብል ኣለኒ እንታይ? እወ እወ ማለት ግን ንስኻ ትግራዋይ ኣይኮንካን ንምባል ደልያ ኣይኮነትን። ትግራዋይ ተኾንካ ትግራዋይ ኢኻ። ማንም ዝበካ ማንም ዘመንፀለካ ዝወስደካ። ንሳ ከምኡ ስለ ዝበለት ክትመፅለኒ ወይ ከብለኒ ኣይትኽእል። እንታይ ኣባህሉ እንታይ መስለኪ? ሙሉእ ናይ ኤርትራዊ ዘርኢ የብለይን፣ ዋላ ናይ ኣምሓራይ ክህልወኒ እውን ኣይደልን እየ ኣነ። ምሳይ ተዛሪቡ፣ ያ ምሳይ ተዛሪቡ ስለ ዝነበረ ኣነ ከዓ ንዑ ጥራይ ኣይኮነን ዮርዳ፣ ብዙሕ ሰብ ስለ ዝድውል ወላሂ እብለካ ኣለኹ፣ ዘኪርክና ዶ ይብሉኒ፣ ይፈልጡ ኩሎም ዝድውሉለይ፣ እስከ ዘክሩኒ። ምክንያቱ እቲ መሰንጀር ስለ ዘይፀንሕ ከም ዝበለቶ ዓንተ ዮርዳ ስለ ዝቀያየር፣ እንድሕር ኩሉ ግዜ ትደዋወል ኮንካ ኢኻ እምበር ነይሩ ነይሩ ተኮይኑ ክዝክሮ ኣይክእልን። ብጣዕሚ ብዙሕ ሰብ እዩ ዝድውል፣ ብጣዕሚ ብዙሕ ሰብ። ስለዚ ካብ ከምኡ እምበረይ ንዓኻ ዝሓፍተይ ማዕረይ በቃ ንሱ መልእኽቲ። ኣነ እውን ሕጂ ይቅርታ ግበረለይ ኢኻ። ንዓና ፀላእትና ክንፈልጥ ኣለና። እዚ ኣጉል ፖለቲካ ኣጉል ሕውነት ከምዚኦም ኣሕዋትና ዶ ከምኡ እናበሉ ዝመፁን ኣለዉ፣ ኣጀንዳ ሒዞም ዝመፁ ኣለዉ። ካብትን ካብትን ተዋሊዶም ካብ ኣምሓራ ካብ ኤርትራ ከምዚ እኮ እዮም ኤርትራውያን ኣምሓሩ እኮ ከምዚኦም ገለ ዝብሉ ኣለዉ። እዚኦም ክነብሎም ኣለና ማለት ክንእርሞም ኣለና። ፅቡቅ ኣይኮነን። ማዕረ ሓዘንና ምሕዛን ዝኽእሉን ኣለዉ። እቶም ኣብ ጎንና ዘለዉ ብውልቀም ክነመስግኖም እዩ ዘለና እምበር ንሶም ፅቡቅ ስለ ዝተዛረቡ ኤርትራዊ ሙሉእ ሓውና ኢልካ ከተብሎስ ከድምድሞስ ፅቡቅ ኣይኮነን። ንሶም እዮም ዘርእና ደጥፍዎ ዘለዉ። ያ እሺ የቐንየለይ። በሉ ኩልኻትኩም ንኻልእ ሰብ ከዓ ዕድል ክህብ። ብጣዕሚ ግን ሕራይ ዮርዳ። ኣጆና። እሺ ኣጆኹም። እሺ ትግራይ ትስዕር። እሺ እሺ ትግራይ ትስዕር። ቻው ደሓን ሕደሩ። ቻው ቻው። ክድውለልካ እየ። ኦኬ መን እዩ ዝፅሒፈ ነይረ እሞ፣ ኤደን ደዊለልኪ ነይረ መስለኒ ኣይደወልክን። ኤደን ታከለ እዋ ተፀቢኸ ኢኺ ብዙሕ ይቅርታ ተሊኺ ተዘይደቂስኪ። ኤደን እስኪ ተቐበልኒ። ኣንተ ወይ ትሒዝኪ ኢኺ። ኦኬ ደቂሳ ትኸውን። ይቅርታ በለይ ተሓዝላ ኢኺ። እስከ መን ደዊሉ ነይሩ? ካሕሳይ ሕፅር ተቢልኩም ሲ ንኩሉ ማእኸለ ነይሩ። ኣነ ከዓ እንዳተሰከፍኩ ቀልጥፎ ወድኡ ክብለኩም ሕፅር ኣቢልኩም ተዛረቡ በጃኹም። ሄሎ። ሄሎ ሄሎ ሰላም። ሰላም ኡስታዝ፣ ከመይ? ከመይ ደሓን ዶ? 3 ደቂቃ። ከመይ? ደሓን እዩ። ንካልእ ዕድል ክንህብ መታን 3 ደቂቃ ኣለካ። ሕረ ኡስታዝ፣ ሕረ። እሺ። ፅቡቅ። ብቀዳማይ ክቐርቦ ደንግፅ ኣቢልክና ነይርኪ። ምሽ ሓቅኻ። ከንሳሕብ እየ ገለ መለ። ሕጂ እቲ መደብኪ ብጣዕሚ ስለ ዝናፍቐና እንድዩ። ጎበዝ መምህር ኡስታዝ። ሕዚ እቲ እንታይ ክብለኪ ደልየ ኣነ እዚ ዮርዲ እኳ ኣረዲኣቶ እንድያ ብደንቢ ገይራ። ዮርዲ ትግራዋኒ የቐንየልና። ዝሓውና ስምዒታዊ ኮይኑ ክዛረብ ከሎ ማለት እዩ ከም ዝጋገ ረዲኣቶ እያ። ፅቡቅ ብዙሕ ክዛረብ ኣይደሊ። ብስምዒት እቲ ግዜ ሕጂ እንታይ ኣሎ፣ መናእሳይና ስምዒት ኣለዎም፣ ይናደዱ፣ ይሓርቁ። ንሱ ግን ርግዕ ኢልና እንታይ ናበይ ንመን ከም ንዛረብ ከለና ክንፈልጥ ኣለና። ምክንያቱ ኣብ ቱክቱክ ይውፅኣ፣ ኣብ ሓደ ሓደ ሚድያ ይውፅኣ ፈሊጠን ኣይኮናን። ሕጂ ለምሳሌ ሲ ይስማዕ ኣሎ ዶ ኡስታዛ? እወ ትስማዕ ኣለኻ፣ ብጣዕሚ ፅቡቅ፣ ቀፅል። እወ ሕጂ ብቀደማይ ካብቶም መራሕትና ሓደ እኳ ሰብ ቪድዮ ተዛ ሰሚዕና ነርና፣ ብዙሕ ሰብ ሰሚዑ ኣይመስለኒ። ብዙሕ ህዝቢ ትግራይ ብዙሕ መስዋእቲ ከም ዝኸፈለ፣ ብዙሕ ፀገማት ከም ዝሓለፈ፣ ንሳቶም እቶም መራሕትና እውን ክንደይ ሽግር ሓሊፎም ናይ ኢትዮጵያ ለውጢ ምንታይ ደረጃ በፂሑ ከም ዝነበረ ኩሉ ዓለም ዝፈልጦ እዩ። ንሱ ከረድእ ሞኪሩ፣ ድሓር እንታይ እዩ ሓንቲ ጌጋ ኣላ፣ ንዓኹም ዝተጋገናያ ጌጋ ኣላ፣ ፀላእትኹም ዘይነገርናኩም ኢሉ። ሓቀይ ዶ? እወ ሕጂ እቶም ኤርትራውያን ኣነ ሂትለራውያን እየ ዝብሎም፣ እዞም ክፉኣት ን30 ዓመት ወይ 60 ዓመት ወይ ቀደም እውን ን100 ዓመት ፅልኢት ጥራሕ ካብ ጣልያን ዋላ ቅድሚኡ ጀሚሩ ፅልኢት ጥራሕ እዮም ተሰቢኾም ዓብዮም። ሕዚ ንክንደይ ዓመታት ኣእምሮኦም ብፅልኢት እዩ መሊኡ። ናትና ኣብ ብረታዊ ቃልሲ ይኹን ብባህልና ይኹን ብሃይማኖትና ይኹን ኣብ ዝሓለፈ 27 ዓመት ይኹን ፍቅሪ እዩ ዝስበኸና ነይሩ። ንምንታይ እቲ ፅልኢ ኣጥፊእና ብፍቅሪ ተሃኒፁ እቲ መንእሰይ ናብ ምዕባለ ናብ ዕብየት ንክኸይድ እዩ ዝህነፅ ነይሩ። ትምህርቲ ንሱ እዩ ነይሩ፣ ሃይማኖትና እውን ንሱ እዩ። እቲኣቶም ከዓ ፅልኢ ክፍኣት ውሽጦም እዞም ኣምሓሩ ኣማራና ሽንፍላ ታጥዋ ይጠራም ይበሃል ነይሩ ምስላ እውን ቀደም ክፉኣት እዚኦም ንክንደይ ዓመታት ፅልኢት መሊኦም መፂኦም ሕጂ ኩሉ ፅልኢቶም ኣምፅኦም ኣባና የፍስስዎ ኣለዉ። እቲ ናትና ሰብ ከዓ ብፍቅሪ ዝዓበየ ስለ ዝኾነ ስምዒቱ ተቆፃፂሩ እታ ሽሙ ንኸብል ይኸብዶ ኣሎ ማለት እዩ። ሕጂ እቲ ኣብ ኤርትራውያን ዘለና ኣተሓሳስባ ፅልኢት፣ ቂም ክምዕብል ኣለዎ። ብጣዕሚ ክነመሓይሾ ኣለና። ምክንያቱ እዞም ሰባት እዚኦም ኣንበርኪኽና ዝመሃሩ እንተኮይኖም እውን ዳሕራይ ድሕሪ ዓወትና ንሪኦ እዩ። ድሕሪ ዓወትና ዝምለሱ እንተኮይኖም ክሪኦ እዩ። ሕጂ ግን ተደጋጋሚ ተደጋጋሚ ሰብ ናይዚ ሕዚ መብዛሕትኡ መንእሰይ ናይዚ ሕጂ ሽግር እዩ ዝርኢ ዘሎ። ቅድሚ ሕዚ እንደይ ፀገም ምሕራት ተጋሩ ዝበሃል ከሎ እዩ። ጀብሃ ንባዕሎም ተጋሩ ዝሓርድሉ ቦታ ምሕራት ተጋሩ ብኣካል ዝረእኽዎ ቦታ ኣሎ ኣነ ብደንከልያ ማለት እዩ። ሻዕብያ ኣብዚ ናይ ባድመ ጦርነት ብዙሓት ተጋሩ ጠፊኦም ኣበይ ከም ዝኸዱ ለቃፀሎም ኣለዉ። ሕዚ ካብ ዝዓበየ ዝነኣሰ ኣብ ትግራይ ፖለቲካ እኮ ኣይኮነን ዘሎ ሕጂ። ታራ ጦርነት እኮ ኣይኮነን፣ ወታደር ንወታደር እኮ ኣይኮነን ዘሎ። ኣዕሚቕና እባ ንርአዮ፣ ኣዕሚቕና እባ ብደንቢ ንገንዘቦ እቲ ኣብ ትግራይ ኣብ ህዝብና ኣብ ዓድና ኣብ ንብረትና ኣብ መንነትና ዝወርድ ዘሎ ሽግር ብኸመይ ኢና ንርድኦ ኣለና? ሕዚ እቲ መንእሰይ ብተደጋጋሚ ክነምህሮ ኣለና ይመስለኒ። ክመሃር ኣለዎ። ዘይተረድኦ ነገር ብዙሕ ነገር ኣሎ። ስኢሉ ሕልፍ ክብል ይርአ ዝኾነ ነገር እሞ ስኢልካ ብስምዒት ብሃይማኖት ይሰሓብ ብገለ ይሰሓብ። ሕጅስ ደቂ ሓደ ማህፀን ኢና ይብል ነይሩ እቲ ሓደ ሃለቃ ድዩ ግዛዕ ደቂ ከመይ ኢና ደቂ ሓደ ማህፀን? ደቂ ሓደ ማህፀን እንተኮይና ደኣ እንታይ ይገብሩ ኣለዉ? ደቂ 4 ዓመት እኮ እዮም ዝዕምፁ ኣለዉ። ኣነ ብኣካል ዝፈልጠን ሽዱሽተ ቆልዓ ደቂ 4 ዓመት ተዓሚፀን ኣለዋ ኣብ ከባቢ እዩ። ብኣካል ዝፈልጠን ሽዱሽተ ቆልዓ ደቂ 4 ዓመት ናይ ኤርትራ ወታደር ዝዓመፅወን ብኣካል ዝፈልጠን ገሊአን ዝማደይ። ሕዝስ ደቂ ሓደ ማህፀን ኢና ይብለኒ። ዳሕራይ ኩናማን ገለን እዮም እምበር ዓፋሪ ገለ ላ ኣይኮነን። ቀንዲ ፀላእትና ንሕና እቶም ትግርኛ ተዛረቡ ቀንዲ ፀላእትና ኣልኣዛን እባ ኣከለ ጉዛይ ይበሃል ግዛዕ ምዛዕ ዝበሃል የለን። እንታይ ክብለኒ ደሊ ትግርኛ ኣሕዋተይ ካብ ትግራይ ስለ ዝተወለደ ወይ ናይ ትግራይ ቋንቋ ስለ ዝተዛረበ ወይ ትግርኛ ሓውካ እዩ ክብለኒ ድዩ ደሊ ዘሎ ሕዚ? ዋ ኢሳያስ ድማ ትግራዋይ እንዲ ትውልዱ፣ ትወዓገ ሚንክዕ ትግራዋይ እንድያ፣ ኣዲኡ ትግራዋይት እንድያ። ወፃኢ ጉዳይ ኣብኡ ንድኦ እኮ ትግራዎት እዮም፣ ይፈልጦም እየ ኣነ። ወፃኢ ጉዳይ ንባዕሉ ዓሊ ሳሊሕ ድዩ ዝበሃል ለዓፋ እዩ ዝውለድ ናብ እዚ ከባቢ ዓፋር፣ ኣቦኡ ዳኑ ይፈልጦ እየ። ለዓሳ ናትና እዩ መሬት፣ ኣቦኡ ኣዲኡ ይፈልጦም እዮም፣ ተጋሩ እዮም ኩሉ። ስለ ዝተወለደ ሓወይ ክኾነ ይኽእል። እንታይ ይፍፅም ኣሎ ዝባነ ኣብ ህዝበይ ኣብ ዓደይ እንታይ ይፍፅም ኣሎ? ቀንዲ ፀላእትና እቶም ትግርኛ ተዛረብቲ እዮም። ሃይማኖት ኣይብሎም፣ ሃይማኖት መሸቀጢ እዮም ዝገብሩ ዘለዉ። ቋንቋ መንነት ኣይብሎም። ፅግዕግዕ ዝበሃል ነገር የለን። መጀመርያ ንሕና ሕነና ምስ ፈደና፣ ናፅነትና ምስ ረኸብና፣ ከም ይሁዳውያን ጀርመናውያን ንይሁዳውያን ካሕሳ ዝኸፍልዎም ዘለዉ ካሕሳ ክኸፍሉ ኣለዎም። ተደጋጋሚ እዩ ዝሀዝንዮ መንእሰይ ዝፈልጥ። ከምቲ ዓንተው ዝበልኩ ኣየምሃርናኩምን ኢሉ እቲ መራሒና። መንእሰይ ኣይተምሃር፣ ፀላኢኡ ኣይፈለጠ። ሓደ ክልተ ኢሉ ካብ ህዝቢ ድሓር ፀላኢኡ ክፈልጥ ኣለዎ ግድን። ዘይፈልጥ ዝፈልጥ ይፈልጥ እዩ። ተሸኪምዎ ይኸድ ነይሩ ኣሕዋትና እናበለ ተሸኪምና ኢና፣ ተፀሪፍና፣ ተቐቲልና፣ ተቃፂልና፣ ተዋሪድና። ኣምሓሮማ ስዒርናዮም እኮ ነርና፣ ኦሮሞ ስዒርናዮም እኮ ነርና። መንዲ ብድሕሪት መፅኡ 20 ገለን ዓመት ኣይከሰርናን፣ ኢንቨስት ጌርና ኣለና 25 ዓመት ዝበለ በዓል ኢሳያስ እንድዩ፣ ሻዕብያ ኤርትራውያን እንድዮም። ኣነ ባዕለይ ምሳይ ዝውዕሉ 30 20 ዝኾኑ ዝፈልጦም ብማሕበራዊ ናብራ ንራኸቦም ሰባት እዚ ፀገም እዚ እኮ ይበፅሐና ኣሎ ኢለዮም ኣይቕበሉን። ኣይና ኤርትራዊ ዝቕበለኒ 95 ካብ 100 እዚ ሓፍተይ፣ ሓወይ፣ ኣደይ፣ ሓወቦይ፣ ቤተሰበይ፣ ህዝበይ እኮ ከምዚ ይኾኑ ኣሎ ኢለ ኣይቕበለኒ፣ ኣይኣምነኒ። ከመይ ገይረ ሓወይ ክኸውን? መጀመርያ ይእመነለይ፣ ሽግር ከም ዘሎስ ይእመን። እቲ ቆልዓ እንታይ ይብል ነይሩ? ተማሪኹ ዝተማረኸ ቆልዓ እንታይ ይብል ነይሩ? እንታይ ይብል ነይሩ? ቅተሉ በቃ ዝረአኹሞ ስለ ዘይፍለጥ ዝረአኹሞ ቅተሉ ኢሎምና እዮም። ደርሆ ይወስዱ፣ ኣድጊ ይወስዱ፣ ባዕሎም ይኣምኑ ኣለዉ። ሓደ ቆልዓ ንእሽተይ ቆልዓ ናይ ደቃይቕ ተዛረባ ኩላ ይኣምና ኣሎ ባዕሉ። እዚ ሕውነት ዝበሃል ናይ ሕውነት ብኸመይ ናይ ሕውነት ኢና ክንመዝኖ? እንታይ እቲ ናይ ሕውነት መመዘኒ? ዝኣኽለንያ ጥሒነንሲ በዓል ማርያም ይብላ። ሕዚ ንሕና ሕውነት ተዝፈልጡ ነይሮም ናይ ሓው ክገብሮ ዝኽእል ኩሉ ጌርና ኣለዎም ኢና፣ ተሸኪምናዮም ኢና። ክነግረካ ከቋርፀካ እሞኒ በዓል ቀሺ ማርቆስ ኣብ ናይ ደደቢት ሜድያ መፂኦም ዝገብርዎ ዘለዉ ከዓ ርኢኻ ሴራ ናሃቶም። እቶም እሳቶም ሓለይቲ ኮይኖም እንድዮም ህዝቢ ትግራይ ክርስትያን ሓውና እዩ ዝውዳእ ዘሎ እንታይ ዶ እንታይ ደሎም ታሪክ ኣምፂኦም ኣንቢቦም ምስቲ እስላማይ ከባእስዎ። እንደገና ከዓ እንታይ እዮም ኢሎም? እቲ ህዝቢ ናይ ኤርትራ እስላማይ ከማነይ ናይ ህዝቢ ትግራይ ምጥፍኡ ዝተሓጒሶም በቃ ብኩሉ ሓዊ ክውልዕዎ ደልዮም። ከይኣኽለና እዚ ኩሉ ሲ እንደገና ኣስላማይ ክርስትያን ናይ ትግራይ ክበኣስ ሓደ፣ ካልኣይ ድማ እቲ ናይ ኤርትራዊ ኣስላማይ ድማ ንትግራዋይ ከም ዘፅነቶ ከም ዝተሓጎሰ ንሶም ንባዕሎም ነፃ ክወፁ፣ በቃ ካብዚ ኩሉስ ነፃ ክወፁ ረእዮም እቲ ታክቲክ ናሃቶም። ኣነ ብጣዕሚ እቲ ክፍኣትስ ክፍኣት ዝውስኹሉ እዩ ዝገርመኒ። ኣነ ሱቕ ተዝብሉ ከማን ፅቡቕ ነይሩ። እቶም ሚድያታትና ናይ ዲፕሎማስያዊ ቋንቋ ድዮም ክጥቀሙ ደልዮም፣ ናይ መፃኢ ስትራተጂ ናይ ስትራተጂ ምሓዝ ኣድልየና እዩ ዝብል ድዮም ክብሉ ደልዮም፣ ንሶም ኣይርድአኒ ኣሎ እዩ ከምኡታት ጌጋታት። ግን ኣነ እንታይ እዩ እስላማይ ኤርትራዊ ዋላ ግዛዕ ዝበሃል የለ፣ ኩሉ ኤርትራዊ እዩ ዝቐትለና ዘሎ። እንዲያው ኣነ ግልፂ ገይረ ክነግረኪ ኡስታዛ፣ ዓፋር እቲ ትግርኛ ተዛራቢ ብሄር ኤርትራዊ ይኹን ትግራዋይ ኣይፈልጦ እዩ ነይሩ። ኣይ ናይ ትግራዋይ ኣይ ናይ ኤርትራዊ ኣይፈልጥ፣ ትግርኛ ከም ዝዛረብ እዩ ዝፈልጥ። ምክንያቱ ኣብ ኤርትራ ዘሎ ዓፋር ኣብ ትግራይ ዘሎ ዓፋር ዓፋር ምዃኑ እዩ ዝፈልጦ ሓው። ንሕና እውን ትግርኛ ተዛረብቲ ከምኡ እዩ ዝመስሎም ነይሩ። ኩናማ እውን ከምኡ እዩ ዝመስሎም ነይሩ። እቶም ካልኦት ብሄር እውን ከምኡ እዩ ዝመስሎም ነይሩ። እቲ ክፍኣት ዘምሃርዎም ንሳቶም እዮም እቶም ትግርኛ። ንሕና ዕዳና ምስ ትግርኛ እዩ። ቁፅሪ ሓደ፣ ክልተ፣ ሰለስተ ዕዳና ምስ ትግርኛ እዩ። ስለ ዝተወለድና ሓደ ማህፀን ኢና፣ ሓደ ባህሊ ኢና፣ ሓደ ዝበሃል ኣይሰርሕ። ስለ ዝተወለድና ኣይኮነን። ንክንደይ ዓመት ፈቢኾም ሕዚ ብቀሺ መፅየ ሸኽ ኮይነ ግዛዕ ኮይነ ኣይሰርሒ። ከምኡ ዝበሃል ዘረባ የለ፣ ከምኡ ዝበሃል ዘረባ የለ። ን30 ዓመት እንታይ ይገብሩ ነይሮም? ሕራይ ድሓንቲ ካሊእ ንግደፎ። ን20 ዓመት እንታይ ይገብሩ ነይሮም? ኣበይ ነይሮም? ኣብ ትግራይ ይስልዩ ነይሮም። ሕዚ ኢሳያስ ሰለስተ ኣርባዕተ ውድባት፣ ሓደ ጋእዝያን፣ ሓደ እንታይ ዶ ከመይ ዶ ብውድባት ብግዛዕ ሽም ገይሩ ብግዛዕ ሽም ገይሩ እቶም ባዕሎም ውድባት ከመይ ገይሩ ከም ዝበታተኖም ባዕሎም ይፈልጡ እዮም። እዞም ኣቕሽቲ እዚኦም እውን መጀመርያ ናይ ባዕሎም ጳጳስ እሞ ይፍትሑ፣ ናይ ባዕሎም ሸኽ እሞ ይፍትሑ፣ ናይ ባዕሎም ቀሺ እሞ ይፍትሑ፣ ናይ ባዕሎም እቶም ድንግላት ዘለዉ ግዛዕ ኩሎም ተኣሰሩ እሞ ይፍትሑ፣ ናይ ባዕሎም እሞ ይግበሩ። ዳሕራይ ንሕና እቲ ንብረትና ምስ ኣምለስና፣ ደምና ምስ ኣምለስና፣ ሽዑ ብሕጊ ዲና ክንዳነ፣ ብዕርቂ ዲና ክንዳነ? ሕጂ ስራሕና ንግበር፣ እሶም ስርሖም ይግበሩ፣ ይግደፉና። እንታይ እዮም ህዝቢ ጀጋኑ ዝመስሉ? ኣበይ እዮም ነይሮም እዮም ኣባና? ሕጂ ንሕና ባዕልና ባዕልና ክንወፃ ኢና፣ ሽግር የለን። ናቶም ርዳእታ ይንደሊ። ንሶም ካባና ዘወር ይበሉ። እዚ ምምጡማጥ ይኾነ፣ በዚ ተኣቲ በዚ ተኣቲ፣ ብሓደ ሽግርና ሓደ እዩ። ንስላማ ተፃዊርና እዮም እኮ እቶም ኣምሓር እኮ። ቀንዲ ኣብቲ ዝነበሮም ፅልኢት ፅልኢት ወሲኾምሉ ዘለዉ ብምንታይ እዮም? እንታይ ይብሉ ኣለዉ? ትማሊ ሎሚ ተኣምራት መሽሙ እንታይ ይብሉ ኣለዉ? መለስ ሻዕብያ ከይነቃውፆ ካብ መገዲ መሊሱና፣ ኣሕዋት ስለ ዝኾኑ ሸያጥ ዓድና ወሊኦም 20 ገለ ዓመት ይፀርፉና ነይሮም። ሓደ እቲ ሽምኦም ነፃነቶም ስለ ዘውሃቦም፣ መለስ ነፃነቶም ስለ ዘውሃቦም፣ እወ መለስ ነፃነቶም ስለ ዘውሃቦም እሞ ዘይተመስገነ እኳ ነዚ ኩሉ። እወ ብዘይተመስገና ከም ሰርዲን ተቐርቂርና ንሕና። ድሓር ሕዚ መፅኦም ሕዚ እንታይ እዮም ዝገብሩ ዘለዉ? ኣይ ሕዚ እኮ ሙሉእ ትግራይ ትማሊ ብሽራዲንሲ እንታይ እዩ ዝብል ነይሩ? ዳሞራ እንታይ እዩ ዝብል ነይሩ ትማሊ? ዜና እንታይ እዩ ዝብል ነይሩ? ኣብ ትግራይ ሻዕብያ ዘይፈፀሞ ግፍዒ የለ፣ ሓቀይ? ዘይፈፀሞ ግፍዒ የለ፣ ግን እቲ ዝኸፍአ ዝኸፍአ ኢና ንሕልፈልኩም ዘለና እዩ ዝብል ዘሎ። ሕዚ ውግእ ኣይኮነን እኮ ኣነ ውግእ እኮ ኣይኮነን፣ ምስ ወታደር ዝዋጋእ እኮ ኣይኮነን ዝዋግኡ ኣሎ። ብምንታይ ሓይሎም እሱ ደኣ ንህዝቢ ሓይሎም? እኽሊ የቃፅሉ፣ እንታይ ዘይሰርሕዎ ኣሎ? መጎጎ ከይንሓርስ ምሕራስ ተኸሊኡ ህዝብና፣ ወለድና ከይጋግራ መጎጎ ይሰብርዎ፣ ዳ ገዛ የቃፅልዎ፣ እኽሊ ሓዋዊሶም፣ እንታይ እዮም ዘይገብርዎ ዘለዉ? እንታይ እዩ ህዝቢ፣ እንታይ እዩ ኣሕዋትና ማለት? ሎኦም ይምከርዎ እቶም ለኣና ኣሕዋት እናመፁ ኣሕዋትና ዘለዉ እቶም ናባዕሎም ግደፉ ኢሎ ኢሎም ይለምኑ፣ ኣድማ ይግበሩ፣ ሰልፊ ይውፅኡ። ካብኡ ንሕና ድሕራይ ንሪኦ ናትና ሽዑ መልሲ ኣለና፣ ባዕልና ነጋናዝብ ኢና ማለት እዩ። ተዘይኮይኑ ኣነ ብዛ ናተይ እዞም ኣሕዋተይ ኩሎም እናዛረብዋ ዘምሸዩ ኩላ 100 ካብ 100 ድግፋ እየ፣ 100 ካብ 100። ልክዕ ከምቶም ይሁዳውያን ካብ ጀርመን ካሕሳ ዝቕበልዋ ዘለዉ ከም ዓይና ክንገብሮ እዚ ዝበሃል ዘረባ የለን። ድሓር ብዚ መፅኦም እንታይ ዶ፣ ብዚ መፅኦም እንታይ ዶ፣ ንሕና ብዛዕባ ሃይማኖት ማንም የምህረና ይልዓና። ብዛዕባ ሃይማኖት ዓለም ገና ከይተምሃረ እቲ ሃይማኖት ብከመይ ከም ዝተቐበልና ታሪክና መንነትና እዩ የብልና። የግዳይስ እቲኦም ሓር መፅኦም ከባእሱና ይምክሩ፣ እቲ ንሶም መፅኦም ከባእሱና ይምክሩ። ሕጂ እዛ ብዛዕባ ኣቦና ዓሊ ምራሕ ገለ ትዛረብ ዝነበረት ሓፍትና ትብሎ ዝነበረት ኣነ ይፈልጥ እየ። ብዙሓት ከምኡ ንኣይ ይብሉኒ እዮም፣ ብቲ እንታይ ይብሉኒ፣ ብቲ እንታይ ይብሉኒ። ኩሉ ጎልጉልካ ላይፍ ምዝራብ ፅቡቅ ኣይኮነን እምበር ንፈልጦ ኢና። ንሕና ግን ብኦም ንብገር ኣይኮንና። ናብ መንነትና ሲ ወለድና ከመይ ገይሮም ኣስሓባ ከም ዝተቐበልዎም፣ ሃይማኖት ከምዘይ ከም ዝኣተወ ኩሉ ካብ ማእኸላይ ምብራቕ እዩ መፅዩ። እቲ ህዝቢ ኣብኡ ዝነበረ እዩ። እዚ ብደንቢ ገይሩ ታሪክ ይፈልጥ እቲ ህዝብና። እዚ ማንም ከምህረና ይኽእል እዩ። እና ስታዛይ ቦታ ከይትሕዘልኪ ካሊእ ግዜ ድሓን። ብጣዕሚ እየ ዘመስግን ክቡር ሓወይ፣ የቐንየለይ። ቀፅልሉ ቀፅልሉ፣ ንሕና ዘዝኸኣልናዮ ክንገብር ኢና። ቀፅልሉ፣ እዚ ዝበሃል ዘረባ የለን። እቶም ናትና መናእሰይ እዚ ሓውና ህዚ ከምዚ ኢሉ ፀርፊ ክተርፍ ኣሎ። በቃ ዝጋገ እንተልዩ ንምከሮ፣ ትግራዋይ እንተኮይኑሲ ንምከሮ። በቃ ተተጋግዩ። ብዘይ ፀርፊ እዚ ናይ ፀርፊ ናይ ትግራዋይ ግዜ ንሃቦ። እንታይ ሽሙ ይኮነ፣ ፀርፊ ናይ ትግራዋይ ስነ ልቦና ኣመል ስለ ዘይኮነ ንሕና ይንፃረፍን፣ ሓቂ ኢና ንዛረብ ጥራይ ከይተፃረፍና። እዚ ግን መንእሰይ እዩ፣ መንእሰይ እዩ፣ ድሓር ጭንቀት ኣለዎ። እዚ ከማን ክኢልዎ ትግራዋይ፣ እዚ ትግራዋይ ኮይኑ ክኢልዎ ክነግረካ። እዚ ሽግር እዚ ትግራዋይ ኮይኑ ክኢልዎ እምበር ንሳቶም እብለካ ኣለኹ፣ ኣነ ርግፀኛ እየ። ስዊድን ኣትዮም፣ ጀርመን ኣትዮም፣ ኣሜሪካ ኣትዮም ገዛ ገዛ ሰብ ምቐተልዎ ነይሮም። እመን ኣይትእመን፣ ኣነ ከምኡ እየ ዝኣምን። ንሕና ግን ተጋሩ ስለ ዝኾንና ኢና ክኢልናዮ ፀገም እዚ፣ ከይተፃረፍና ንኸይድ ዘለና። ስለዚ ኣነ ሕጂ ዝብለኹ እቶም ናትና ተጋሩሲ ንተጋሩ ንሰንሳትና ማለት እየ። ለልባዕልና እቲ ሓደ ተተጋጊስ ወፂኻ ምፅራፍ ክተርፍ ኣሎ። ምክንያቱ ሓደ ካብ ዮርዲ ሕጂ ዘረባ ንሕና ተጋሩ ናይ ባዕልና ላዛ ኣለና። ንመኽሮ ትግራዋይ ማለት እዩ። ንሶም ግደፍ እዮም። ንሶም ኣነንተ ብሓዊ ክቃፀሉ ኣለዎም። ምፅራፍ ኣይኮነን ዝከኣለና ብፀርፊ ድዩ ብፕሮፓጋንዳ ብንኽእሎ ኩሉ ክንቃለሶም ኣለና። እቶም ኣብ ሜዳ ዘለዉ እውን ዝከኣሎም ክገብሩ ኣለዎም። እቲ ናይ ምሩኽ ጉዳይ እንተኮይኑ ምሩኽ ኢንተርናሽናል ሕጊ ኣሎ። ንሕና ንሶም ገዛ ገዛ መፂኦም ቆልዓ ሰበይቲ ዘቃፅሉ ልክዕ ስኢሉ ክቃፀል ኣለዎ ኣይኮነን። ተማሪኹ ተማሪኹ ቻው ኣብ ኢድና ኣሎ እሱ። ሓርዶ ዲና ክንኣስሮ ዲና ንሱ ኣብ ኢዶም ኣሎ። እቶም መራሕቲ ባዕሎም ይፈልጥዎ እዮም ማለት እዩ። እቲ ንሶም ግን ፈተውቲ መሲሎም እናኣተዉ ሃይማኖት ዝመፁ ብዙ ዓይነት ህዝቢ ንቕሓት ሓትት እዩ። ኩላትና እቶም ናትና ዝጋገዩ ናብ ሃይማኖት ከይዶም ናቶም ዝሰምዑ እቲኣዶ መንዶ ታቢለኒ ግዛዕ እታት ናትና ዝጋገ እንተልዩ ክንመኽሮ ኣለና ማለት እዩ። ከምቲ ሓወይ ውፅእ ኢሉ ኢልካ ውፅእ ዝበለ ቃላት ምዝራብ ኣየድልን። ንሰንሳትና ንባዕልና ትግራዋይ ከምዚ ዮርዲ ዝበለቶ ላዛ ናይ ትግራዋይ ላዛ ቃላት ኣሎ። ሰንሳትና ተማኺርና ጌጋ እንተልዩ ሓደ ንሓደ ሕዚ ንሳ መምሀሪ ላዛ ገይራ እያ ረዲኣትና። የቐንየና ዮርዲ። ያው ለባም እንድያ፣ ለባም እንድያ፣ ከምዚ ከማኻ ለባም እያ። ላሕራይ ስታዛይ። እሺ፣ እሺ፣ ዝሓወይ፣ የቐንየለይ። እሺ፣ እሺ። እወ፣ ምክንያቱ ንሕና ሓደ ህዝቢ ይኮና፣ ፍጹም ኣይንመሳሰልን ኢና። ኣይንመሳሰልን፣ ብምንም ተኣምር ኣይንመሳሰልን። እስኪ ብዝነበርኪ ሄለን ደውለለይ ኢልክኒ፣ እስኺ ዲኺ ወላ ካልእ ኢኺ? ይድውለልኪ ኣለኹ ሄለን። ደቂስኪ ትኾኒ ምናልባት ደውሊ ካልኣይ እሞ። ወላስ ካልእ ሄለን ንጉስ እያ፣ ሄለን። እወ፣ ሄለን ኢኸ ደዊለልኪ። ኦኬ። ደውሊ ተኽኢልኪ። ነቶም ካልኦት ከዓ ደዊሎም ኣለዉ በዚ ብውሽጢ። ኦኬ፣ ሲሞን ክድውለልካ ኣለኹ። ሕፀር ሕፀር ኣብልዎም ከምዞም ኣሕዋተይ። ተኽኢልኩም ሕፀር ሕፀር ኣብሉ ንኩሉ ሰብ ክበፅሕ። ቁሩብ ደቃይቕ ኣለኒ። ኦኬ። ደዊለ እንድሕር ዘይመሊስኩም በቃ ዕድል ከይዳትኩም ኣላ። በዚ ውሽጢ ፍሬንድ ዘይኮና እኳ ትርኢ ዘለኹ። እዚኦም ናይ ኣሜሪካ ክኾኑ ይኽእሉ እዮም። ሸር በልዎ ኢኹም ከዓ፣ ሸር በልዎ። ትግራይ ትግራይ እውን ደቂስኪ ኢኺ መስለኒ፣ ወላ ደቂስካ? ኣብዚ እንዳተዛረብና ንምንታይስ ሓንቲ ኣትያ ኸ ኣብዚ ንምንታይ ኢኸ ፀልእቲ ሰብኪ ዘለኸ ትብለኒ ኣላ። ኣይትጉሀ እንዲ ዘጉሄኒ ኢሎሞ። ኣይትጉሀ እንዲ ዘጉሄኒ። ብምንታይ ኢና ክነረድኦም ኣይፈልጥን ኣነ። ኦኬ፣ ድውለልኩም ኣለኹ ንኩልኩም ኣይመለስኩምን። ኦኬ። ተጸቢኹም መሳኪን። የተሓዙለይ እስኪ። ኦኬ፣ ኤደን። ኤደን ይድውለልክ ኣለኹ። ኦኬ፣ ቢዚ ኢኺ። ኦኬ፣ ኤደን ደዊለልኪ ቢዚ ኢኺ። ክድውለልኪ ናብዚ ላይፍ። ሄሎ? ሄሎ? ሄሎ። ሰላም፣ ሰላም። ኣይ፣ ሶፊ፣ ሰማይ ሰላም ዶ? ደሓን ዲኺ? ኣብ ላይፍ ኣለኺ? ኣለን፣ ኣማን ዶ? ደሓን፣ ኣልሓምዱሊላህ። እቲ ሓሳብ ንዓኺ እዩ። እንታይ ጓለይ፣ ድምፂ ካብ ናተይ ድዩ ካብ ናትኺ ኣይደነስሎ ኮይኑ? ጽቡቕ ይስማዕ ኣሎ፣ ጽቡቕ ይስማዕ ኣሎ። ንዓና ጽቡቕ ይስማዕ ኣሎ። ቀጽሊ። ይስምዐኪ ኣሎ? እወ። ኦኬ፣ ኣለን እሞ ናተይ ናብ ናተይ ማለት እዩ። እወ። እሞ ከመይ ሰላም ዶ? ደሓን፣ ኣልሓምዱሊላህ። ቀስ ኣብልዮ እቲ መስሚዒ ናትኪ። የሐራይ ናብተን እንትን ክኸይድ እሞ እንታይ እዩ እቲ ኣርእስቲ? ሶሪ፣ ምክንያት ናብዚ ብዙሕ ኣርእስቲ ሎማዓንቲ ነፃ እዩ። ብዙሕ ኣርእስቲ ነይሩ እዩ ስኢልና። ኖ፣ ኖ፣ ነፃ እዩ ሎማዓንቲ። ምክንያቱ ብዙሕ ሰብ ደዊሉ ስለ ዘይረኸበኒ፣ ኩሉ ዝኾነ ሰብ ሓሳቡ ክዛረብ ጥራይ እየ ኣትየ። ኦኬ፣ ስለዚ ሕራይ፣ ብዛዕባ ድላይ ክትዛረብ ትኽእል እየ። ዝኾነ ሕራይ፣ እሺ። ያ ሓሳብና በቃ ዝመፀና ንዛረብ ኢና ዝተረኣየና ባይ ዘ ወይ። እወ። ያ እና ብዛዕባ እዚ እንትን ዝበሃል ዘሎ፣ ያ ብዛዕባ እዞም ጎረቤትና ኤርትራውያን ማለት እዩ። የስ፣ ኦፍ ኮርስ፣ ብዙሕ ቅሬታታት ኣለና እዩ። ምክንያቱ ህዝብና ስለ ዝጭፍጨፍ ዘሎ፣ መንእሰይና ወዲኦሞ እዮም። እንግዲህ ሰልቺና በቃ ኤቭሪደይ፣ ኤቭሪደይ ናን ስቶፕ እዩ እንግዲህ መንእሰይ ዝቕዘፍ ዘሎ፣ በቃ ዝቕተል ዘሎ፣ ዝቕንፀል ዘሎ፣ ዝሕረድ ዘሎ። እንግዲህ ካብ ሰብ ናብ እንስሳ ዝቐየሮም ማሕበረሰባት፣ ካብ ሰብ ናብ ዳይኖሰር ዝቐየሮም ማሕበራት፣ ንእሽቶን ሂማኒቲ ዘይብሎም፣ ወዶም ጓሎም ኩሎም ምንም ምክንያት ገሊኦም እንዴ ሓደ ግዜ ብሙስሊም፣ ሕዚ ከማ ናይ ብሙስሊም ገለ ከኣት፣ ኖ፣ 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 ናይ ኣብ ትግራይ ዘሎ ትግራዋይ ኩሉ ሓደ እዩ። ሙስሊም ይኹን ክርስትያን ይኹን ትግራዋይ ትግራዋይ እዩ። ብትግራውነቱ በቃ ሕቡን እዩ። ብመንነቱ ሕቡን እዩ። ብታሪኩ ሕቡን እዩ። ክልቲኦም ሰብ ታሪክ እዮም። ምንም ዘሕፍር ታሪክ የብሎም። ዝተፈለጡ እዮም ኢኖ። ብጣዕሚ ኣብ ኢትዮጵያ እቲ ብጣዕሚ እቲ ዝዓበየ ፈሪሃ እግዚኣብሔር ኣምላክ ዘለዎ ወይ ከዓ ፈሪሃ ኣላህ ዘለዎ ክርስትያንና ሙስሊም ናይ ትግራይ እዮም። ካሊኡ ኣኒማል እዩ፣ ኣኒማል ማሕበረሰብ እዩ። ፈጣሪ ዝረስዐ ናይ ሹም ኣላህ ወይ ከዓ ሹም ናይ እግዚኣብሔር ኣምላክ ሹም ይፅውዕ እቲ ናይ ኢትዮጵያ ህዝቢ ማለት እዩ። ምድሪ ኣጋስስ፣ ሕዚ ዝበልና ዘሎ ምድሪ ኣጋስስ ማለት እዩ። እወ። ተረድኪ? ንሶም ወላ ሓንቲ ምንም ኣፅው ኢሎም ይፅውዕ ኣሎ ኢሎም ሹም ይፅውዕዎ፣ ናይ ኣላህ ሹም ወይ ከዓ ናይ እግዚኣብሔር ሹም በይ ምንም ነገር ፈሪሃ የብሎም። ንሕና ግን ትግራዋይ ግን ኢቭን እናተቃተልና ስቲል እናቃተሉና እናጨፍጨፉና ከመኒ ንሓዝነሎም። ተማሪኾም ንመፁ ኣነስ ብጣዕሚ እየ ንሓርር ኣለና። ኣይሮኖ እንታይ ኢና ንገብሮ ይዓሲ። ተማሪኾም ሲ ቀቲሎም ስምዒ እዞም ሕዚ ዝምረኹ ዘለዉ ሲ ኣዋልድና ደፊሮም፣ መንእሰይ ኣሕዋትና ቀቲሎም፣ ጨፍጪፎም፣ ኣዴታትና ደፊሮም፣ ኣቦታትና ብጥይት ግንባሮም ግንባሮም ኢሎም ክንደይ መንእሰይ ብኣሽሓት ዝቁፀሩ ቀቲሎም እዮም እንግዲህ ተማሪኾም ዘለዉ። ተረዲእኪ? ወንጀለኛ ዝተማረኸ ወንጀለኛ ሲ ኣሕሪሮም በቃ ኣይዶኑ ቆሲልና እኮ ብጭጭት ምንም ሰማዒ የብልና። እቶም ኣብ በረኻ ዘለዉ ሲ እንድዕሎም እንታይ እዮም ኮይኖም ክርደና ይከኣል። ምንታይ ሕዚ እኮ በቃ ጥርጥር ኣለና። ኣብኡ ዶ ኤርትራውያን ዘለዉ ኢና ዝብል ዘለና። ዘይር ኣብቲ በረኻ ሲ መንነቶም ቅፍርቂ ዝኾኑ ኤርትራውያን ኣለዉ እዩ። ምክንያቱ ናብ ማረኹ ዝሰዱ ኣለዎም፣ ካብ ኣምሓር ዝተወለዱ ለግድ ኣለዉ ኮይኖም ወይ ካብ ስለ ዝተወለዱ ዛት ዋይ ኮይኖም ኣማረኹ ዝሰዱ ኣለዎም በይ ህዝብና ጨፍጨፉ፣ ህዝብና ጨፍጭፎም ኣዋልድና ኣዴታትና ሬፕ ገይሮም ዝመፁ ወንጀል ሰሪሑ ዝመፀ ደኣ ብነፃ ብነፃ ይስደድ። እናማረኹ ይሰድዎም እንደገና ካልኣይ ይመፁ ኣለዉ። ኢማጅን ካልኣይ ይመፁ እሞ እንደገና ይብቀልወን። እንጀራ ንእሽተይ ይኽኒ እንጀራ ሓንቲ ባኒ ይኽኒ ኣምፂእኽን ትገብራ ኣምፂእኽን ትገብራ እናበሉ እንደገና እዮም ካልኣይ ብቀላ እዮም ንብቀላ ካልኣይ ብቀላ እዮም እንግዲህ ካልኣይ ይመፁ ኣለዉ እንግዲህ ማሪኾም ሰዲዶሞ ብነፃ ማለት እዩ። ዝኩላ ወንጀል ሰሪሖም ዝኩላ ህዝቢ ጥፊኦም እንደገና ኣትሎ፣ ኣብ ተንቤን ኣትዮ ክንደይ ሰብ ኣጥቂዖም እዩ ዝበሃል ዘለዉ። ኢማጅን። ሕዚ እውን ዘሴም ግን ረእይኒ ሓደ ሻምበል እንታይ ዝበልዎ ኣብ TMH 10 ግዜ ዘቕርበላ እውን እዮም ሃቡላት እዮም። ካብ TMH እዮም ውድን ፅሉላት እዮም መስለኒ። I don't think so. ፒር ትግራዋይ ኣይኮኑን እዮም። እዚኦም ቀተልትና እዮም። I don't think so. ምክንያቱ እዚኦም ውሽጦም ክምርመር ኣለዎም። እንዴ ዘይና ኩሉ ግዜ ኤርትራውያን ኣሕዋትና ኩሉ ግዜ በቃ ናብ ኣምሓር ለኽለጥለጥ ናፍቲ ናብ ኤርትራ ናፍቲ ናፍቲ ሃም ወይ ዘር ይቀያየሩ ስኢኖም። እንታይ እዩ ዕላማኦም? እንታይ እዩ ክርደአና ይኽኣል እዩ። ሎሚ ዝበለ እዚ እንዲያም few hours ago maybe 1 ሰዓት ገለ ክገብር እዩ ወይ ከዓ ክልተ ገለ፣ I don't know። እና እንታይ ይመስልቲ ነቲ ሻምበል ዝተማረኸ ሲ መቸም ክምረኹ ከለዉ መስኪን እዮም ዝመስሉ፣ ትፈልጢ ኢኺ። ኤክስኪዝ የቕርቡልኺ፣ ኤክስኪዝ በቃ ንሳቶም ፈሪሃ እግዚኣብሔር ዘለዎም የሊ፣ በቃ ምንም ነገር ሕማቅ ነገር በቃ ጨዋታት ከም ዘይቀተሉ፣ ጓል ኣንስትዮ ኣዴታትና ከም ዘይዓመፁ ጨዋ ኮይኖም እዮም ዝዛረቡ። ኤክስኪዝ ከቕርቡ ከለዉ ሲ ለቢሞም። እንዲ ንስኻ ክትልብም ኣለካ። ሰብ ቀቲሉ ዝመፀ፣ ሬፕ ገይሩ ዝመፀ ንኣዴና ንወለድና ንኣሕዋትና ኤክስኪዝ ስለዝተዛረበ ከምዚ ምክንያት ስለ ዘቕረበ ከይቀተል እያ ንባዕሉ ዝኾነ ሰርቫይቭ ንምግባር እዩ ሃተፍተፍ ዝብል ዘሎ። ካሊእ ይኮነ ሎማዓንቲ ሃተፍተፍ ኢሉ ፅባሕ ንግሆ ናብ ዓዱ ምስ ሰደደ እንደገና ዘስን ፅልኢት እዩ ዝዛረብ። ጨፍጭዎም ቅተልዎም ትግረ እዩ ዝብል። ተረዲእኪ? እግዚኣብሔር እና እንታይ ይመስልኪ? ኣታ ሸም ሃመይ ዝበሉ ኣሳካሮ እዩ እዞም TMH ዝበሃሉ። ሕዚ ኣፅሊኦምና ፀሊና እዮም ብስሩ። ሕዚ ንርኣይ ኢለ ንገድፎ ኢና። I don't know፣ ሓሪርና ኢና ዘለና። ራይተይ ናብ ሕዚ እንታይ ኢለ ርእማ እዚ ይበሃል ኣሎ ሃመይ ኢለ ማጉል ፋራ ዝበለ ፋራ እዩ። እንታይ ኢለ መሲልኪ ረይዎማ እዚ ዝኣመሰለ ቁንጅና ዋ ክርክት ንእሽተይ ቃላት ዝቆፀረ ይመስል፣ ቃላት ክትቆፅር ኢኻ። ባይ ዘ ወይ ስሩ ጊፍትድ ዝኾነ ብሬን ክህልየካ ኣሎ እምበይ ቃላት ቆፂሮም ናይ ምሁራን ደንቆሮ ስለ ዘለዉ ባይ ዘ ወይ። እና ራይተይ ኣሕዋትና እንደይ ቀቲሉ መንእሰያትና ኣሕዋትና ጨፍጭፎም ደፊሮም ዝመፁ እዚ ቆንጆ እዚ ከም ቆንጆ ተባላሽዩ ተሓዚኑሉ ሞይቱ። 10 ስለ ቁንጅንኡ እናተዛረበ ተባላሽዩ ርእይዎ መሳይ መሲሉ ዘሎ ሕዚ። ኣነ ብጣዕሚ እየ ገሪሙኒ። ሃመይ ዝኣም ዝኩላ ስብእና ዝነብሮ ደቁ እኮ ይርኢ ኣለዎ እዮም። ሃመይ ዝበላ ኣሽቃባጭ እዩ ዋላ ሃመይ ዝኣመሰላ ኣቃባጠሮ እዮም። እንታይ እዮም እዚኦም? እንታይ እዮም? ኣነ ንክርድአኒ ይኽኣል እንታይ ዓይነት ደንቆሮታት እዮም እዚኦም? መሽከርከኒ ኢሉ ስለ ዝተዛረበ ጥዑይ ክብሎ እቲ ወንጀል ሰሪሑ ዝመፀ ብነፃ ምእንቲ ክሰድዎ 10 እኮ ብነፃ እንዲዮም ክሰድዎ 10 ግዜ ዘቕርብዎ ዘለዉ። እዚ ሲ ክንደይ ዝወደአ ኣብ ማይ ካድራ ክንደይ ሰብ ዝጨፍጨፈ ብካራ ዝሓረደ ኣዋልድና ዛድፈተ እሱ ጠጠው ኢሉ ኣብ ማይ ካድራ ዛጨፍጨፈ እሱ ባዕሉ ለሚሩ እዩ ተባሂሉ። ኢማጅን ኣይገርምኪ? ኣይደኖ ቆሲልና ኢና ዘለና። ኣይደኖ ኣብ ማይ ካድራ ክንደይ ሰብ ዘቕተለሲ ወንጀለኛ ሲ ብነፃ ክሰድዎ ምእንቲ 10 ግዜ ሓደ ወዲዎ ስለ ቁንጅንኡ ተዛሪቡ ሎማዓንቲ ተባላሽዩ። እዚ ዝኣመሰለ እንታይ እዩ ዝበላሸይ? ኣሕዋት እንኳን ይልቅስ ናይ መልክዕ ምብልሻይ ምቀያር ክዛረብ ኣሕዋትና ከማን ሓመድ ለዊሶም ተረሽኖም ጉድጓድ ዝኣተዩ ኣለዉ። ዋይ ኣዋልድና ኣዴታትና ኣቦታትና ረሽኖም ኣብ ጉድጓድ እንዲያም ብስነ ስርዓት ከማን ኣይተቃወሙን እዮም። ንዝብዮ ኮይኖም ዘለዉ እዚኦም እንታይ ችግሮም? እንታይ ብሓቶም ንትግራይ ዝሰርሑ ዘለዉ ንኤርትራ ወይ ኣምሓራ እዮም ዝሰርሑ ዘለዉ። ክርድና ይኽኣለ ተጋሩ የኮነ ክፍተሹ ኣለዎም እዚኦም። ዘይረው ክነብል ኩርሽ ምርሽ ናይ ቆልዑ ትዛረብዎ ውሃ ከጠነ ሃጠው ቆጠው እዮም ዘቕርቡ እምበይ ምንም ትርጉም ዘለዎ ሓንቲ ይሰርሑ ኣለዉ። Very funny, very funny። ሓንቲ መፂኣ ዝኾነ ነገር እንተዛሪባሲ ኣምፂ ብርቂ ብርቂ ዝገብሮ ኣምፂሲ ኣቕርባ ኣምፂሲ ዝቕረብ ኢሉ ንስኺ እንዲኺ ካልእ ኢሉ ዝቕረብ ኢሉ ካልእ ከየቕረብ ኩርሽ ምርሽ ዳምፃ ኣብኡ ስቕ ኢሎም በቃ እዚኣ እንትና ከምዚ በለ ወይ ኣምሓሪት ዝኾነ ነገር ቃላት እንተዛሪባ ብርቂ ይገብሮ እሞ በቃ ከምዚ እያበለት እንትና እንትና ከምዚ በለ እምበይቲ ንትግራይ ዝጠቅም ምንም ነገር ይዛረቡ ኣለዉ። Nothing, they are nothing። ምሩኽ ናምፅኦ ምሩኻት ናምፅኦ ሲ ከፀሉልና እዮም። I don't know ክርደና ይከኣለኒ። ሓሪርና ኢና ዘለና። ወይ በቃ ይግረፍዎ እሞ ወይ ጠቕሊልና ንኤርትራ ኢና ዝድግፍ ዘለና ንኤርትራ ኢና ንሰርሕ ኣለና ኢሎም የፍልጡና። Of course ገይሮም ከፍልጡ ግን ኣብ ኣዘራርቦም የፍልጡ ኣለዉ። I hope ኤርትራውያን ከይኮነ ይተርፉ እዮም ዝብል ዘለኹ። ኤርትራውያን ክኾኑ ኣለዎም። እዞም እንታይ እዮም ዝበሃል እዞም ትግራይ ሚድያ whatever their name fucking name እዚኦም ሲ ችግር ዝኾነ ችግርማ ይህልዮም እዩ። ለኽበጥበጥ እዚ ኩላ ህዝብና ትውድእ ተነቀሲ ንሳቶማ ንቀጠርጠር ንምሩኻት መምፅኡ ናፊቃትን። ያ እሱ ከም ሓዘን ብጣዕ ፅንሒ ሓንሳይትለይ ተራ እወ። ዓደይ ናፊቃትኒ። እሱ እዩ ዝገርመና ዘሎ እኮ። ኣነ ዝገርመኒ ዘሎ እሱ እዩ። በቃ ብጣዕሚ ዘሕዘነኒ እውን ሓደ ካብኡ እዩ። ምክንያቱ ንሳቶም ናይ ብሓቂ ንህዝቢ ትግራይ ዝሓስቡ እንድሕር ኮይኖም ሲ ከምዚ ዓይነት ውርደት ኣይመቕረቡን ነይሮም። ግን ውዒሎም ሓዲሮም ክፍለጡ እዮም፣ ክፍለጡ እዮም። ከይተፈለጡ ሱቕ ኣይብልን እዩ። My goodness. ናብ ሚድያ ክቐርብ ዘይግብኦ፣ ኣደባባይ ምእንቲ ክቐርብ ዘይግብኦ ቀርቡን እዮም። ምን ዕኺኻ እዩ እዚ ቁሩሽ መሬት፣ ቁሩሽ መሬት ኣደ ምስኪናት ክንደይ ረሽኑ ጥይት እንዴ 10 ይኹን ወላ ወዲ 10 ዓመት ይኹን ጥይት ኢሉ እኮ እዩ። ኣዋልድና ደፊኡ እኮ እዩ። ኣዋልድ ክንደይ ኣዋልድ ረሽኑ ኣይምን መናእሰይ፣ እዚ መናእሰይ ክንደይ ዝዛረብ ኣደይና እቶም ደቂ 14 ዓመት፣ ደቂ 7 ዓመት ከይተረፉ እኮ ረሽኖሞም እዮም። እዚ ህፃን ኢሎም ንምንታይ እዮም ዝሓዝንሉ? ኣፍለኛ እንዲመፅ። ትኽክል። ዕድል ክንበን ንሄለን ክንባ እሞኒ። እዞም ጎሓፋት። ያ። መርሓባ ማማ ሳዕዳ። ፅንሒ ሄለን እተዊ። መርከብ ሓንሳብ ፅንሒ። ወይ ኣነ ኣትየ ኣለኹ፣ ሳልማ ኣትየ ኣለኹ። እወ ብሓንሳእ ክንኣቲ ክንግን ንቐደም ሄለን ከቐድማ እሞ ሙና ድሕሪኡ ትኣትዊ። ሄለን ንቐደም። እሺ ሄለን ተዛረቢ። ኦኬ ማማ ሳዕዳ፣ ረመዳን ከሪም። الله يسلمك، اللهم آمين، الله أكرم. ኦኬ ኣነ ሓሳበይ ክህብ ዝደለኹ፣ እዞም ኤርትራዎት ዝብልዎም ኣሕዋትና ኣይኮኑን፣ ኣሕዋትና እውን ክኾኑ ኣይክእሉን እዮም። ኣነ ናህተይ ሓፍተይ እያ ብኤርትራዎት ተደፊራ ዘላ። ሓፍተይ ንዓይ ጓል ኣቦይ ጓል ኣደይ ማለት እዩ። እወ። ስለዚ እዞም ሰባት እዚኦም ኣሕዋትና ክኾኑ የብለውን። ብስሩ ኣፎም ክሕዙልና ኣለዉ። ብስሩ ኣነ ክሰምዕ ከለኹ ጭንቀት ዝሕዘኒ የፅሉልና እዮም ዘለዉ። እንታይ እሞ ክንገብር ኢልክና ኣኺ? ንዑይና እኮ ንዛረብ ዘለና። ሰብ እውን ይዛረብ። ይገርመካ ኣብዚ ትግራይ ትግርኛ ይበሃሉ ንባዕሎም ንስኻ ከምዘይ ትግራዋይ፣ ንባዕል ንስኻትክን ዋዕራት ኣደታትና ንስኹም ከም ዘይትግደሳ ንሳቶም እቲ ሚድያ ተቆፃፂሮም ክዛረቡ ኣለዉ። በቃ ኣብቲ ልዕል ጭንቀትና ናበይ ኢና ክንእለየሎም? ከመይ እዮም ክገብሩና ደልዮም ዘለዉ ብደገን ብውሽጥን? ሕጂ እውን ይሰምዓ ኣለዉ። ተኮይኖም ኣሕዋትና ኣይኮኑን እዮም። ኣንሕና ኣይንፈልጦምን ኢና። ኣንሕና ኣብቲ መዓስከር መፅዮም ይበሃሉ ኢና ንፈልጦም እምበር ኣይንፈልጦም ኢና። ካብኣቶም ኣምሓሩ ዝቐርቡና ነይሮም። ምስቶም ኣምሓሩ ተማኺሮም እዚ ግፍዕታት እስከ ምስማራት ኣብ ማህፀን ኣሕዋትናን ዓበይቲ ኣደታትናን ስለ ዝደፈሩ ኣሕዋትና ክኾኑ ኣይክእሉን እዮም። ኣብዚ ዘለዋ ዝተዋለደ ካብ ኣምሓራ ይድቅላ፣ ካብ ኤርትራዊ ይድቅላ፣ ኣወዳትን ኣጓላትን እናመፁ ኣሕዋት ኢና ዝብሉና በጃኹም ኢለኩም ንስኹም ናይዚ ግላዊ ህይወትክን ምርሓ። ኣብ ሚድያታት እናመፀኽን ግን ኣሕዋት ኢና፣ ፅልኢ ኣይትዛረባ ኣይትበላ ክብለን እዩ ዝደሊ። ዝከታተላ ኣዋልድ ናትና ትግራዎት ተሃልየን። ያ ብጣዕሚ ፅቡቅ። ኩሉ ወፂኡ ተዛሪቡ እኮ ሕጂ እቲ መብዛሕቱ እንድሕር ኮይኑ እኮ በቃ እቲ ካልእ ኣፉ ይሕዝ ማለት እዩ። ኣንሕና ኣሕዋትና ኣይኮኑን እዮም። በቃ ኣሕዋትና ኣይንደልዮምን ኢና። ኣብ ክኾኑ እውን ኣይክእሉን እዮም። ኣይንፈልጦምን ኢና። ኣበይ ንፈልጦም እዚኦም? ኣነ ይፈልጥን እየ ኤርትራዊ ክበሃል ብቴሌቪዥን ናቶም ድራማ እየ ዝርኢ ጥራሕ። ኣይፈልጦምን እየ ኣነ። ክቐርቡኒ ከማን ኣይደልይን እየ። ባሕሮም እቶም ትግርኛ ትግርኛ ገዓድን ዝበሃሉ ኣይንደልዮምን ኢና ንሕና ኣብ ትግራይ። ዋ ኣንሕና ሙስሊም እዚኦም ችግር እዮም። ብግዲ ማንነትና ትግራዎት ኢና ይብሉ። ሽዑ መፂኦም ከዓ ሃይማኖት ችግር የምፅልና። ንሕና ኣብ ትግራይ ችግር የብልናን። ኣነ ይሰንብድ እየ። ሙስሊም ክርስቲያን ዝበሃል ኣባና ኣይንፈልጥን። ንሕና ከምኡ የብልናን። ትግራዎት ጥራሕ ምዃንና ኢና ንነብር። እዚኦም ፀገም እዩ። ትግራዎት ኢና ኢሎም እቲ ማንነት ብግዲ ትግራዎት ኢና ይብሉ ኣለዉ። ኦኬ፣ ግን እዚኦም ስርሖም ኣይገድፉን እዮም። እንደገና ብሃይማኖት እዮም ዝመፁና። ኣንሕና ትግራይ ሃይማኖት ዝበሃል ነገር ኣይንፈልጥን ኢና። ኣሕዋት ምዃንና ብኩሉ እዮም ዝመፁ ዘለዉ። ኣይንፈልጥን ንሕና። ያ ብኩሉ እዮም ዝመፁ ዘለዉ። ግራይ ዝኣትወኒ ብዛዕባ ሃይማኖት ክዛረቡ ኣለዉ። ሕጂ ኣነ ይሰንብድ ከም ዝበሃል የለን። ኣነ ኣብ ማእኸል እስላም ዓብየ። ዋ መስጊድ እናኸድኩ ቁርኣን እናተባሃልኩ እየ። ምንም ችግር የብልናን ንሕና ከም ዝበሃል የለን። ሓቢርና ምግብና በላዕና። ኣነ ቁርኣን እናኸድኩ ኣነ ኣብ መስጊድ ነይሩ እኮ መስጊድ ነይሩ ጎረቤትና። ንሕናስ ምስተን እስላማት ጎረቤትና ክኸይድ ምስተን ቁርኣን እናተምሃርኩ ነይረ። እዞም ሰባት እዚኦም ብስሩ ክርስቲያን ክትኮኒ ግን ኣይከልከለክን። ኣይንፈልጦምን ኢና። ካብኣቶም እኮ እቶም ኣምሓሩ ይቐርቡና። እቶም ኣምሓሩ ከመይ ገይሮምና እዚኦም ንሶም ይኹን እዞም ኣምሓሩ ይኹኑ ንሳቶም ኣየድልዩናን እዩ። ኣብዚ ዘለኽና ኣዋልድ ይኹን ኣወዳት ኣምሓሩ እውን ኣበይ ድዮም ንፈልጦም ኣይንገዋሓ ኣበይ ድዮም ንፈልጥ ኣርሄና እቶም ናትና ዓበይቲ እዮም ተጫዊቶምና። ሓውኩም እዩ ዶ ሓደ ኢኹም ዶ ናበሎም እዚ ደረጃ ዘብፂሖምና ዘሎ። ሕጂ ከዓ እዞም ኣመራርሓ ዘለዉ ይቃለሱ ኣለዉ ንፈልጥ ኢና። ግን ዋላ ሕጂ ኤርትራ ኣሕዋትና እዮም ዝብሉና ተኮይኖም ኣብዚ ዘለካ መንእሰይ ኣስተውዕል። ኣወደትካ ጓላትካ ዓላማ ናይቲ ዝቃለስ ዘሎ መንእሰይ ሓውካ ኩን ሓፍትኺ ኣስተውዕሊ። እዚኦም መፅኦም ከምዚ ናይ ቅድሚ ሕጂ ኣምሓራይ ሓውካ ሕጂ እውን ኤርትራዊ ገዛኹም እዩ እተው እናተባሃሉ እዮም ናብዚ ደረጃ ዘብፂሖምና ዘለዉ። ዓላማኦም ሕጂ እውን ከምቲ ዝነበረ ከምዚ ዝገብሩና ዘለዉ ደረጃ ዘብፅሑና ተኮይኖም ኣስተውዕል ኣስተውዕል መንእሰይ ክብል ዝደሊ ኣነ። እዚኦም ኣሕዋትና ኣይኮኑን እዮም። ተመሊሶም ናብና ኢሎም እንተኮይኖም ደኣ ንምንታይ ህዝብና ይወድእ ኣለዉ? እንታይ እኮ እዚኦም ንሳቶም ዝተደኸሉ እዮም። ኣመራርሓስ ድቃላት እዮም። በቃ ኣየድልዩናን እዮም። ንሶም ይመልኩ ኣለውና። እዎ ንሳቶም እዮም ኣብዚ ደረጃ ኣብፂሖምና ዘለዉ። ሰብ ከስተውዕል እዩ ዘለዎ። ሕጂ መንእሰይ ኣስተውዕል። ህወሓት ህወሓት ጥራሕ ኣይኮነን። ዋ እዚ ህወሓት እዩ ኤርትራ ሓውኩም እዩ ይእቶ ተባሂሉ ኣንሕና ዕድል ዘይረኸብናዮ ፈቐዶ ኣሜሪካ ኣቢሉ ሕጂ ከመይ ዝጫወቱና ዘሎ ኣምሓራይ ዘይሓውና ሓውካ እዩ ተባሂሉ ምሶም 20 30 ዓመት ምሶም ኣቐሚጦምና። ዝኾኑ ሃሳሳቶም ይመጥፉ ኣለውና። ባዲኦም ወይ ኤርትራዊ ወይ ባቦኦም ኤርትራዊ ዝኾኑ ተደቃሊ እዮም። እዎ ሕጂ እውን ሰብ ከስተውዕል ኣለዎ። ህወሓት ወያነ ህወሓት ጥራሕ ኣይኮነን። ህወሓት እዩ ነዚ ደረጃ ኤርትራ ሓውካ እዩ ኣምሓራይ ሓውካ እዩ ተባሂሉ እዚ ደረጃ ሰብ ኣስተውዕል። ኣነ ህወሓት ፀሊአ ከይኮንኩ ጓል ኣቦይ ተጋዳላይ ጓል ህወሓት እየ ኣነ ግን ከምኡ ኣይኮነን። ሕጂ ኣነ ኣደይ ሓፍተይ እናተደፈራ ሕጂ ህወሓት ኢለ ጠጠው ክብል ከይኮንኩ ህዝብና ይብለውና እዮም። ብኦም ስንኪ ዝኩላ ችግር በፅሐና ኣሎ። ኤርትራውያን ብትኽክል ዶክተር ብትኽክል ገዛኹም እዩ ኢሉ ኣትዩ ኣሕሪድና። ኦኬ ኣሕሪድና ገዛኹም። ሕጂ ከዓ ኣስተውዕል። ህወሓት ከምዚ ኮይኑ ደብሪፀን ጌታቸው ከምዚ ኮይኑ ጌታቸው ትግራዋይ ምንቲ ንባዕሉ ይቃለስ ኣሎ። ደብሪፀን ከምኡ ሕጂ ዘይኮነ ኣሕዋትና ዝወድቁ ዘለዉ ካልኣይ መፅኦም ኣምሓራ ሓውካ ኣይ ካልኣይ መፅኡ ኤርትራ ሓውካ እዮም ዝብሉና ተኮይኖም እቲ ዝድፈራ ዘሎ ኣሕዋትና ዝቁረፃ ዘለዋ ኣሕዋትና ዝሞቱ ዘለዉ ፈቐዶ ሸንጥሮ ሬስኦም ዝድብረ ዘሎ ንምንታይ ዓላማ ከም ዝኾነ ኣብዚ ዘሎ መንእሰይ ይኹን መንእሰይ ወዲ ይኹን የስተውዕል የስተውዕል። ናይ ደብሪፀን ምዝርጋሕ ናይ ጌታቸው ስእሊ ምዝርጋሕ ኣይኮነን። ንምንታይ ዓላማ እዩ መፅኦም ሰዓት እንታይ እዮም ክብሉና ክነስተውዕል ኢና ዘለና። መፅኦም ኤርትራ ሓውና እዮም ተኢሎምና ንምንታይ እታ ኣደ ተደፊራ ዘላ ፈቐዶ ገዳማት ፈቐዶ መስጊድ ንምንታይ እታ ሓፍተይ ዝቁረፃ ዝድፈራ ዘለዋ ንምንታይ እቲ ሓወይ ካብ ናብ ገደል ዝድብረ ዘሎ ንምንታይ ዓላማ እዩ ሕጂ መንእሰይ ከምና ሕጂ መንእሰይ እንታይ እቲ ዓላማ ክንፈልጥ ኢና ዘለና። ሕጂ ክነስተውዕል ኢና ዘለና። መፅኦም ኤርትራ ሓውካ እዩ ኣምሓራይ ሓውካ እዮም ድዮም ኩልና ወይ ከማዕ እቲ እንታይ መስልኪ እቲ ትግራዋይ ኣይቲ ከም ዝብለናዮ እዩ ደቃሊ ስለ ዝኾነ እዩ ኣብ ሰሜን ትናለዮ ዝብል ዘሎ ኣብኡ ዝፀሓፍ ዘሎ ኮሜንት ኣነ እንደ ያልተፃረፍኩ እግዚኣብሔር ኣብኡ ኮይኖም ቀጠርጠር ሓደ ምርኮኛ ተመፂኡ ቀጠርጠር ይብሉ ሓደ ኤርትራዊ ተመፂኡ ምርኮኛ ሕጂ እንታይ ኮይኖም ንቶም ኤርትራውያን ይኹኑ ንቶም ኣምሓርስ ናብ ሩሱስ ዝሰድዎም ዘሎ እስኪ ሕዚ ኣስተውዕሊ ወይለተይ ናተይ ሓወይ ኣብ ገደል ተረፍ ኣብ ገደል እናተደበየ እዚኦም ኣኽዲኖም ናይታ ኣዶ ትጥመር ዘላ ካብ ኣፋ መንጊጎም ኣብሊዖም ከዲኖም ዝሰድዎም ዘሎ እንታይ ተዓላምኦም ኣብዚ ሰብ ከስተውዕል ዘለዎ። ያ እሱ እዩ ትኽክል እዩ። ኣብዚ ነስተውዕል ዘለና ታዲ ንምንታይ ትጠሚ ዘላ ስምዕኒ ክነግረኪ ንሶም ካብቲ ናይ ኣደይ ምንጋጋ ዝተሸረፍ ሄለን እንታይ ድመስለኪ ብጣዕሚ እቲ ምስትውዓል እዚ ንሕጂ ይኮነን ካብ መጀመርታ ጀሚሮም ከምኡ ስለ ዝነበረ ሕጂ እውን ስለ ዝቐፀለ ሕጂ እቲ ህዝቢ ክቃወም ዘለዎ ሙሉእ ህዝቢ ትግራይ እዚ ዓይነት እዚ ስራሕ ክኸውን ከም ዘይብሉ ንሕና ሃገርና ትውፃእ ህዝብና ይውፃእ እሞ ንቐደም ድሕሪኡ ማንም ዝቕበሎም የለን። ኣብ ሰዓት እዚ ማንም ዝቕበሎም የለን። ወላ ከምዞም ገሊኦም ሕጂ ኤርትራ ከይዶም ክዋግኡ እዮም ባሕሪ ከምፀሉና እዮም ፈጠረ ፈጠረ ዝብሉና ኣይንደልን ኢና ኣይንደልን ኢና። ሕጂ ኢና ነስተውዕል ዘለና። ዘመታ ፀገም ኣለዎም። ኣነ ኣምኖምን እዮም ኣነ ኣምኖምን እዮም። መፅኦም ኤርትራ ሓውኩም እዩ ክብሉና እዮም። ኣስተውዕላ እዛ ዘረባ ሓዛ እመናኒ መፅኦም ኤርትራ ሓውኩም ናተይ ዝብልዎ የብለይን። ኣብዚ ክነስተውዕል ጥራሕ እዩ ዘለና። ኣይበልኩን እዮም፣ እቲ እዚኦም ብደብተራ ዝተሞተቱ እዮም፣ ብደብተራ እዮም። መስም ስርዓኽን ሕጂ ዕለት ሓኳ ኣዮም እዮም ክብሉና ኣጀንዳ እዮም ከምፁ። በላ ክቡራት ኣሕዋተይ የቐንየለይ። ሞና ተዛሪብኪ ዲኺ? ሞና ዕድል ክንባ እሞ። ሞይትና ተሓሪርና እኮ እቲ ህዝብና እኮ እዩ ዝሃልቕ ዘሎ። ይርዳእኒ እዩ። ልብና ተዓፂ፣ ጎረሮና ተዓፂ። ክንዛረብ ከለናማ ሄለን ሓፍተይ ኣያ ኢልና እሞ ንዛረብ። ንሓርቕኪ ሕማም ከተምፅኢ፣ እቲ ሕማም ሓሚምናዮ ዘለና ከይከኣልናስ ሕዚ ክትዛረብ ከለካ ሕማም እያ ግን። ተቓፂለ ድቃስ ኣይፈልጥን ኣነ 5 ወርሒ ብጭንቀት እምበር። ድቃስ የለ ገለ የለ ኮፍ ኢልና ሓድሽ 27 ዓመት ጥንስቲ ተሓሪዳትኒ እያ። ኣነ ጦር ነይረ እየ። ካብቲ ጦር እየ መፅየ ኣነ። ክጅመር ከሎ እስካብ ፌብርዋሪ 26 ኣብቲ ዓዲ ነይረ። ኦኬ፣ ኣነ ካብዚ ዓዲ ኦክቶበር 20 እየ ከይደ። ስለዚ ኣብቲ ዓዲ ነይረ። ሓሪቕካ ከይኮነ ኣስተውዒልካ ዝወድቕ ዘረባ ክንዛረብ ኣለና። ናይ TMH ኮይኑ ክነግረክን፣ TMH ማለት ዝሰምዐና ዘይሰምዐና ኤርትራውያን ዝተገዝኡ፣ እዞም ዓጋዝያን ገንዘብ ዝተገዝኡ ኣስናዲ እናሃለና እንተልካ ይገብሩና። ንዓይኒ ምስክር እናሃለና ንዓና ኣብዮም ኤርትራውያን እናምፁ ካሊእ ትረፍ ኣስላማ እዩ ሓሪድና ኢሉ ምስ እስላም ትግራይ ከባእሱና ከባእሱኩም። ገርመኪ እኮ። ኣስላማ እኮ እዮም ተኳሽሑ ኣብ ትግራይ። ክርስትያን ነቲ ሰብኣይ ቀሺ ዓንተ ወረስዒ እየ ኣትየ። እቲ ቀሺ ናይ ዓዲ ናይ ትግራይ ቀሺ እኮ ከምዚ ኢሉ ዝዛረብ ቀሺ የብለይን። ቀሺ ኣነ ኣቦታተይ መዓቢተይ ዕርክቲ ኣቦታተይ እዮም። እዚ ዓንተ ሓደ ወስላ ቀሺ ዝዛረብ እቶም ክርስትያን ካብ ሙስሊም ዝበኣሰ ሙስሊም ናይ ትግራይ ባህሊ ናይ ትግራይ ሙስሊም ጨዋ እዩ። ደርሆ ከተመን ኣይክስትን እዩ፣ ደርሆ ከመን ኣይክስትን እዩ እንኳን ሰብ ቅስትን። እረ ባህላቶም ደኣ እዞም ናይ ኣብ ኤርትራ ዘሎ ክርስትያን ይኹን ኣስላማይ ይኹን ማ ኩሎም ሓደ እዮም፣ ኣውየ እዮም ኩሎም። ናይ ትግራይ ግን ሙስሊም ይኹን እንትን ይኹን ኩሉ ጨዋ እዩ። ሓንሳእ ስምዕያ፣ ሓንሳእ ወድኣ። ክነግረክ እቲ ናይ ዓዲ ቀሺ ከምቲ ወስላ ቀሺ ኣይኮነን እዩ። ኣብ ሚድያ ኣይውዕልን እዩ ናተይ ቀሺ። ናይ ኤርትራ ቀሺ ግን ፈቐዶ ሚድያን ፈቐዶ እንዳስዋን እዩ ዝውዕል ኣብዚ ዓዲ። ንፈልጥ ኢና። ኣብ ሜሪላንድ ኣብ DC ቨርጂንያ ዘለዉ ቀሽቲ ፈቐዶ ጥንቁልናን ፈቐዶ እንዳስዋን እዮም ዝውዕሉ። ናይ ትግራይ ቀሺ ግን ኣብ ከምኡ ኣይውዕልን። ዳርጋ ኣምሓሩ እዮም ንሳቶም፣ ናይ ኣምሓሩ እንትን ኣለዎም። ናይ ኣምሓሩ ይሓድሩ። ደንቢያን እዮም፣ ደንቢያን ስለ ዝኾኑ ንሶም ካብ ደንቢያ ጎንደር ስለዝኾኑ ችግር የብሎም፣ ታሪኮም ንፈልጦም ኢና። እና ሓደ ልቢና ንዛረብ ዘለና ኣብ ዘረባና ኩሉ ግዜ ናይ መልሓስ ወላንታ ክነብረና የብልናን። ኣንሕና ንምንታይ ድኺ ክንዛረብ ከለና ኣስተውዒልና ንዛረብ፣ ሓሪቕና ይኮንና ንዛረብ። ኦኬ፣ TMH ካብኣቶም ኣነ ሓንቲ ኣባል ነይረ ካብ መጀመርያ ክሳብ ትምስረት፣ ግን ገዲፍናዮ። ንምንታይ? ናይ ተጋሩ TMH ኣይኮነትን፣ ናይ ኤርትራውያን። ኤርትራውያን ደግሞ ናይዞም ኣጋዝያን ንእስላምን ንክርስትያንን ኣብ ትግራይ ዘለዎ ዝኸባኣሱ። ካብቶም ኣስላመይቲ ኣነ ሓንቲ እየ። ኣሕዋተይ ወለደይ ዝተጋደሉ። ኣስላማይ ማለት ማይ፣ ፅሩይ ማይ ማለት እዩ። ክርስትያን ኦርቶዶክስ ዝበሃል ሓወይ ድማ ዝዓወኹ ምሳይ ዝዓበየ ፅሩይ ካብ ማይ ዝሰቲ ኣሕዋተይ እየ ዓብየ ኣነ። እቲ ሓሻዊ ቀሺ መሲዎ ኣለኹ። ወስላት ናይ ትግራዋይ ቀሺ ኣይኮነን እዩ። እሺ፣ ናይ ሻዕብያ ቀሺ ስለ ዝኾነ ንዕኡ ሓሳዊ ቀሺ ወሽላኽ ብሎ። ተዓንቶ ማህፀን ተጋሩ ከምኡ ዝበለት ሓሻዊ ቀሺ ኣይትወልድን እያ። ማህፀን ተጋሩ ጀጋኑ እያ ትወልድ። ማህፀን ተጋሩ እውነት ንምስክር እያ ትወልድ። እሺ፣ እዚ ነቲ ቀሺ መልሱ ማለት እዩ። ንTMH ፕሊዝ፣ ናይ TMH ኣይትስምዓ፣ ሸር እውን ኣይትግበርኦም፣ ኮመን እውን ኣይትሃብኦም። ንምንታይ? ንትግራይ ሙሉእ ብሙሉእ ኣይቆሙን እዮም። ኣይኮኑን። ኣነ እውን ስምዕኒ፣ ኣነ ሓንሳ ከቋርፀክን እሞ ስምዕኒ። እዚኣ እዛ መልእኽቲ እዚኣ እቶም ማሪኾም ኩልና ኢና ንብለና። ማሪኾም ንምንታይ ዘይትቃትልዎም ንብል። ደኺምና ይብሉ ኣለዉ። ሓደ ድማ ንፖለቲካ ክንጥቀመሉ ኢና ይብሉ ኣለዉ። ስለዚ ምስ ሞትና ቤተሰብና ተወድአ መንእሰይና ምስ ወድኡ እንታይ ክገብሩ እዮም? መሬት ድዮም ደልዮም ጥራይ? ህዝቢ እንተሃሊፉ መንእሰይ እንተሃሊፉ ተደማመፃ ክቡራት ኣሕዋት፣ ተደማመፃ። ወይ ድማ ከብላ እሞ በብሓደ ከእትወክን። ተደማመፃ። ኣብ ነጋሺ 11 ሰብ ክሕረድ ከሎ ካብቶም 11 ናይ 103 ዓመት ናብቲ ኣቦሓጎ እዮም። ኣብ ውቕሮ ጓል 27 ዓመት ምንኣሰይ እያ ንዓይ። ጥንስቲ ናይ 8 ወርሒ ዝሓረድዋ ጓል ምዕባይነ እያ። ኣብ ማርያም ኮዶ ዝብልዎ 282 ክርሸን ከሎ ኣነ ኣብኡ ነይረ። ኣነ ናይ ዓይኒ ምስክር እየ። ኣሸት ኢላ ኢለላ ኢለ ዝምስክር ሰብ እየ ኣነ። እሺ፣ እዚ ዝተገበረ ኩሉ ኣብ ዓዲ ጉራ ዝበሃል 230 ኣስኡንኹን ናብ ምግዳል ከይዶም ኢሎም ዝረሸንዎን ኣነ ከለኹ ናይ ዓይኒ ምስክር እየ። እዚ ካብ እናተሓረደ ኣብዚ መዓንጣና እናዳ ኢና ክንቃለስ ዘለና እምበር ነዚኦም ኢልና ንሓርቀሉ ጉዳይ ኣብዚ ተናጊሮም ኢልና ኤርትራውያን ንሓርቅ የብልናን። እኳስ ባዕልና ንባዕልና ላተሓምዚ ኣነ ሕጂ ሓሳበይ ናይ ኤሌትራወት ኣይኮነን። ኤሌትራወት ባዕልና መልሲ ንህበሎም እዩ። ላኡ ክመፀልክ እየ፣ ላኡ ክመፀልክ እየ። ነቶም ኤርትራውያን ክንረስዕ እዩ። ንሶም ናትና ግን ኣንሕና ባዕልና ኢና ንቀብሎ። ጥራሕ ንጎጎታ ኢና ክንፅበ ንብል ኣለና። ያ፣ I want to say that. ያ፣ ኣነ ንሱ እቲ ዓብይ ጭንቀተይ፣ ናተይ ጭንቀተይ ንጎል ምሸት ንሱ እቲ ሕማመይ። መፂኦም ኣሕዋትኩም ድዮም ክብሉና፣ ናብኡ ድዮም ክመልሱና፣ እዚ ኩሉ ሰብ ኣነ ንሱ በቃ ጭንቀተይ። ናይዞም ኤሌትራ ኣፎም ተትሒዞም ኣየሊናን ኣየሊናን። እቶም እንታይ ዓይነት ኣጀንዳ እዮም ሒዞም ክመፁ? Let me answer for that. Yes. እሱ እቲ ናተይ ሓሳብ። በቃ ኣነ እቲ ጭንቀተይ፣ ካልእ ሓሳብ የብሉ። ኣንሕና ኣብዚ ዘለና ይኩን ብደገ ዝሰምዑና ይኩን እንታይ ክብሉና እዮም እላና ክንስዕብና እቲ ዘረባ እዚ እውን ተጠቀምና ማለት ትግራዋይ ስብኣይ ሰበይቲ ዓብዪ ንእሽቶ ኣስተውዕል፣ ልቢ ግበር፣ ኣያምበል ኣይ መንገዲ እዚ ክንብል ንኽእል ኢና። ኮይኑ ግን ምስዞም ኤርትራውያን ኣሕዋትና ዝበሃል ኣየየየ ሽንቲ ቤት ከይደ ተጠቂመ ቆላሕ ኢለ መቸም ኣይሪኦን እየ። ፍላሽ ማለት እዩ። That's what I want to say for the Eritrean people. But ሓራዲ ሓውካ፣ ሓራዲ ኣቦኻ፣ ደፋሪ ሓፍትኻ፣ ደፋሪ ኣዴኻ ኢኻ ወይ ክትብሎ? ሓውካ እኮ ኣይደፍርን እዩ፣ ሓውካ ኣይቀትልን እዩ፣ ሓውካ ምስ ባዕዳውያን ኮይኑ ተዛርዩ ህዝቢ ኣይጭፍጭፍን እዩ፣ ንፁሃን ህዝቢ ኣይጭፍጭፍን እዩ። እዚኦም ኣሕዋትና ይኮኑ፣ ኣውሬታት እዮም፣ ጎረብትና እውን ኣይኮኑን እዮም። They are nothing to us። ምንም ነገር ኣይኮኑን እዮም ንዓና። Human garbage። ሕጂ ክንሓስብ ኣለና። ኣንሕና ምዕዋትና ኣይተርፍን እዩ እዚ። ኣይጠራጠርን እየ፣ ዋላ ኣነ ንደቂቃን ሰከንድ ኣይጠራጠርን። ክንዕወት ኢና። ድሕሪ ተዓወት ዓይነት ኣጀንዳ ሒዞምልና ዝመፁ ኣንስቲ በቃ ንጎል ምሸት መጀመርያ ዓወትና ንርከብ። ድሕሪ ዓወትና ድማ እቶም ኣሕዋትና እሞ ብሰላም እተዉ። ሰላም ምስ ኣተወ ዓድታትና ሰላም ምስ ኮና ኣሽዑ ከዓ ንርኢ። እግዚኣብሔር ንልምን ንረብል ዓለሚን ኣብቲ ንስኻትክን ጾም እዩ፣ ብጾም ክንልምና፣ ንሕና እውን ጾምና ኣብቲ ብጾምና ክንረብ ኣብ ኢድ እግዚኣብሔር ኢና ክንወድቕ ዘለና እምበር ሕጂ ኣብ ኢድ ሰብ የለናን ኢና። ንኢድ ሰብ ኮንና ክንፅበ። ኢድ ሰብ ኣዴታትና ይሕረዳ ኣለዋ። ኣዴታትና ንስኽን ኣይትፈልጣ። ጓል 75 ዓመት ክንደይ ሰብ ደፊረሞ ትፈልጣ? ሸውዓተ ሰብኣይ። ጉድ እኮ እዩ ምጽኣተ ዓለም። እግዚኦ ኣላ ይፍረድባቸው። እግዚኦ። ኣነ እኮ እቲ ብድዐ ዝዛረብዎ እኮ እዮም። ከምዚ ነገርና ኣሕዋትኩም ኢና፣ ባባና ዝሕጭጩ። ንሱ እዩ ዘሕርቐኒ፣ ባና ይላገጹ። መን ደኣ ኮይኖም እዚኦም ጓሓፋት መሃይማት ጓለይ ወሪዱ። ኣፂኖም ክደፍኡና እዮም። ኧረ እግዚኦ እዩ ዘብል። ኧረ ኩሉ ኣተ ውይ ኣታ እግዚኣብሔር ኣምላክ ኩሉ በቃ ሲ ክንደይ ጉድ እናረአየት ስቕ ኢሉ ኩሉ ተሸካማይ። ኣታ እዚኦም ካብ ምንታይ እዮም ክኣትዩ? ኣብ ገሃነም ከማን ንዕኦም ይነሶም እዩ። ገሃነም ማለት ገሃነም እሳት ይነሶም እዩ። ኣብ ምንታይ ሃም ዝነብሩ ኣብ ምንታይ ሃም ዝኣትዩ እንድዒ። ባይ ዘ ወይ ንህዝቢ ትግራይ ከምዘይ ጨፍጭፎም፣ መናእሰይ ኣጥፊኦም፣ ኣዋልድ ደፊሮም፣ ኣዴታት ደፊሮም፣ ቀቲሎም፣ ዝቕተላ ቀቲሎም፣ ገሊአን እናቐተሉ እኮ ገሊኦም እኮ ደፊሮም ምስ ደፈሩ እውን ይቐትሉ። ክንዛረብ ኣይንደልን እምበር፣ ክንዛረብ ኣይንደልን እምበር፣ ኣብዚ ቦታ እዚ ዘውፅሕና እኮ፣ ኣብዚ ቦታ እዚ ዘውፅሕና እኮ ረኺቦም ኣለዉ ብሽኩኑ። እወ፣ ንሳ እንድያ ጠርዓር ኣቢላትና ኣነ። እወ፣ ኣነ ተረዲአኪ እየ፣ ኣነ ተረዲአኪ እየ። ግን እንታይ ይብሉ መሰለክን? ኣዕቢኻ ጥርሲ ለባዳ ነው፣ ሆድ ለአንድ ነው ኢሎም። ጥርሲ ኣማራ ሲተርስ ማለት ነው። ይቅርታ፣ ኣብ ዓለም ቁሩብ ስለ ዝዓበኹ እየ። እና ጥርሲ ስኒ ብዙሕ ግዜ ኣነ ኣሕዋተይ ሸውዓተ ተጋደልቲ እዮም። ከዚ እውን ወፂኦም እዮም ኩሎም። ወላ ሰብ ስልጣን ነይሮም ኩሎም ወፂኦም እዮም። የለውን እዮም፣ ኣልሓምዱሊላህ። ግን ሓንቲ ነገር ክነግረክን፣ ኣንሕና ሕዚ ስንና ንፋስን ዝንብን ኩሉ ይሪኦ። ካብድና ዝርእየና የብልናን። ብቻ ማንም ትግራዋይ ኣብ ማንም ቦታ ዘሎ ሓንቲ ዓለማን ሓንቲ ከብድን ሓንቲ ሓሳብን ሓንቲ ልብን ንክነብረና ንረቢ ይልምን፣ ንእግዚኣብሔር ይልምን። ኣብ ሃይማኖትና ክኣትዮም ኣይንቅበሎምን ኢና። ድሓን ኣብ መንነትና ክኣትዮም መንነትና ኣይንህቦምን ኢና። What happened? ዝለመድዎ እኮ እዩ። ናሙ ተበሰም ናሕናሕ ስለ ዝብሉ ኣብ ትግራይ መፂኦም እውን ከባልዑና ከምቲ ናታቶም። That's why እኮ እሞ እንታይ ኢሉማ ክነግረክን፣ እንደርታ ክትርስ ከሎማ እንታይ ኢሎም መሰለክን? ሓውካ ትሞተ ወደይ ወደይ፣ ሓወይ ሓወይ፣ ኣቦኻ ትሞተ ኣቦይ ኣቦይ፣ ኣድኻ ትሞተ ኣቦይ ኣቦይ፣ መሬትካ ልመፀ ኣይትድፈር፣ ሞት የለን ኢሉ። ራያ ከዓ እንታይ ኢሎም? ኣቦ ኣታ ተዋበይ ኣያም በል ኢሎም። እዚአን ኣይትረስዓ። ኣያም በሉላ ስራሕና ንስራሕ፣ ንተኣኻኸብ፣ ንደሓሓዝ፣ ኣሽራ በቃ ኩሉ ግዜ። ብጣዕሚ እየ ዘመስግነክን ዘን ኣሕዋተይ። ብርካ ኣሕዋትና ሓጭን ረቢ ግበሮ ኢልክን ደዓ ግበራ። ኣሚን ኣሚን። ሰላም ዓለይኩም። ሽክረን ጀዚላ። የቐንየልና። ሓራይ ሓራይ ዘን ኣሕዋተይ፣ የቐንየለይ የቐንየለይ። ንካልኦት ከዓ ንእሽተይ ክህብ፣ ኣነ እውን በቃ መሲኒ ንጎ ስራሕ ስለ ዝኾንኩ የቐንየለይ፣ ብጣዕሚ እየ ዘመስግነክን። ኣብሽራ፣ ትግራይ ትዕወት። ኣጆኽን። እሺ ዘን ኣሕዋተይ፣ ቻው። ቀሊል ኣይኮነን፣ ከቢድ እዩ። ኤደን ተመሊስኪ? ሕጂ ደዊለልኪ ነይረ እንዴ። 2 ደቂቃ ኣለኪ። ሰላም ሰላም። ደዊለልኪ። የቐንየለይ ዝተዋሃበኒ ዕድል። ኣለኹ። እወ እወ፣ ተዛረቢ ኤደነይ። ይስማዕ ኣለኹ ዶ? እወ ይስማዕ ኣለኹ፣ ፅቡቅ ይስማዕ ኣሎ። ብጣዕሚ ፅቡቅ። እወ ሕጂ እንታይ ድየ ክብል ደልየ፣ ብጣዕሚ ይሓርቃ ፀኒሐን ዘን ኣሕዋተይ፣ መብዛሕትአን ማለት እዩ። ብጣዕሚ ዘሕርቕ እያ። ክገብራ ኢልክን በጃኺ። ኣነ እውን እኮ ሕርቃነን የውፅኣ ግደፎ ኢለ እየ። ምክንያቱ ናይ ግድን ብሓደ ኮንካ እንታይ ደኣ እሞ ደኣ ክገብር ኢልኪ ኢኺ፣ ሰብ ጉድ እኮ ረኺቡ። እወ ብጣዕሚ ከምኡ ስለ ዝኾነ እዩ። ሕጂ እቲ ሓንቲ ሓፍትና እንታይ ትብል ማለት እዩ፣ ድቓሉ ትብል ነይራ። ኣብዚ ክእርመኪ ድቓላ ሰብ የለን ማለት ሰብ መሪፃ ይውለድን እዩ። ኣነ ሕጂ ኣቦይ ኤርትራ ኣደይ ግን ትግራወይቲ እያ፣ ግን ትግራይ እየ ካባኺ ንላዕሊ ኣነ ይሓስብ ትግራይ እየ ማለት እዩ። ስለዚ እዚ ናይ ብዕልግና ቃላት ንሕና ኣየዕበየናን ድቓላ ኢልካ ኣይፅረፍን እዩ ንሰብ ማለት እዩ። እንታይ እቲ ዝግበር ዘሎን ሕውነት ክቕፅልን እዩ ማለት እዩ። ብጣዕሚ እዩ ከቢድ ማለት እዩ። ሕውነት ክመፅእ ተኮይኑ ኣነ ኣሕዋተይ ኣለዉ ትግራይ ማለት ንዖም እዮም ዝጭፍጭፎም ዘለዉ፣ ደቆም ይህልዉ ኮኑ ዝወፁ ናብ ምግዳል ተጋደልቲ እዮም ዝፈልጥ እየ። ሕጂ ከመይ ጌርካ ሕውነት ክኸውን? ብጣዕሚ ከቢድ ነገር እዩ። ነዚ ግን ንሕና እንታይ ኢና ክንገብር ዘለና? ቅድሚ ኩሉ ሓደ ንደቅና መን ይፀላኢኦም መን ይፈታዊኦም ክፈልጡ ኣለዎ። ንሕና ትግራይ ክንዓቢ ከለና ኣቦና ኤርትራዊ ከሎ ኣኮታትና ደቂ ሓወይ እዮም ዝብሉና ነይሮም። ንምንታይ? ኣቦና ስለ ዘይነበረ ንኸይስምዐና ኢሎም ማለት እዩ። ብጣዕሚ ሪስፔክት ዘለዎ ህዝቢ እዩ። ንሳቶም ግን ኣብኡ ንዝዓበየ ትግራዋይ ብመንነቱ ሓደ ገፁ ተተወሊዱ ካብኣቶም ዓጋመ እናበሉ ፍሉይ ትግራዊ ኸውን ይጭፍጭፈና ይፀርፈና። ኣብ ትግራይ ዝዓበና ግን ብናፅነት ስለ ፅቡቅ ስነ ስርዓት ስለ ዘለዎ እቲ ህዝብና ድቓለ ይብለና፣ ሽንጥረ ይብለና፣ ሓቂፉ ስለ ዘዕበየና ንሕና ከዓ ካብ ማንም ንላዕሊ ኣብ ጎኑ ማለት እዩ። ንሕና ባዕልና ስለ ዝኾንና ንዕኦም ከዓ ንፍንፍኖም። ሕጂ እንታይ እዩ ድቓሉ እናበልካሲ ምስጓጉ ኣይፅቡቕን ክብለኒ። ኤደን እንታይ ድዩ መስለኪ? ሕጂ ናይ ዓፅሮመቲ እምበረይ ብጣዕሚ እቲ ሰብ ጥንቁቕ ግን በቃ በዚሕዎ ፌድ ኣፕ ኮይኑ፣ ምክንያቱ ንሓዘኑ ክኽእል ኣይከኣለ፣ ብዙሕ እንዳተዘረበ እዩ እምበር ንሕና ኣይንጥቀም ኢና። እዚ ቃል እዚ ንሕና ኣብ ኣፍና ኣትዩ ይፈልጥን ከማን፣ ምክንያቱ ኣለውና ቤተሰባት ዝተወለዱ ኣዴታቶም ኤርትራውያን፣ ደቂ ኣኮታትና ደቂ ኣሕዋትና ኣለዉ፣ ግን ሓንቲ መዓልቲ ኣፍና ኣውፂና ከምኡ ይንፈልጥን። ኣኸ ነኽብሮም፣ ኣዴታቶም እውን ነኽብር። ዝተወለደ ወይ ከምቲ ዝበለቶ ድቓሉ ዝኾንና ኣይኮንና ንድግፍ ማለት እዩ። ኣብ ትግራይ ዝተወለደ ንዓቶም ዝድግፍ ሰብ የለን። ንሕና ሕጂ ኣሕዋተይ ኣለውኒ ኣብ ደገ ኣለዉ ዋላ ኣብ ዓዲ ኣለዉ፣ ግደፍ እዮም ዘለዎም ስምዒት ሲ ብጣዕሚ ፍሉይ እዩ ማለት እውን ካልኦት እውን ከምኡ ማለት። ሕጂ እንታይ እዩ ትፍልልይ? ሓደ ሓደ ኣይደኖ በቃ ፍን ዝበለ ኣይ በቃ እቶም ውሑዳት ዋላ ይሕግዙና ኣሎ ዝበሃል ኣሎ። እንታይ እዮም ሓጊዞም? ኣብዚ ሰዓት እኮ ንሕና ኢና ንብደል ዘለና። ናትና ህዝቢ እኮ ይጭፍጨፍ ዘሎ። ቆልዓ 6 ወርሒ ካብ ሕቑፉ እኮ እዮም ቀቲሎምዎ። ኣብ ደደቢት ሚድያ እንዳሰማዕኩ ቀትሪ ማለት እዩ። ትቕብል ኣቢሎም ኣቢሎም ወዲኦም እሺኖም ቆልዓ 6 ወርሒ ነዚ ዓለም እዚኣ ዘይረኣያ። ካብ ጥንሲ ወፂኡ እዩ ምስ ኣምሓሩ ኮይኖም ዝገበሩና ጉድ ማለት እዩ። ስለዚ እንታይ እዩ ክኸውን ዘለዎ? ንሳቶም እዮም ፅንዓት ይሃብኩም ክብሉና ዘለዎም። ከመይ ድዩ ኣብቲ ኤርትራ እቶም ኣንቱም ኤርትራውያን ክስማዕ ወይ እንተድኩም ኮይንኩም ንሰብ እንዶ ቀቲልካዮ ሲ ከይቀተልካዮ እኳ ፅንዓት ይሃብካ ደይኮንኩም ትብልዎ። ናትና እኮ ናይ ሞት ሞት እንዳሞተ ሰብ ብሕሊንኡን ብኩሉ ነገሩ ንሕና እኳ ኣብ ደገ ኮይና ሓሚምና እንዳነበርና ሲ ኣብ ርእሲ እዚ ከዓ ፀርፊ ማለት ፀርፊ ምስ ተኸድና እንታይ ዓይነት ባህሊ እንታይ ዓይነት ነውራም ህዝቢ እዩ ኣነ ክገልፆ ኣይክእልን ማለት እዩ። ብጣዕሚ እዩ ከቢድ። እዚ ከዓ ኮስኪሶምሉ ወለዶም እዮም ስደት። ኖት ኦንሊ ኢሳያስ፣ ኢሳያስ ጥራይ ኣይኮነን ስደት። ኢሳያስ ቦታ እዩ ረኺቡሎ ብኣታ ንሳቶም እዮም ስደታት። ወዲ ዓጋመ ወዲ ስዲ እዩ ማለት እዩ። ኣነ ብሂወተይ ዘሕለፍዎ እዩ። ኣብ ሞታተይ ዝፀርፋኒ እዩ፣ ነደይ ዝፀርፋ ማለት እዩ። ዘይፈልጠን ከለኹ መጀመርያ ግዜ ረኺበየን ዓጋመ እናበላ ዝፀርፎ እየ። ሕጂ እንታይ እዩ እቲ ሕብረተሰቦም ስዲ እዩ። ኣብዚ ስለ ዝጠበርኩምና ከዓ ኣይኸውንን። ስለምንታይ እንታይ ክብለኩም ይደሊ? ሓውኩም እዩ ከይዱ ዝርሽን ዘለዉ ማለት እዩ። ኩሉ ካብ ሕድሕድ ፋሚሊ ናይ ኤርትራ ወይ ኩልኩም ወይ ዝተወሰንኩም ዘይወፃእኹም የለኹም። ወዲ ሓፍትኩም ይድውለልኩም መቐለ ኮይኑ፣ ሓውኩም ይድውለልኩም ሽረ ኮይኑ፣ ኣብ ገለ ኮይኑ፣ ግደፉ ደም ኣይተፍስሱልና ኢልኩም ሰለማዊ ሰልፊ ደኣ ዘይትወፁ። ኣይበሉን። ወታደር ኣይበሉን፣ ለለ ደኣ ኣይገበሩን። ኣይቀተለን ወታደር ደኣ ኣይገበሩን። ናይ ኤርትራ እኮ ከምዚ እዩ። እቶም ጥብሕ ጥባሕ ዘለዎም እኮ እዩ ከምዚ። ኩልኩም ቀተልቲ፣ ክርስትያኑ እስላማይ ቀታሊ ኩሉ። እዚ ሕጂ ጋፕ ንምፍጣር እዩ፣ ብሃይማኖት ኣምሲልካ ጋፕ ንምፍጣር ማለት እዩ። ስለዚ ከምኡ ዝበሃል ነገር የለን። ሕጂ እውን ኣሕዋትኩም ኢና፣ ቃንዛኹም ቃንዛና እዩ ትብሉ ተኮይንኩም ማለት እዩ፣ ሰለማዊ ሰልፊ ትወፁ፣ ነዴታትኩም ውፃ ትብልዎ። ኤደን፣ ስምዒ እንዶ። ክቐትል እዩ ሻዕብያ? ስምዒ እንዶ ኤደን። ኩልኻ ተወፅያ፣ ኩላ ተወፅያ፣ ደመይ ተፍሱስልና ኢሎም እንተወፅዮም ምስ ኣምሓር ተዝኸውን ቀደም ወፅዮም። ክነግረኪ፣ ምስ ኣምሓሩ ወፂኦም ዴሞንስትሬሽን ገይሮም ኣሕዋት ኢና ኢሎም? ወይለከ ጉድ። እንታይ ኢሎም ንዓና ዴሞንስትሬሽን ይገብሩልና? ያ ንቕትለትና ኖ እቶም ናይ ህግደፍ ኢና ዝብሉ ኣቦኦም ዘፍለጡ እንድዮም። ንዕኦም ሕጂ ኣነ ኣየብሎምን። እዞም ምሳና ሽሉኽሉኽ ዝብሉ ኣሕዋት ኢና ኣባዶ ኩሎም ከምዚ ዶ ተደረገ ዶ ከምዚ ዶ ተገበረ ዶ ዝብሉ እየ። ንስኻትኩም ሰባት ተኮይንኩም ደዊልኩም ደም ኣይተፋስሱና፣ ደም ኣይተፍስሱልና። ኖት ኦንሊ ሕውነት ጥራይ ኣይኮነን፣ ጎረቤትካ እውን፣ ምስ ጎረቤትካ እውን ተባኢስካ ደም ተፋሲስካ ከም ዘይትነብሩ ትፈልጡ ኢኹም። ሓደ እስካ ዝተርፍ ከዓ ክንዳመያ ኢና ማለት እዩ። እዚ ንኸይኾነኩም ግን ግደፉ ምበልኩም። ኣንቱም ነውራማት ጓል 87 ዓመት እዮም ሰበይቲ እዮም ረሺኖም። ትማሊ ሊስት እንዳሃበኒ መማህርተይ ናይ ዩኒቨርሲቲ ካብ ሊስት እንዳነገረኒ ኣብዚ ንበለት ዝበሃል ባስነይቲ ዝበሃል 111 ሰባት ሊስት ሒዝዎም ኣለዉ። TMHን ካልኦትን ስለ ዘይፀፀብዎ ማለት እዩ። ካብኣቶም ጓል 87 ሰበይቲ ብኸመይ ደኣ ውለ ኣለኹስ በቃ ገዛ ገዛ እንዳኸዱ እቶም ብርኪ ዘለዎም ወዮም ኢለ፣ እቶም ኣብራኽ ዘይብሎም ግን እቶም ዓበይትን በቃ ተረሺኖም ኣብ ገዛ። ጓል 87 ንሰን ወዲ 82 ተን ዝዓበያ እየን ጓል 87 ንሰን ማለት እዩ። ተን ሰበይቲ ብኣልማሚት ሰብኣይ የለ ሰበይቲ የለ ዝረኸብዎ ለቕሚፆም እዮም። እቲ ኣብ ሚድያ ዝወፅእ ዘሎ 5% እዩ። ስለዚ ከምዘይገበረን ከምዘይተደገመን ዶ ኣብ ዘሎ ሓደ ረሳሕ ናይ ሕጊ ምሁር እዩ ዝብልዎ ናይ ኤርትራ ወታደር ኣብ ትግራይ ከይዱ ምውራሩ ቅቡል እዩ ኢልዎ ኣሎ ማለት እዩ። ኣብዚ ስዊድን ኣሎ ስምዖ እንዶ ገለ ዝብል ሙሴ መን እዩ ዝበሃል ክሰደልኪ እየ ናይ ሕጊ ምሁር እየ ዝብል ማለት እዩ። ከምኡ ኢሉ ኣብ ክስታይ ፅሒፍዎ ኣሎ። በየናይ ኣብ ስዊድን እንዳነበርካ ከምዚ ክትፅሕፍ እሞ ተቃዋማ እየ እዩ ዝብል። ስለዚ እዚኦም ተቃወምቶም ደገፍቶም ኩሎም ማዕረ እዮም። ስለምንታይ ኣንጭዋ ኩላህና ኢና ንፍንፍና ማለት እዩ። ኣንጭዋ ዘይፍንፍን ፍጥረት የለን፣ ፅቡቅ ነገር ስለ ዘይብላ። እሳቶም ከዓ ወለዶም እንዶ ንህዝቢ ትግራይ ሲ ንዓና ካብኣቶም ተወሊድና ከለና እውን ከይለግዎም ከም ኣንጭዋ እዮም ዝፍንፍኑና ማለት እዩ። ኣነ ሓደ ዘጋጠመን ነገር ክነግረኩም፣ ናይ ዓጋመ ትግርኛ ስለ ትዛረቢ ኣማርኛ እየ ዝዛረበኩም ሓፍተይ ክመፁ ከለዉ ኢሉ ንወዶም ሓደ እዋን። ኣነ ግን ብናፅነት ስለ ዝዓበኹ ከምቲ ኣሕዋትና ሓፍትና ድቓላ ዝበለትኒ ዘይኮነስ ኣኽቢሩ ስለ ዘዕበየኒ ህዝቢ ትግራይ ብማንነተይ ኮሪዐ ስለ ዝዓበኹ ኣነ ብትግራውነተይ እየ ዝኣምን። እንታይ ትብል ኣለኻ ይብል። ኣክሰንት እኮ ዝተፈላለዩ ናይ ኩሉ ዓለም እዩ ማለት እዩ። ኣይ ሆፕ ሰምዓኒ ይኸውን ኣብዚ ኣቲ ማለት እዩ። ሕጂ ሰላምታ የብለይ ምስኡ። እወ ምሻሎ ይፈታ እንታይ ዶ ከምዚ እንዲ ክትሓዋውስዮ እዋ ኣይቅበሎን ኣነ እዚ ኢለዮ ማለት እዩ። ብኣማርኛ ይዛረበኒ፣ ብትግርኛ መልሰሉ ነይረ። እዚ እንታይ እዩ? ወለዶም ከምኡ ገይሮም ኣዕብዮምዎም። እተን ስድታት ኣዴታቶም። ስዲ ተኮይና ሓንቲ ሰበይቲ ስዲ እያ ክትበሃል። ኣነ ግን ድቓላ ስለ ዘይኮንኩ፣ ኣተሓሳስባይ ሰራዊት ስለ ዝኾንኩ ድቓላ ይበሃል። ስዲ ግን ግብሩ ስዲ ዝኾነ እዩ። በቃ በዓለገ ዝኾነ፣ ሪስፔክት ዘይብሉ ንወዲ ሰብ። ሰብ ሰብ ብምዃኑ ክቡር እዩ። በቃ ዛትስ ኢት። ሰብ ሰብ ብምዃኑ። እንስሳ እዮም ይብለካ ሰብ። እንስሳ ክቡር እዩ። እንስሳ ኣንበሳ ንኣንበሳ ይበልዕን ከልቢ ንከልቢ ይበልዕን ማለት እዩ። ያ፣ ስለዚ እንስሳ እዮም ክትብሎም ከቢድ እዩ። እንታይ ደኣ ተባልዓይ ኣራዊት፣ ስዲ፣ ተኣሲሮም ዝነበሩ ኣኽላባት፣ ነውራማት፣ በዓለገታት፣ ንወታደር ዘፅርፉ፣ ወታደር ተባሂሎም ክፅውዑ ከማን ኣፀያፈ፣ ፀያፈ፣ ፀያፊ እንታይ ሽም ከም ንህቦም እዩ ዘተሓሳስበኪ። ናይ ወታደር፣ ወታደር ማለት ሰላም ዘኽብር ማለት እዩ። እዚኣቶም ግን ሰላም ዘኽብሩ ዘይኮኑስ ነውራማት ረሺኖም፣ ሰብኡተን ረሺኖም፣ መማህርተይ ኢላ ከምኡ ዘጋጠማ፣ ሰብኣያ ረሺኖም ንዕ ምግቢ ስራሕ ቀልጥፍ ኢሎምዋ። ኣብ ቅድሚ ዓይና ሰብኣያ ተረሺኑ። ጓላ ጓል 2 ዓመተን ፈረቓን ትንቕንቆ ነቲ ሰብኣያ፣ ነቲ ኣቦኣ። ባባ እናበለት ማለት እዩ። ካብኡ ይትሕለፍ ከላ ከዓ ኣባ ትህባ ንዓ፣ ኪዲ ኣቦኹም፣ ንሱ ኣቦኹም። እንቱም ዓጋመ ሬሳታት እዮም ኣቦኹም። ኣብ ርእሲ ከዓ ምግቢ ስሪሖም ንዓ ሽዱሽተ ርእሶም ኮይኖም ዓሚፆምዋ ማለት እዩ። ባህልና ከዓ ከቢድ እዩ። ከመይ ገይራ ክትዛረብ? ሕጂ ከምዚ የጋጢምዋ ኣሎ ምስ ሰማዕኹ ኣነ ደዊለላ ማለት እዩ። ሓንሳብ ኢና ዓሚና ሓመድ እናተጋፀምና ተደወልኩ። ኣነ እኮ ቁስሊ ፈጢርለ ወላ ኮንኪ በቃ ኣጆኺ ነታ ቆልዓ ራእይ ሰብኣይ ሞይቱ እዩ ተበልክዋ። ኣብ ስቕ እንደበሊ ኣውያ እንታይ ኣጋጢምኪ? ምስቲ ዘሎ ብዛዕባ እዚ ናይ ሬት እውን ሕተታ ስለ ዝበሃል ዘለና እንታይ ከም ኣጋጢምኩ ኢለ ወፂኣ ኣዲኣ ማለት እዩ። ኣዲኣ ከይሰምዓ እወ ከምዚ ከምዚ ኮይኑ ሽዱሽተ ኮይኖም ከም ዝተጋሲሶም ምግቢ ስሪሖምኒ ተፃዊቶምለይ ረኺሰ ኢላትኒ። ኣጆኺ ድሓን ንስኺ ኣይኮንክን ረኺስኪ፣ እሶም እዮም ረኺሶም ረካሻት ስለ ዝኾኑ ኢለ። ሕጂ እንታይ እዩ ነውራማት እውን ንኽትገልፆም ብጣዕሚ ብጣዕሚ እዩ ከቢድ ማለት እዩ። ሕጂ ኣብቶም ኣሕዋትና ትብሉ ኣብዚ እንዳኣተኹ ሓሰውቲ ኢኹም ወይ ከምኣቶም ኢኹም ማለት እዩ። ኣነ ሓወይ ከምኡ ዝገብር ተኮይኑ ኣደይ ዝወለደቶ እውን ዶ ደቂ እሞየ ደቂ ሽንጥሪ ዝበሃሉ ኣደይ ዝወለደቶ እውን ከምኡ እንተኮይኑ ከምቲ ዓንተ ወይ መምህር ዝበልክና ኣቤልን ቃየልን ኣሕዋት እዩ። ግብሮም ግን በበይኑ እቲ ሓደ ነቲ ሓደ ቀቲልዎ ማለት እዩ። ብድሕሪኡ ሕውነት ቀፂሉ ዝብል የለን። ባይብል ኣንቢበ እየ ቁርዓን እውን ዘሎ ይመስለኒ። የለን። ኣበይ ቃየል ከይዱ ኣበይ ከም ዝጠፍአ ከማን ናብ ኣቦኡ ናብ ኣዲኡን ኣይተመለሰን። ወድኹም ቀቲለዮም ዶ ክብል ኢሉ ኣይተመለሰን። ብኡ ጠፊኡ ታሪኹ ኣይፍለጥን ከመይ ከም ዝኾነ። ያ ተረጊሙ እዩ ከዓ። ተረጊሙ እዩ፣ ተረጊሙ እዩ ማለት እዩ። እዚኦም ናይ ቃኤል ዘርኢ እንዲዮም እዚኣቶም ኢልናዮም እኳ ናይ ቃኤል ዘርኢ እዮም እዚኦም። ደም ንፁህ ደም ዘፍስስ ወይልኡ ተባሂሉ እዩ። እዚ ህዝቢ እዚ እኮ ኣብ ገዝኡ እኮ እዩ ዝፍስቕ ዘሎ። ኣንቱም ሰብ ንዓኣቶም ከምኡ ኣጋጢምዎም እንተዝኸውን እኮ ኣይመቐመጡናን። ገዛ ገዛ እናኸዱ ከም ዕውድ ከልቢ ክሓርዱና ነይሮም። እንታይ ኢሉኒ መሲልኪ ሓደ ጥዑይ ተረኺቡ ካብኣቶም፣ ኣንቲ እቲ ህዝቢ ትግራይ እኮ ፀዋር እዩ ተፃዊርዎ ዘለስ ከመይ ገይሩ እዩ ተፃዊርዎ ኢሉኒ። ብቀዳማይ ቤተሰብ ሞይቶም ነይሮም ናይ ኣማ ደቂ ሓዋን ከምኡታትን ኣሕዋትና ኩሉ ሓወይ። ሕጂ እንታይ ኮንኪ ኢሉኒ። ኣይ ከምዚ እንዲ ኮይኑ ኣንቲ ፀዋራት እኮ ኢኹም ከማን ኢሉኒ። ህዝቢ ትግራይ እኮ ፀዋር እዩ። ስለምንታይ ንሕና ኢሉኒ ኢሳያስ ወሊዕዎ ከሎ እቲ ኩናት መዓልታዊ ኢና ሰላማዊ ሰልፊ ንወፅእ ነይርና ኢሉ። እቲ ናይ ቅድሚ ሕጂ ኩናት ከም ዝተበደሉ ኮይኖም ማለት ኢሳያስ ከምኡ ኢሉ የእሚንዎም እንዳፈለጡ ከለዉ እውን እንዳረኣይዎ ከለዉ ባዕሎም እቶም ደቂ እቲ ከባብን ገለን ኣለዉ ኣሉ ዝብሉ ማለት እዩ። ሕጂ እንታይ ግበሩ እዮም ዝብሉና ንዓና? እቲ ነውራም ስዲ ኣብቲ TMH ዘርእይዎ ሕማቕ ቆልዓ ድማ ንዑ ሓዚነ ከምዚ ኢለ ወይ ሓዛኒት እኒአኺ ሓዛኒት። ሓዘን ካብ ንብሎ ካብ ክንዛረቦ ንላዕለ ዓቕልና ፀቢቡና ዒቕ ኢልና ኣለና። በቃ ድቃስና ተመዛቢሉ፣ ኣእምሮና ተባላሽዩ፣ ክንደይ ሰብ ካብ ስራሕ ወፂኡ፣ ክንደይ ናይ ማስተርስ ተምሃሮ ፕሮግራም ትምህርቲ ጠጠው ኣቢሎም ኮፍ ኢሎም ኣለዉ፣ ዝፈልጦም ዘይፈልጦምን። ኣነ እኮ ከመይ እዩ ዘሕዝነክን? ነዚ ሓዝናሲ ወለድክን እንዶ ከምዚ ደይኮንክን እንዶ ኣይኮነን፣ ወለድክን እንዶ ኣይኮነን። እንታይ ክገብር መፂኡ እዚ? ጥይት እዩ ዓረር ተሰኪሙ እኮ እዩ መፂኡ። ክንቀትለኩም መፂና እኮ ኢልዎ ግልፂ ገይሩ ማለት እዩ። ከምኡ ኢሉ። ንምንታይ ወዲ 5 ዓመት ዘይኸውን ጥይት እዩ ሒዙ መፂኡ? ናትና ግን ኣብ ገዝኦም ከለዉ እዮም ዝርሸኑ ዘለዉ። ንሕና ህንፃታት፣ ንሶም ህንፃታት ሃኒፆም ዓደሽደሽ ኣቢልና እዩ። እዚ ናይ ሕስድና ናይ ቅንኢ፣ ንሕና ግን ርእሲ ሃኒፅና። ስለዚ ኢሳያስ እዩ ዶ ገለ እዩ ዶ ቆልዓ ሰዲዱ ዶ ገለ ዶ ዝበሃል ነገር የለን። TMH እውን ክእረመሉ ዘለዎም ነገራት ክእረሙ ኣለዎም። TMH እኮ ብደም ይወፅእ ኣሎ። TMH ናይ ኤርትራ እንታይ ሽም እዮም ዘካይዱ ዘሎ እምበር ናይ ትግራዋይ ሓንቲ ሓዛነት የብሎምን፣ ክነግረኪ፣ የብሎምን፣ የብሎምን። እወ፣ ሕጂ እንታይ ድዩ እቲ ናቶም እንታይ ዝብል ኣሎ መሲልኪ? ይመስለኒ ንዓይ ከም ዝርድኣኒ እምበር ኣነ ኣይፈልጦም ብዙሕ፣ ግን እንታይ ይመስለኒ ንሳቶም ንክምሃሩ ኢሎም እዮም ከምኡ ዝብሉ። ግን እንታይ ይብሉ ነይሮም ባዕሎም ተገሊጦም ነቲ ወዲ ኣቦ ዓጋመ እዩ ዶ? ዓጋመ ኢሎሞ። እወ፣ ፅቡቅ ገበርዎም ኢለ፣ ኣነስ ፅቡቅ ገበርዎም ኢለ፣ ኣሰይ ገበርዎም። ምክንያቱ ሓይሎም እምበር ሓይሎም ክበጠስዋ ናቶም ሊንጀር ናይ ተጋደልቲ ናቶም ናይቶም ኣራዊት ናቶም ተኸዲኑ ከሎ ናይ ኤርትራ ፍሉይ ሓይሊ ናይ ትግራይ ኢሎምዎ። ዓጋመ ኢሎሞ፣ ወረገይ ዓጋመ እዩ ትግራዋ ኢሎሞ። ኣሰይ ገበርዎም ኢለ ኣነ ከዓ። ንምንታይ ባዕላቶም ሓሲሮም ዝሕስሩና ዘለዉ ህዝቢ እዮም እምበር እዚኣቶም ከምዚ ጌርካ ተምህሮም ኣይኮንካን። ንዓና ንዕኡ ኣጀንዳ ገይሮም ኩላቶም እዚ ኣናእሽተይ ትሕቲ ዕድመ ይልእኽ ኣሎ እሞ ንዕኡ ክነመልክተሉ ይፈልጡ እንዲዮም ካብ መጀመርታ። እንታይ ሓድሽ ነገር ኮይኑ እዩ? ኣብ ናይ ህዝቢ ትግራይ ዘይሓዘኑ እዚ ኩሉ ታእሽሙ ዝግበር ዘሎ ሲ በዚ ሓዚኖም። ብጣዕሚ እዩ ዘሕዝነካ ኤደን። ግን ንሕና ብዙሕ ሰብ እዩ። ሕጂ እንታይ እዩ ዘሎ መሲልኪ? እሶም ኣቢሎም እዮም ዝፈልጡ። ህፃናት ስለ ዝኾኑ እውን እዮም እምበር ማንም ሰብ ማንም ተገዲ ዕድመ ኣነ ወዲ ኣፍጋኒስታን እንተዝኸውን ተሓዝነሉ ኢኻ ተገዲዱ ተኮይኑ። ግን ተገዲዱ ከም ዘይኮነ እቶም ወለዶም እውን ብድልየቶም ከም ዝሰድዎም ዘለዉ፣ ትግራይ ክትጠፍእ ምስ ኣምሓራ ኮይንካ እሞ ዓደሽደሽ ፍቅር ያሸንፋል እናበሉ ዝስዕስዑ ዝነበሩ እዞም ሓሰውቲ ሰብ ክልተ መልሓስ ወለዶም ካብኡ እዩ ዘርዳእኪ ማለት እዩ። That's why ዓጋመ ኢሎምዎ እምበር ኣነ ሕጂ ትግራይ ወኪለ እንተዝዋጋእ ኣብኡ ከይደ ናትና ንስኻትኩም ዓጋመ ኣይሚን ሻዕብያ እያ ኣይትብሉን። ስለምንታይ ትግራይ ወኪለ እያ ከይደ። ንሳቶም ከዓ ኩሎም ከምኡ እዮም ማለት ፅሩይ ኤርትራዊ ይብሉ ባዕሎም ትኾኑ ፅሩይ ዝበሃል የብሎምን፣ ሕውስዋስ እዮም። እቶም ደቢያ ካብ ደንቢኦም ካብ ሓማሴኖም፣ እቲኦም ከዓ ካብ ትግራይ ካብ ካልእ ዝተዋለዱ እዮም። እቲ ናይ ምውላድ ኣይኮነን እቲ ፀገም እዚ ናይ ስጋ ኣይኮነን። ሕውነት ማለት ግን ፍቅሪ እዩ በቃ። ተመላመድ መዛመድ ይብልዎም ዓረብ፣ ተመዛመድ መላመድ እዩ ምልማድ ፍቅሪ ደኣ እዩ እምበር ናይ ዝምድና ናይ ስጋ የብሎምን። እዚ ኤደን ክነግረኪ ፍቅሪ ዝበሃል የብሎምን፣ ንዓና ኣይነበሮምን። ዘለኣለም ሓንቲ መዓልቲ ኣነ ኤርትራዊ ንትግራዋይ ዘፍቅር ሰሚዐ ኣይፈልጥን ኣብ ሂወተይ። ፅቡቅ ዝዛረብ ሰሚዐ እውን ኣይፈልጥን ክነግረኪ። የለን፣ የለን። ንሕና ኢና ሕጂ ክንነቅሕ ዘለና፣ ንሕና ኢና ክንትስእ ዘለና፣ ይኣኽለና ክንብል ኣለና። ደቅና ብኸመይ ጌርና ክንርድኦም ክንፅዕር ኣለና። እዚ ክፀሓፍ ኣለዎ፣ ክፈልጥ ኣለዎ፣ ታሪክ ክቕየር ኣለዎ፣ ኣብዚ ከብቅዕ ኣለዎ። ንሕና ኣይንደግሞን ኢና። ሕጂ ናይ ቅድሚ ሕጂ ዝነበረ ክድገም የብሉን። በቃ ሓደ ነገር ክንፈልጦ ዘለና ኣብዚ ንዕኦም ክነምህሮም ኣይንኽእልን ኢና። ኣይንኽእልን። ስለምንታይ ኣብዛ ፀበባ ግዜ እኳ ኣብ ክንዲ ኣንታ ጉድ ይግበር ኣሎ። ሰብ እኮ ጥዑም ተተዛሪቡ እውን እኮ ፅቡቅ እዩ። ንሶም ግን ይፀርፉና። 10 ኣካውንቲ ገይሮም ናትና ፈሊጦም ውድቀት ንክገብሩልና ድማ ክትፈልጥዎ ዘለኩም ኣነ ናብ ሰለስተ ኣርባዕተ ደዊለ ኣድ እንዳገበርኩ ፈሊጠ ማለት እዩ። ቪድዮታት ዝሰዱ እወ ምሻሎ ሞራል ይኾኖ ነቲ ህዝቢ። ንሳቶም ሽሞም ከዓ ቀይሮም እዮም። ናይ መነጀፎም ሞራል ሂብኩም ንዕኦም። ሕጂ ኤክስፐርት ኣለውና እዮም ንዓና፣ ናይ ኮምፒውተር ምሁራት፣ ናይ ሶፍትዌር ምሁራት ኤክስፐርት ኣለውና እዮም። ኣብ ዘለዎ ቦታ እውን ክሓንቆም ይኽእሉ እዮም። ነዚ ከዓ ክንሰርሓሉ ኢና ብግብሪ ማለት እዩ። ምስኦም ኮይነን ከዓ ሓደ ሓደ ኣሕዋትና ኣለዋ ለዋሃት ዝሰርሓ። ኣንትን ሰብ ከምዚ እየ ኣነ እኳ ከምዚ ኮይነ ከምዚ ገብር ኣሎ። ስለምንታይ ሓቂኻ ትሕዝያ ኣደ እያ ኣብ ፀልማት ዘላ፣ እታ ዝወለደትኒ ኣደ እያ ኣብ ፀልማት ዘላ። እሞ ይኮነትን ኣብ ፀልማት ዘላ፣ እሞ ደኣ ሰባት ሰዲዳ ተቐትለላ፣ ደቃ ሰዲዳ ተርሽነና ኣላ፣ ነደይ ተቕትላ ኣላ፣ ንኣሕዋተይ ከዓ ተቕትሎም ኣላ ማለት እዩ። እንታይ ኮን ኮይኖም ሓዲሮም? እንታይ ኮን ኮይኖም ውዒሎም? ንግሆ ተደዊልኪ እንታይ ኮን ኮይኖም መርፊዶም? እንታይ ኮን ኮይኖም ኣምስዮም? ኣብ ከምዚ ሸቕሎት ኢና ዘለና ማለት እዩ። ስለዚ ኣሕዋትና እዮም፣ ሽንጥርና እዮም፣ ይትረፈና። ናይ ስጋ ተኮይኑ እወ ኣነ ኣለኹ እኳ ቀዳመይቲ፣ ግን ናይ ስጋ ሕውነት ኣይኣክልን። ሂማኒቲ እዩ ዝዓቢ። ከም ሰብ ክርእዩና ኣይከኣሉን፣ ከም ኣንጭዋ እዮም ዝርእዩና እዞም ሰባት እዚኦም ማለት እዩ። ስሩ ሕጂ እውን ከምኡ ክንብል ከለና ኣንጭዋ የኽብርዋ ኮኑ እዮም። ካባና ንላዕሊ ኣንጭዋ የኽብሩ ክነግረኪ። ብሓቂ እንድሕር ክንመፅእ ኮይና ኣንጭዋ ትኸብር፣ ምናልባት ካብ ትግራዋይ ዝኸብረሉ። ትኽክል። ብቀዳማይ እኮ ነጊረክ፣ ድራር ዝተባሃለ ሓደ ቅኑዕ እዩ እውን ኣትየ እውን ይርአ የብትናቱ። ንሱ ስለ ዝቐንዐ ግን ክንደይ ሚልዮን ህዝቢ ኤርትራ ቀኒዑ ማለት ኣይኮነን። 90 ፐርሰንት ኣብ ድሓዘን እኳ ኣብ ድሓዘን ማለት ድሓዘን ሲ ኣነ ብዛዕባ ሰብ ክዘረብ ሰሚዐ ይፈልጥ። ካርታ ትሕዝ ብገለ ብገለ ትፃወት ማለት እዩ። ብዛዕባ ሰብ ግን ነውሪ ኢለ ይለዓል። 90 ፐርሰንት ብዛዕባ ተጋሩ ኢለኪ፣ 10 ፐርሰንት ብዛዕባ ኩናማ። ከምዚ ይናገሩ። ቆልዓ ትምልምሎ ትኮንካ እዚ ሰብ እንዳሓዘ ኣብ ካልእ ከዓ ካልእ ማለት እዩ። ክንደይ ፊልምታት ከዓ ተሰሪሑ እዩ። ኣንቲ ሊያው እንዳተባሃልና፣ ሊያው ንሳቶም እዩ። ዝጨነወ ፍርናሽ፣ ዝጨነወ ፍርናሽ ኢላ ሓንቲ ንኣሜሪካ ዝኸደት ዝፈልጣ ሰብ ማለት እዩ። ናይ ኣዲኣ ወዮ ወፂኣ ክትገዝእ ስለ ዘይትኽእለ ንውሕልኩም እምበር ተስ ኢሎምዋ። ኣንቱም ደቀይ ኣደይ እኮ ሓሚማ ዘላ ትርእይዋ እንዲኹም ዘለኹም። እንድዕላ ኣዴኺ ኣንቱም ጨነውቲ ኣብ ርእሲኡ ከዓ ዝጨነወ እኮ እዩ ሽንቲ እናምለጠ ንሳኡ ሽንቲ ዝተሸየነሉ ማለት እዩ። ኣልዒሎም ወሲዶም ኢላትኪ። ደዊሎም ንሓትነይ፣ ንሓትነይ ከምዚ ክገብር፣ ንሓትነይ ከምዚ ክሰደልኪ ኢለያ ኣለኹ እኮ። በቃ ከምዚ ጊፍት ሒዝክሉ ትኸዲ ካብ ደገ ድዩ ካብ ዝኾነ ንእከለ ከምዚ ገዚአ ክኸይድ ትብሊ፣ ከምኡ እናተመናጠሉ እዮም ዝወስድዎ ዘለዉ ማለት እዩ። መን ኣዲኹም ደኣ ኢለያው ኣብዚ ክነግረኩም እንቱም ረስሓት ማለት እዩ። መን ደኣ እቲ ሌባ እሞ? ባዕሎም ቀጠፍቲ ሊያው ዝጨነወ ፍርናሽ፣ ዝጨነወ ፍርናሽ ማለት እዩ። ዕልዊጦም ወሲዶሞ ከሎ ደርሆ እንቋቑሖ እስካብ ተውድቕ ይፅበዩ ኢላ ከም ገጠር ዓዳ መሓዘን ይፅበዩ ነታ ደርሆ ኣውዲቓ ደይብሉ ማለት እዩ። መዓልታዊ እንዳመፁ ስለ ዝወስድዎ በዚ ወሰን እያ በዚ ኢሮብ ማለት እዩ ተቐብዓ ጉድ ክትብል። ስለዚ ነውራማት እዮም፣ ባዕለገታት እዮም። ምስኦም ሕውነት ኣይንቕፅልን፣ ኣብዚ ንውድእ ማለት እዩ። ሕጂ ንዓና ከዓ እንታይ መተሓሳሰቢት ኣለትኒ? በቃ እዛ ናይ ጀጋኑና ምልጣፍ ኣየድልን ኣብ ደገ። ብዙሕ እውን ንበሃል ኣለና፣ ፎኮስድ ኮይና ኣለና ንሕና እውን ማለት እዩ። ኩላህና ዘይክንከውን ንኽእል፣ ግን እንተተሓጎስና ቀልጢፍካ ዕልል ምባል፣ እንተሞተ ሰብ ቀልጢፍካ ወይ ምባል እንታይ ምፅኦ እዚ? ኣብ ሓዘን ኢና ዘለና። እቲ ሓዘን እስካብ ዝውዳእ፣ እቲ መርሸንቲ እስካብ ዝውዳእ፣ እቲ ዓመፅ እስካብ ዝውዳእ ኣብ ሓዘንና ንኹን። ዓወት ክነርክበሉ ኢና። ዓወት እውን ስፖርት ናትና እዩ። ዓወት ናይ ህዝብና እዩ። ናይ ሓደ ውድብ ናይ ገለ ኣይኮነን። ህዝቢ እዩ ዝሃልቕ ዘሎ፣ ህዝባዊ ቃልሲ እዩ። እዚ ከዓ እዚ ህዝብና ምስ ተዓወተ ከይድና ሽዑ ንኩሉ በፂሕና ኣብ ደገ ዘለና ዜርና፣ ኣነ ከምኡ እየ ዝሓስብ፣ ዜርና በፂሕና ፀናኒዕና ሽዑ ዓወት ተዓዊትና ንብል ማለት እዩ። መሬትና ኩሉ ኣምሊስና። ዝገርመክን ካብ ተከዘ ናይ ሰዓት ተሰይጎም እኒሄው ሰባት ማለት እዩ። መሳፈሪ ስኢና ናብ ሽረ ዝብሉ ንዝተወሰኑ ክሕግዘኩም እየ ኢለዮም ኣለኹ። ምስ ካልኦት ከዓ ይልምነ ገንዘብ ማለት እዩ። ኣብ መንገዛ መሬቶም ተጓሒፎም ቆልዑት ሒዘን ብፀርፊ፣ በቲ ናይ ሻዕብያ ወታደር መፂኡ ፀርፈ፣ ናይ ኤርትራ ወታደር፣ በቲ ናይ ኣምሓራ መፂኡ ፀርፈ። ረኺብዎ ዘሎ ህዝቢ ነተን ኣዴታት ማለት እዩ። ቆልዑት ሒዘን በቃ እንታይ ክገብራ ተጨኒቐን። ንሕናስ ኢልኒ ኣብ NGO ዝሰርሕ ዝነበረ ኣብኡ ዝፈልጦ ማለት እዩ፣ ብፌስቡክ እዮም ዝፈልጦ። ንሕናሲ ፀገም የለን፣ ተሞትና እውን ንሙት፣ ስለዋህነት ማለት እዩ። ተን ኣዴታት ምስ ደቀን ግን እንታይ ክኾና? ሕጂ ኣብዚ ስለ ዘለና ንሕና ነቃልዕ፣ ኣብ ሕማቕ ዘሎ ሰብና ንሕተት፣ ዘይንፈልጦ ዋላ ብፌስቡክ ዋላ ንፈልጦ ዝነበርና ሰብ ብካልእ እንዳሓተትና ሃለዋቱ ንፍለጥ እምበር ዓወት ናብ ዝኸዶ ነገር የብሉን። ዓወት ክሕፈስ ከሎ እናኸዱ ዝቆርፅዎ ዘለዉ ክሳዱ ምንም ዘይገበረ ካብ ሚኒባስ ኣውሪዶም መርዑ ዘለዉ ፕሮፌሰራት ዘለዉ የጥፍኡልና ኣለዉ ማለት እዩ። እዚኦም ፀረ ምሁራት፣ እዚኦም በዓለገታት ዘይገበርዎ ጉድ የለን። ቀቲሎም እዮም ኣቃፂሎምዎም ዘለዉ ኣብዚ ማይ ቅነፃ ዝበሃል 125 ሰባት ብኣልማሚት ቆልዓ ይፈሊ ገለ ይፈሊ ማለት እዩ። ዓዲ ሙሉእ ኣብ ገጠር ተሪኢኹሞ ዓዲ ሙሉእ እዩ ማለት እዩ። ሓደ ዓዲ ኣብ ካልእ እውን ከምኡ ክንደይ ዘይተፀብፀበ፣ ክንደይ ዘይተዘረበሉ፣ ዘይኣተዎ ጋዜጠኛ ዘይኣተዎ ወይ ቶም ዓዲ ዘይመሓላለፍዎ ክንደይ እዩ ዘለዎ ኣብቲ ውሽጥታት። እዚ መረብ ለኸ ዝበሃል ዝብላዕ የብሎም፣ ገለ የብሎም፣ ደርሆ ከይተረፋ ተወሲደን ህዝቢ ይውዳኣና እዩ ዘሎ። ራማ ዝበሃል ንሱታት ከባቢ ኩሉ መረብ ለኸ እዩ ዝበሃል። ራማ ሒዝካ ኣብ ኢዶም እዩ ዘሎ። ናቕፋ ኣምፁ ይብልዎም ኣለዉ። ንዕዳጋ እኳ ንዕዳጋ ማለት እዩ። ናቕፋ ኣነ ደዊለ ዘረጋገፅክዎ እዩ። ናቕፋ ኣምፁ። ካብኡ ዓዊሎም ተተዛረቡ እቶም ሰባት ክንብጥሰኩም ኢና፣ ብኤርትራ ዓዊልካ ምዝራብ የለን ኢሎምዎም ማለት እዩ። ሕጂ ናይዚኦም ድምፂ ነቃልሕ። ንሕና ኣብ ትዊተር ንሳተፍ፣ ኣብቲ ፌስቡክ እውን ተኾነ ንሳተፍ። ሓደራ ግን ክብላ ዝደሊ ባእሲ ከየእትውልና፣ ኣስላማይ ዶ ክርስትያን ዶ እንዳበልካ። ሕጂ ንዓኽን ንካልኦት ኣሕዋትና ንክያ ኢብራሂምን እንዳምፀት ሓንቲ ስደላ ማለት እዩ፣ ንሳሞራ እንዳምፀት። ሳሞራ በይኑ ኣይኮነን ከዲዑ ዘሎ። ሳሞራ ኦፍኮርስ ጅግና እዩ ነይሩ፣ ከዲዑ ከዓ ኣሎ። ኣስላማይ ስለዝኾነ ግን ኣይኮነን። ኣርከበ ዕቑባይ ደኣ እሞ ኣስላማይ ድዩ? ክርስትያን ኦርቶዶክስ እዩ፣ ወዲ ዕቑባይ ምትኩ። ግን ባንዳታት ስለ ዝኾኑ ከዲዖም ኣለዉ። እሳ ግን ኣብ ኣሜሪካ እያ ትነብር። ሃና ዝብልዋ መራጉዝ ዶ፣ ደቂ ዓዲ መራጉዝ ዶ ኢላ ኣላ ሓንቲ ስዲ። ከም እዚአን በቃ ከምዚ እየን እንዳበለት እያ ሽምክን ተፀልመክን ትውዕል ዘላ። እዚ እንታይ ንምግባር እዩ? ንምፍልላይ እዩ። ምፍልላይ ኣይኮነን። ኣብዚ ዘለናዮ ምዕራባዊ ዓለማት፣ ኣብዚ ኤሮጳ ዘለናዮ ንሕና ኣብ ካልእን ክንዲ ዓይነት ሃይማኖት ዘለዎ ሰብ፣ ሰይጣን ዘምልኽ ሰብ ኣሎ፣ ናን ሬሊጅን ኣሎ ማለት እዩ። ዋላ ፈፂሙ ሃይማኖት ዘይብሉ ተኸባቢሩ እዩ ዝነብር። ብሕጊ ሰብ ሰብ ብምዃኑ እዩ ፈርስት ኦፍ ኦል ማለት እዩ። በቃ ዝክበረሉ መንነቱ ሰብ ሰብ ብምዃኑ። እዚኣ ከቋርፀኪ፣ ሰሚዕኽያ ኣለኺ? እዚኣ ካልእ ይትረፍሲ ናይ ኣግኣዝያን እንዲ ሓሳባ ነቶም ተጋሩ እያ ተዋርዶም። ነቶም ኣንቱም ዓያሹ፣ ኣንቱም ደናቁር፣ ኣንቱም ክንገዝአኩም ኢና፣ ናትና ባራዮ ክትኮኑ እንዳበለት እያ ትዛረብ ትውዕል። እንታይ እያ እዚኣ? ግደፍዮሞ ንዓና። ነቲ ትግራዋይ ኖርማል ከማሲ ከም ሰብ ገይራ ኣይኮነትን ቆፂራቶ ትኸይድ። ሕጂ እቲ ትግራዋይ ምስኣቶም ኮይኑ ኣግኣዝያን ምስ ኤርትራውያን ክኸውን ዝደሊ ሰብ ተልዩ ብዚ ሰዓት እዚ ፅሉል ክኸውን ኣለዎ እምበር ጥዑይ ኣይክኸውንን እዩ ክነግረኪ። ኣነ ከምኡ እየ ዝኣምን። የለን፣ ኣብቲ ናታ ኮመንት ሕጂ ዓንቶ ይሪኣ ነይረ፣ ናብቲ ቁርጥ እንዳበልኩ ሓሙሽተ ሰብ ነይሮምዋ ዝርእይዋ ማለት እዩ። ኣነ ካብቲ ብደገ ንላዕሊ ብውሽጢ ፅሕፈላ እየ ብዙሕ ኣይትሰምዕን፣ ግን ደንቆሮ እያ። ሓሙሽተ ሰብ ዝርእይዋ ነይሮም። ሕጂ ኣንቱም ናይ ጎንደር ድቓሉ ዶ፣ ኣንቱም ከምዚ ዶ፣ ኣንቱም ካብዚ ትውለዱ ዶ እናበለት እያ ትፃረፍ ማለት እዩ። ድቓላ ንሳ፣ ኣተሓሳስባኣ ድቓላ ንሳ እያ እምበር ሰብ ኣብ ገዝኡ ከሎ ይፀረፍ። ሓንቲ መዓልቲ ግን እታ ሰብ ንሳ ብዛዕባ እዚ ጨፍጫፍ እዚ ተዛሪባ ኣይትፈልጥን። ኣይትፈልጥን። ንህዝቢ ትግራይ ክብትኑ እዮም እምበር መዓስ ንኢሳያስ ፀሊኦም መስለኪ? ንኢሳያስ ዝፀልእ የለን። ፀልእ ንኢሳያስ የለን ክነግረኪ። ኣይፀልኡን። ኣብ ህዝቢ ትግራይ ምፅናት ኩላቶም ተሰማሚዖምሉ እዮም። ወዲ ማህፀና ዶ እናበለት እያ ትፅሕፈልኪ። በቃ እናምፀት ነቶም ክርስትያን ክርስትያን ክትንእድ፣ ነቶም ኣስላም ኣስላም ክትፀርፍ። ክርያ እንታይ ገይራ? ጅግና እምበር ክርያ ጅግና እያ። እንታይ ትፈልጣ? ናይ ኣዲኣ ትፈልጣ? እንታይ ገይራ ኣላ? እንታይ ኮይና ኣላ? ትፈልጦ ነገር የብላን ብዛዕባ እዛ ሓሳዊ ክርያ እያ። ኣይደልን ስልጣንካ ኢላ ንኣብይ ኣሕመድ ፈንጫሓቶ ዝኸደት እዛ ስዲ ሓሳዊት እያ። ሕጂ ክርስትያን ዶ ኣስላማይ ዶ እናበልካ ባእሲ፣ ነዚ ብጣዕሚ ክንጥንቀቐሉ ኣለና። ሃይማኖት ዳሕረዋይ እዩ። ኣነ ክርስትያን ኦርቶዶክስ እየ፣ ግን ሃይማኖት ኣይኮነን ዝቕድም። ኧረ ናይ ትግራዋይ ስነ ልቦና ሓደ ስለ ዝኾነ ማንም ማንም ኣይቅበልን እዩ። ማንም ዋላ ካብ እስላማይ ዋላ ካብ ክርስትያን ኣይቅበልን እዩ። ንሃቶም ናይ ኣግኣዝያን ኢሉ ካብ መጀመርታ ዝነበረ ትግራዋይ እንተልዩ ድማ ቦታ የብሉን። እዞም ብሕልፊ ኣብ ሜድያታት ኮይኖም ዝዛረቡ ዘለዉ ሰብ ከዓ ኣቃሊዕዎም እዩ፣ ፈሊጥዎም እዩ። ውዒሉ ሓዲሩ ክፃረ እዩ። ብጣዕሚ እየ ዘመስግነኪ ኤደን። ክነጠቓልሎ፣ ኣነ እውን ንጎ ስራሕ ክኸይድ እየ። ደውልለይ ኢኺ፣ በዚ ናይ ዛዕሊ ደውልለይ ኢኺ። ዝደሊ ኣነ ክንጥንቀቐሉ ክንክእል ኣለና እየ ዝብሎም ነዞም ኣሕዋትና። ተኽኢልና ከዓ ንመን ንሓግዝ፣ ኣስላምና ንኹን ክርስትያንና ንኹን፣ መምህር ሙሉ ንሱ ብጣዕሚ መስተውዐሊ እዩ። ብቐዳማይ ናይ ብሓቂ እየ ዝብለኪ፣ ኣስላመይቲ ስለ ዝኾንኪ ኣይኮንኩን መምህር ከምኡ ዝብለኪ። ዓብዪ ሰብኣይ እዮም። ጸባ እየን ዝመስላ ተን ስኖም ከማን ኣብ ኣልነጃሲ ማለት እዩ። ሕጂ ኣልነጃስን ኣብ ጥቕኡ ኣማኑኤል ዝበሃል ቤተ ክርስትያንን ዘይመፁ ኢሉ ማለት እዩ። ተወቂዖም ከለዉ ኣይመፅዎን ማለት እዩ። ካብኡ ፀዊዑ መ100 ሽሖም ሂብዎ። ሕጂ እንታይ ብሎ ነይሮም እቶም ኣቦቶም ወዲ ሕጂ ዋላ ኮበርታ እኮ እዩ ዘይብልና። ሕጂ ንሱ ከምኡታት ሕማቕ ዘረባ ማለት ሕማቕ ኣይኮነን እቲ ዘረባ፣ ግን ከምኡ እዩ ዝዛረብ እቲ መምህር ሙሉ ማለት እዩ። ለዋህ በካይ እዩ፣ ስቕ እዩ ዝበኪ፣ ምስኪን እዩ። ዋላ ኮበርታ እኮ እዩ ብስሩ ዘይብልና ቆሪርና ይብሉ ማለት እዩ። በቃ ክንዛረበክስ ብጣዕሚ ይከብደኒ ማለት እዩ። ናይ ብሓቂ በቃ ብኽይ ኣቢለ ስቕስቕ ኢለ ነው ማለት እዩ። ሕጂ ሰብና ኣስላማዩ ክርስትያኑ ኩሉ እዩ ተበዲሉ ዘሎ። ዘድልየና በዚሕና ዘይኮነ ገንዘብ ሲ ወለድና ኦፍኮርስ ገዲፍናዮም ኣይንበልዕን። ኣነ ደይ ገዲፈ እያ ኣይበልዕን ማለት እዩ። እታ ጓላ ዘይብላ ኣብ ወፃኢ ኸታ እያ ክትከውን። ብመምህር ሙሉ ጌርና ቆርቆር ብዓቕምና ንሕግዝ። በቃ ተሓጋጊዝካ እዛ ፀገም እዚኣ ክንወፃ ማለት እዩ። ሃይለ ከዓ እንታይ ይብል ነይሩ? ዓንቱ ኣብ ዘይዘቤት ሚድያ ኩላና ንገብሮ ሓንቲ ሓንቲ ዶላር ዶክተር የማነ ዝበሃል ናይ TMA ናይ እንታይ ኢኻ ትብልዮ TDA ናይ ማሕበር ሓላፊ ዝተዛረቡ እዩ። ሓንቲ ሓንቲ ዶላር ተውፂኡ እቲ ሰብሲ ኣካል ክንበፅሕ ኢና ኢሉ። ሕጂ ትካላትና ብምሉኣን እዩ ዘሎ። ህይወት ጠፊኡ ዘሎ ኣይንመልሶን ኢና። ነቲ ብህይወት ዘሎ ከዓ ክነንብሮ እንተኮይንና ንሕና ተሰሪሕና እዩ፣ ንሕና ተጠንኪርና እዩ። ፀላእትና ብልዕሊኦም እንተኮይንና እምበር ፅባሕ ንግሆ እውን እናተኽተኹ ኣየንብሩና። ኣይገድፉና። ልዕሊኦም ክንከውን ከታ ኢና ክንከውን ንሕና ነቲ መንግስቲ ሓጊዝና ትካላትና ናብ ቦትኡ መሊስና። ናይ ሕክምና ፋይል እኳ የለን ተሓሚምካ ገለ ማለት እዩ። ናይ ስራሕ ልምዲ ዘለዎ ሰብ የለን። ሳይኮ እንታይ ኢኸ ትብልዮ፣ ትምህርቲ ስኮላርሽፕ ክመፅእ ዝደለየ ሰብ ካብ ምንታይ ወፂኻ ትራንስክሪፕትን ካልእን ማለት እዩ። ኮምፒውተር ኤቭሪቲንግ ኩሉ ዓሚ እዩ። ሕጂ እዚ ክንመልስ ገንዘብ ሓሓንቲ ዶላር ኣብ መዓልቲ ተኣኪብና ወይ ዓቕሚ ዘይብሉ ከዓ ፍርቂ ዶላር ዋላ ማለት እዩ። ብቆልዕትና ሽም ብገለ ሽም ብገለ ሽም በቃ ተማዊትና እቲ ህዝብና ኣብኡ ዘሎ ደሓን ተኮይኑ ናብርኡ ኢና ንሕና ደሓን ንነብር ኣብዚ ሰላም ዝኸውን። ንምንታይ ሰላም ዘይነብር ኣለና? ሕጂ ህዝብና ኣብ ሕማቕ ስለ ዘሎ እዩ። ስለ ዘሎ እወ። ዋላ ደኣ ፅቡቅ ዓራት ንደቅስ እምበር ድቃስ ክወስደና ኣይከኣለን ዘሎ። ስለምንታይ? ህዝብና ይቕንዞ ኣሎ፣ ኣደያ ትቕንዞ ኣላ፣ ሓትነያ ትቕንዞ ኣላ፣ ሓፍተያ ትቕንዞ ኣላ፣ ትግራይ ትነብዕ ኣላ። እዚ ከዓ ብሓደ ዓይነት መፀና ዘሎ ጉድ ስለ ዝኾነ ራያ ብራይኡ ክሓስብ፣ ወዲ ዓድዋ ብዓድኡ፣ ወዲ መቐለ ብመቐልኡ ዘይኮነሲ ኩሉ። ኩሉ ብሓደ ንምንታይ ክሓስብ። ዝድብደብ ዘሎ ህዝብና ትግራውነት። በቃ ሓደ ሓደ ማለት እዩ። ሓንቲ ኢድካ እንዳተቆረፀት ነቲ ሓንቲ እታ ሓንቲ ስቕ ክትብል ኣይትኽእልን ማለት እዩ። ወይ ዓይኒ ክነብዕ ከለሲ ኣፍንጫ ክህረም ከለስ ዓይኒ ይነብዕ ይብልዎ። እዚ ሓቂ እዩ። ከምኡ እዚ ክንሓስብ ክንክእል ኣለና። ብጣዕሚ ግን በቃ ጣዕ ኢልናሲ ከይንመውት ንነብስና እውን ክንሓልየላ ጥንቃቐ ኣለና። ኣለና። እሺ። ስለምንታይ? ንሶም ጣዕ ክንብል እዮም ዝደልዩና። እቶም ኣብ ዓዲ ዘለዉ ኣሕዋትና ከዓ ተስፋና ኢና። ንሕናሲ ተስፍኦም ኢና ንዕኦም ማለት እዩ። ኣብ ዲያስፖራ ዘለና ሰባት በብዓቕሙ ዓዲ ዓረብ ይሃሉ ኣብ ዝሃለዉ ይሃሉ ካብ ምሁሩ እስካብ ንእሽተዩ ማለት እዩ። ነድልዮም ኢና። ንትግራይና እውን ነድልያ ኢና። በቃ እዚኣ ክላቦ ይደሊ። የቐንየለይ። ብጣዕሚ እየ ዘመስግነኪ። ካብ ዝዓቢ ካብዚ መወዲኢ ዝዓቢ ዘረባ የለን። ኢንፎርሜሽን ኣጠቓሊላትልና ኤደን፣ ማዕዳ፣ ሓሳብ ኩሉ ነገር ዘጠቓለለ ስለ ዝኾነ ብጣዕሚ እየ ዘመስግነኪ። ደውልለይ ኢኺ በዚ ናይ ስዊድን ጠፊእና። Thank you. ንቀዳም እውን ብዛዕባ ቀዳም እውን ክንዛረብ ደውሊ ኢኺ። ሓራይ ዝሓፍተይ በቃ ንቀዳም ስዊድን ኣይትረስዑ ኢኹም። ናይ መኪና ዴሞንስትሬሽን ክህልወና እዩ። ኣለኹም ሰባት ደዊልኩም ዘይኣተኹም ይቅርታ። ሰዓት 4 ገለን ኮይኑ ኣባና ናይ ንግሆ ፈጅር ሰጊደ ማለት እዩ ናብ ስራሕ ቁሩብ 2 ሰዓት ገለ ኣዕሪፍና ክኣቱ እየ። ብጣዕሚ እየ ዘመስግነኩም። ኣነ ደስ ኢሉኒ። ምክንያቱ መፂኹም ኣብዚ ምትንፋስ እውን ዝሓሸ እዩ። ዓሊ መሓመድ ትብል ኣለኻ ክትድውል ደልየ ከዛረብ ብዙሕ ሰብ ኣሎ እዩ ሓቂ ሓይሽ። ግን ከምኡ እንዳግበርና ዋላ እቱ እቱ ክንብል ኢና ካልእ ግዜ። ዓሊ መሓመድ ንስኻ ዲኻ ዋላ ካልእ ዓሊ መሓመድ ኣይፈለጥኩን። ካልእ እዩ እዚ። እስከ በቲ ዶ ደዊልካ ትኸውን? የለን፣ ኣይረኸብኩኻን። ስለዚ ናታ ኣብዚ ፕሮፋይልካ እስከ ካልእ ዝብል ዘሎ ኣብዚ የለን። ኦኬ፣ ረኸብኩዋ። ካልእ ፕሮፋይል እዩ ዝርኢ ዘለኹ፣ ናትካ የለን ኣብዚ። ኦኬ፣ ኣይትሓዘለይ። የለን፣ ኣብዚ የለን። ስለዚ ኣብዚ ጠጠው ከብል እየ። ብጣዕሚ እየ ዘመስግነኩም። ነዊሕ እዩ። ሕጂ ፕራይቨት ክገብራ እየ፣ ምናልባት ክቆርፃ ስለ ዝኾንኩ። ብዙሕ ሰዓታት፣ ክንደይ ሰዓት ኮፍ ኢልና? ይገርም እዩ። እስከ 3 ሰዓትን ፈረቓን ኮፍ ኢልና። ዱዓ ግበሩ፣ ጸሎት ግበሩ፣ ኩላትና በብናትና። ክሓልፍ እዩ። ዘይሓልፍ ነገር የለን፣ ክሓልፍ እዩ። ግን ተስፋ ገብር ካብዚ ናይ ሎሚ ምሸት ብዙሕ ተማሂርና ክንከውን ክንዘኻኸር ኣለና። ንሕና ጽልኢ ኣይኮና ንሰብኽ ዘለና፣ ከምዚ ሓደ ሓደ ጽሒፍኩም ዘለኹም ይኣኽለና። ንሕና ፍቕሪ ፍቕሪ እንዳበልና ስለ ዝወፅዓና ናይ ግድን ሕጂ ክንቅየር ኢና። ከም ኣይሉ ዓሻ ዝነብር ሰብ የለን። ሓደ መዓልቲ ኩሉ ግዜ ርእስኻ እንዳተተኽተኽካ ክትነብር ኣይትኽእልን ኢኻ። ስለዚ የቐንየልና። መርሃዊት መዛረብኩ፣ ኦኬ። ብኡ ተራኸበ ኢኸን። ኦኬ። ስለዚ ጽቡቕ ለይቲ፣ ደሓን ሕደሩ። ኣኽል ዳዕዋና الحمد لله رب العالمين. سبحان اللهم وبحمدك، نشهد أن لا إله إلا أنت، نستغفرك ونتوب إليك. بسم الله الرحمن الرحيم. والعصر، إن الإنسان لفي خسر، إلا الذين آمنوا وعملوا الصالحات وتواصوا بالحق وتواصوا بالصبر. والسلام عليكم ورحمة الله وبركاته.